قلت مناسب أنا ولا معك سنة سوتي تحازو ويكا مسناي فاميلي ويدخل عرفت كلنا نهمنا وهدت بجو هزبنا عبيك أبسطت عقل تدقنا كان خعبت فلتت كانت يدلينا نورا من مكان سنت بكيسا نغلو تعقف كتسكن كتك كسارة نعلوف ما سنت بكيسا نغلو تعقف بغلتو كله قصاته كمنا يدماتن نغلو تترنا كتاتح بايتاول دونا أماتن الصاتح حلنا نكتو دمتي سلامي لمين تحفتي سلام كلكم نعتكنكم مدمنا مدمهتن تكاتاتلو كرات عزبتنا كمي علىكم كمي كنيهم قربت في إلناكم هنا بنينا لو مجن بفليز بلا مدب بمقنيات مع دق أنستيو كلنا دق أنستيو أب عالم لخ زلنا إرتراويان كم زلنا تأخاخيبنا إهن منو هين نقول مشاس لزقنا نتم كلن كبر قدمنا كبيرا نزمزة أحواتي بلبي 5 كنيز دلي يغني لي أحواتي نمأتوي نكون محسن كمتي تفلتوا نزحلف 5 عامت بستفل عليه أرستات في اللايكا أب دبنستيونا حزوز زخانة استراح كبركتن سانيحن علاني أوحي 3 بفلايكا ندكستيو سملكت أرستات بستفل عليه أرستي حزناينا نمتز أبدكنستيو تعنا عمت ببع بلوزات دكنستيو إرتراويان إثيوبيان ندعلمنا مدبنا نقرب سانيحناينا أبزي مانشستر كا بفلي زبالة نزحلف 4 عامت بأكال نداتراخبنا استفل عليه أرستات أمنا يتعنا دكنستيو من شرو ناي مهتن قرعات عبابية كالئن بمبال هجون تصبح سنبت تأخاخيبنا خنصنو علينا أب كباب مانشستر نزلخن دكنستيو كحدما كندلي لو مشيت كن كلن دكنستيو أب عالم لخزلوا كنديلن تأخاخيبن أبزي بمهلاون مجمرا وين تحفتي انتايو معلت دكنستيو معلنت كأنتاي بزبل أحصر أبيلا تقلصلنا ما وين تحفتي ثانك يو سلا حفتين زعدل سلازهابكني سلام كلاتكن كاب كورنعات عالم متعدي يمكن ابز متهم زل خندق نستيو نزينا يلو ما انتي شو منت مغابيت كنبعلينا كلنا ابز تاكيبنا زلنا ازيو دس بالكا كلخم معريك كنصبيكن كمزلكن سلازمصخن كا ادناقتي كغلጽ يفت مجمرتا انسلو خاني اخبيرك عديم كنز ነገር እዚ መስዋዕቲ ከፊልኪ ዳምዳሚልኪ ብዙሕ ነገር ኣብ ሓፂር ግዜ ከም ዝጌርካ ኣዋሃሂድክ ባይታ ስለ ዝፈጠርክሉ ነቲ ንኩላትና ደቂ ኣንስትዮ ባይታ ስለ ዝፈጠርኪ ከምኡውን ባባታ ድሽ ኣቀዲመ ከመዝግን ይፈቱ መእተው ኮነና በዓል ደቂ ኣንስትዮ ብምንታይ ተበጊሱ ካበይ ተበጊሱ ንዝብል ንእሽተይ ሓፂር ድኾነ መግለፂ ከቅርብ ማይና እንዳሰተና ሻህና ብጎንና ቡናና እንዳሰተና ፅቡቅ ዝኾነ ምሸት ክህልወና እዩ ያ معلتنا يو دسي بلنا خا انكو عبصحنا انكو عدك نستي خنا خا تفطرنا كبرنا املاح مالتي انتي ناي قرጫጭ درف دس زبلتن زربان تجميره خا دس اندي زبلني قرጫጭ سنتاي يلو هيوان تزيت هلوسي ادام انتي مخونه يلو برورو مبلت تمصلمت تمريت يدموني بزغاطام دسي بلنا نحناسي برهاناي كلينا برهاناي دك تبعتي طراي زيكوناس برهاناي عالمينا بزي بانات تصلمات يا مدري كبرنا أملاح مالتي لك نستي جيرو سلز فترنا of course تموداتون كمو باباتا دي شيك أخي تخري لي of course نحنا بزي بقاكم نستخم بزي بقناس مريتاي تخونيا مالتي so كتيلا نابتي
ትሕዝተይ ካኣቱ ምፅምባል ደቂ ኣንስትዮ ከመይ ኢሉ እዩ ተጀሚሩ ንዝብል ኣብ ኣህግራዊ መዓልቲ ደቂ ኣንስትዮ እንታይ ኣበጊስዎ ኣብ ልዕሊ ደቂ ኣንስትዮ ዝፍፀም ዝነበረ ፀቕጥን ዘይማዕርነትን ኩነታት ደቂ ኣንስትዮ ዝለዓለ ድምፅን ከቃልሓን ኣብ ንለውጢ ዝግበር ምንቅስቃስ ዓብይ ተራን ንክሕዛን ኣገዲድወን ዝጀመረሉ ወይ ድማ ዝተመስረተሉ ግዜ ከዓ ኣብ 1908 15,000 ዝኣኽላ ደቂ ኣንስትዮ ኣብ ኒውዮርክ ሰላማዊ ሰልፊ ናይ ሰዓታት ስራሕ ክውሕድ ዝሓሸ ክፍሊት ናይ ምምፃእ መሰል ከምኡውን ኣብ 1909 ካልኣይ ኮንፈረንስ ኣህግራዊ ስራሕ ሰራሕተኛታት ደቂ ኣንስትዮ ኣብ ኮፐንሃንግ ተኻይዱ ክላራ ዘኪን ዝተባህለት መራሒት ቤት ፅሕፈት ደቂ ኣንስትዮ ናይ ሶሻል ዲሞክራቲክ ሰልፊ ኣብ ጀርመን ናይ ኣህግራዊ በዓል ደቂ ኣንስትዮ ሓሳብ ኣምፂኣ ኣብ ነፍሲ ወከፍ ዓመት ኣብ ሓደ መዓልቲ ደቂ ኣንስትዮ ክበዓል ንሕቶታትን ንመሰላትን ሓሳብ ክቐርብካ እቲ ኮንፈረንስ ልዕሊ 100 ደቂ ኣንስትዮ ኣብ 17 ሃገር ናይ ሕቡራት ናይ ማሕበራት ወከልቲ ሶሻሊስት ሰልፊ ናይ ሰራሕተኛታት ደቂ ኣንስትዮ ክለብ ከምኡ እውን እተን ቀዳሞ 3 ደቂ ኣንስትዮ ኣብ ፌንሽ ባይቶ ዝተመርፃ ዝተኻፈለኦ ነቲ ናይ ክላራ ዘኪን ሓሳብ ፀዲቑ ኣብ 1911 መሰረት ውዕል ኣብ ኣውስትራልያ ጀርመን ዴንማርክ ስዊዘርላንድ ኣብ 19 መጋቢት ተባዒሉ ልዕሊ 1 ሚልዮን ደቂ ኣንስትዮ ንናይ ስራሕ መሰል ምድማፅ መሰል ምክዕባት ናይ ህዝባዊ ጉዳያት ቤት ፅሕፈት ክሕዛ ከምኡ እውን ዲስክሪሚኔሽን ከብቅዕ ኣብ ዕለት 25 መጋቢት ኣብ ኒውዮርክ ናይ 140 ደቂ ኣንስትዮ ሰራሕተኛታት ሂወት ሓሊፉ እዚ ከዓ ከም ትራያንግል ፋየር ይግለጽ መብዛሕትአን ናይ ጣልያንን ኣይሁድን ኢሚግራንት እየን ነይረን እዚ ከዓ ኣድህቦ ኣብ ሕቡራት ሃገራት ክግበረሉ ኣገዲዱ ንኹነታት ስራሕን ሕጋዊ ሸነኽን ደቂ ኣንስትዮ ተኻይዱ ኣብ 1913 ክሳብ 14 ቅድሚ ቀዳማይ ኩናት ዓለም ሰላምን ጉስጓሳን ተኻይዱ ናይ ሩስያ ደቂ ኣንስትዮ ቀዳማይ ሃገራዊ በዓል ደቂ ኣንስትዮ ኣብ ለካቲት 1913 ኣኽቢረኖም ኣብ 1913 ኣብ ዝተፈላለየ ዘተ ሃገራዊ መዓልቲ ደቂ ኣንስትዮ ናይ 8 መጋቢት ተመሓላሊፉ ኣብ 1914 ኣብ ኤውሮጳ ኣንጻር ኩናት ጉስጓሳ ኣካይደን ከምኡውን ደገፈን ንደቂ ኣንስትዮ ንምግላጽ ቀፂሉ ኣብ 1917 ኣብ መጠረሽታ ሰንበት ናይ ፌብሩዋሪ ሩሳውያን ደቂ ኣንስትዮ ባንን ሰላምን ወይ ድማ ብሬድ ኢን ፒስ ዝብል ተቃውሞ ኣስሚዐን ነዚ 2 ሚልዮን ሰራዊት ናይ ሩስያ ዝቀዘፈ ብምልኣት እተን ደቂ ኣንስትዮ ነቲ ዝነበረን ተቃውሞ ብምብዳህ ንርባዕተ መዓልቲ ቀፂለን ንርባዕተ መዓልቲ ድምፀን ኣስሚዐን ወይ ድማ እቲ ሰላማዊ ሰልፊ ገይረን ማለት እዩ ድሓር ግን ጾር ወይ እቲ ስርዓት ወሪዱ ዝቆመ ግዝያዊ መንግስቲ ናይ ምድማፅ መሰለን ተቐቢሉ ሰንበት 23 ፌብሩዋሪ ብናይ ጁልያና ካላንደር ኣብ ሩስያ ናይ ሕጂኻ 8 መጋቢት ብናይ ግሪጎሪያን ናይ ዝሕጂ ዘሎ ካላንደር ፀዲቁ ማለት እዩ ኣብ 1918 ክሳብ 19 ብድሕሪት ብናይ ማሕበራውነት ምንቅስቃስ ምውራድ ኣህግራዊ መዓልቲ ደቂ ኣንስትዮ ኣብ ዝማዕበላን ኣብተን ንምዕባል ዝርከባ ሃገራትን ብዝተፈላለየ ክኽበር ኣኽኢሉ ኣብ 1975 ኣህግራዊ መዓልቲ ደቂ ኣንስትዮ ብሕቡራት ሃገራት ክኽበር ተወሲኑ ዝተፈላለየ ኮንፈረንሳት መሰል ደቂ ኣንስትዮ ተሳታፍነት ኣብ ማሕበራዊ ፖለቲካውን ቆጠባዊ ኩነታት ድሕሪ ምዝታይ ናይ ደቂ ኣንስትዮ ማሕበራውን መንግስታውን ኣብ ዝተፈላለየ ሃገራት ዓለም ንኣህግራዊ መዓልቲ ደቂ ኣንስትዮ ዝተፈላለየ ንጥፈታት ብምክያድ ክዝክርዎን ከኽብርዎን ነዚ ዕላማ ንምውቃዕ ከዓ ቀፂሉ ንጥፈታት ስራሓትን ከም ዘድሊ ማዕርነት ደቂ ኣንስትዮ ኣብ ኩሉ ንጥፈታት ይካየድ ካብ 2000 ዓመተ ምህረትን ድሕሪኡን ኣብቲ ሕብረተሰብ ንማዕርነት ደቂ ኣንስትዮ እንዳሰፍሐ ዝመፀ ኣርኣያታት እዩ
ብፍላይ ብዙሓት ኣብ መንእሰያት ወለዶ ህላወ ደቂ ኣንስትዮ ኣብ ቦርድ ኣብ ሕጋዊ ሸነኻት ማዕርነት እኳ እንተሎ ገለገለ መሰላት ረኺበን እቲ ሓቀኛ ይብሉ እኳ እንተኾኑ ግን እቲ ዘይዕድለኛ ሓቂ ግን ገና ደቂ ኣንስትዮ ናይ ማዕርነት ደሞዝ ክፍሊት ምስ መዘነአን ደቂ ተባዕትዮ ኣይተበፅሐን። ማዕረግ ቁፅሪ ኣብ ፖለቲካን ቢዝነስን የለን። ኣብዚ ግዜ ግን ይሓይሽ። ብዓለም ደረጃ ክረአ ከሎ ናይ ትምህርቲ ናይ ጥዕና ዕድላት ከምኡ እውን ዝወርድ ግፍዒ ኣብ ደቂ ኣንስትዮ ብዙሕ እዩ። ግን ከዓ ምዕባለታት ኣሎ እዩ። ከም ሞዴል ደቂ ኣንስትዮ ሞዴሊስት ኮይነን ከም ፕራይም ሚኒስተር ተምሃሮ ኣብ ዩኒቨርሲቲታት ኣብ ብዙሕ ዩኒቨርሲቲታት ሕጂ ብዙሓት ደቂ ኣንስትዮ ኣዝየን ይነቕዓ ከም ዘለዋ ብዙሕ ነገር የፍርያ ከም ዘለዋ ኣብ ዋንነት ትካላት መሪሕነት ኣብ ብዙሕ ፅሕፈታት ኣብዚ ግዜ እዚ ይርከባ። ካብቲ ዝነበረ ናይ ቅድሚ ሕጂስ ኣዝዩ ብዝበለፀ ደቂ ኣንስትዮ ዓንቢበንን ኣጉልዓሊዐንን ኣብ ብዙሕ መድረኻት ደይበን ይመርሓን ይምህራን ይጉስጉሳን ኣለዋ ማለት እዩ። ስለዚ መዓልቲ ደቂ ኣንስትዮ ካብቲ ኣሉታዊ ምዝካር ጥራይ ኣብቲ ኣወንታዊ ሸነኻቱ ኣብ ምብዓል ዝኸደሉ ዘሎ እዩ። ዓመታዊ በዓል 8 መጋቢት ዝተፈላለዩ መደባት ኣብ ዝተፈላለዩ ሃገራት ዓለም ይካየድ እዩ። ንምትብባዕን ንዝበለፀ ዓወት ምምዝጋብን። ስለዚ ሓደ ፍሉይ ነገር ግበር። ብኣህጉር ደረጃ ሕሰብ ከምኡውን ተግብር። ነፍሲ ወከፍ መዓልቲ ንኣህጉራዊ መዓልቲ ደቂ ኣንስትዮ ግበር። ዓመታዊ ዘይኮነስ ነፍሲ ወከፍ መዓልቲ ደቂ ኣንስትዮ ግበር። ንመጻኢ ብርሃን ማዕርነት ድሕነት ንደቂ ኣንስትዮ ንቃለስ። يغني ጽሊልኩም ስለ ዝሰማዕኹምኒ ኣዝየ የመስግን። ሰላም ናባኺ። ዋው ኩንት ሓፍተይ ብጣዕሚ ፅቡቅ ጌርክ ገሊፅክዮ ነዚ መዓልትና ይغنيልና ክብረት ሃበልና። ሕጂ ናብ መምህር ዓበባ ገብረእግዚኣብሄር ናባኺ ንመእተዊ እስከ ተዓዘብትና ስለዘይፈልጥኺ መን ዓበባ ቁሩብ ብሕፅር ዝበለ ብዛዕባኺን ጓል ኣንስተይቲ ምዃንከ ወይ ከዓ ማዕርነት እስከ ቅድሚ መምህር ኣቡጂ ሰላመይ መጀመርታ እዚ ክገልፆ ዝፀናሕኩ ድሕረ ባይታ ኣመፃፅኡ ምብዓል ናይ ደቂ ኣንስትዮ ናይቲ ነዊሕ ታሪክ ካበይ ተብጊሱ ኣበይ በፂሑ ንምባል እየ ክገልፅ ፀኒሐ። ብዓብኡ ግን ኣዴታተይ ኣብ ዘለዋ ጀጋኑ ዴታት መራሕቲ በቃ መምህር ናይ ሂወት ዝኾና ኣዴታት ጀጋኑ ዴታት ኣለዋ። ነዚ ናይ ሕጅን ድሒሩ ማዕርነት እንታይ ኣፍርዩ እንታይ ኣምፅኡ ኣብዚ ስደት ከንጥቀመሉ ዲና ዘለና እቲ ማዕርነት ይጥቀመልና ኣስፊሐን ክገልፆ እየን። ሰላመይ ዕድል ስለዝሃብክና ኣዝየ የመስግን። ቀጢልና ናብ መምህርን ጅግና ተገራሊት ናይ ሰውራ መምህርን መራሒትን ኣደን ኩሉ ነገር በቃ መምህር ኩሉ መምህር ኣበባ ገብረእግዚኣብሄር ናብ መድረኽ ያኔለይ መጀመርያ ናይ ማህፀን ኣብ ከምዚ ደረጃ ዝዓደምኩምና ብጣዕሚ ዘመስግን። ኣነ እኳ ከምዚታት ተሳቲፈ ይፈልጥን እንዴ ንመጀመርያ ግዜ እሱ ከዓኒ ንበዓል ዊንቱ ስለ ዘፍረና ኢና መስለኒ ኣብ ከምዚ ደረጃ ዘፍረናየን ወይ ከዓ ከምዚ ዓይነት ንጡፋት ኣዴታት ብምርካበይ ከዓ ብምርኣየይ ኣብ ከምዚ ደረጃ በፂሐ ዝበፃሕክዎስ እዚ ዘረኣየንሲ ብጣዕሚ ዕድለኛ እየ ባህሊት ኣነ እቲ ቀንዲ ናተይ ባክግራውንድ ናተይ ክላለየኩም ኣነ መን እየ ኣነ መምህር ኣበባ ገብረእግዚኣብሄር ይበሃል። ናተይ ድሕረ ባይታ ከዓ ኣብ ሰውራ ዝዓበኹን ተጋዲለ ዝመፃኹን እየ። ኣብ ርእሲኡ ከዓ ኣብኡ ስለ ዝዓበኹ ኣብኡ እየ ተማሂረ እቲ ትምህርቲ ዕድል ዝትረኽቦ ኣብ ዓድኻ ምስ ስድራኻ ምስ ኩሉ ዝትረኽቦ ኣነ ግን ኣብ ሕቑፊ ህዝባዊ ግንባር እየ ረኺበ ትምህርቲ ተማሂረ ከዓ መምህር ኮይነ መምህር ክኾን ከለኹ ምስ ብፆተይ ኣብቲ ክንምህረሉ እንኽእል ተባሃልናሉ ግዜ ኢና ክንምህር ናብ ሕብረተሰብ ኣቲና 1983 ወርሒ 3 ናብ ከበሳታት ደይብና ኣብ ህዝቢ ኣቲና ኣብ ውሽጢ ህዝቢ ኣቲና ከዓ ማይምነት ክነጥፍእ ተዋፊርና ማለት እዩ። ሽዑ መምህርና ዝጅምሮ ንኣሽቱ ኢና ነርና ግን ልብና ዓብይ ሓንጎልና ዓበይቲ ኢና። ምክንያቱ ኣብ ውሽጢ ሕቑፊ ሰውራ እንድሕር ዓቢኻ ዓብዓቢ ኢኻ ትፃወት። በቃ እዚ ገዛ ምፅዋት እዚ ቆልዓ ዝፃወቶ ኣይተፃወትና
ከይተፃወትና ኢና ዓቢና ሃገር ኢና ተፃዊትና ዓቢና ሶ ብኡይ ከዓ ኣነ ኣተዓባብያይ ዝመዝኖ ግን ብዓብዪ ከዓ ኣብዚያ ዝሰዓት ዘለኹዋ ስጋዕ እዚያ ሰዓት እዚኣ ዝኸዶ ዘለኹ ንሱ ጠቒሙኒ እየ ዝብል ሕጂ መምህር እየ እቲ መምህርና ከዓ ብጣዕሚ እየ ዝፈትዎ ስቲል ናብ ስጋዕ ሕጂ ምህር ኣለኹ ደቂ ዊንታ ዝወለደታ በኽሪ ጓላ ተምሃሪተ እያ ኣብዚ ሕጂ ኣነ ናብ ስደት ምስ መፃኹ ሕጂ እየ መፅየ ክመፅእ ከለኹ 2013 እየ ወፅየ ወፅእ ከለኹ ናብ ኡጋንዳ እየ ወፅየ ኣብ ኡጋንዳ ከዓ መምህር እታ መምህርና በቃ ምሳያ ኸይዳ ከም ደመያ እንተበልኩስ ምግናን ኣይኮነትን ኣይፀላእኽዋን ኣይፀልኣን እየ ከዓ ምክንያቱ ሕጂ ዝያዳ ስማዓኒ ቀደም ምእንቲ እቲ ዝሰርሖ ዝነበርኩ ስራሕ ሲ ንደሞዝ እዩ ነይሩ ደሞዘ ይወስድ ይሰርሕ ይምህር ገለ ኣብዚ ግን ክልተ ሓላፍነታዊ ስምዒታት ተሰሚዕኒ ኣብ ስደት ምስ መፃኹ ቆልዑት እንዳጠፍኡ ኸዱ ነናይ ዘለዎ ዓዲ ቋንቋ እናተምሃሩ ኸዱ ፅባሕ ንጎሆሲ ዋይ ዝኾነ ወላዲ ክጎንሖ ዘይክእል ውላድ ይዓብሎ ማለት እዩ ሕጂ እንታይ ኣፍሪና ኢና እንከይድ እዚ ብደገ ዘሎ ጀነሬሽን ክጠፍእ ማለት እዩ ሕጂ ዝበዝሕ ሰብ ከዓ ኣብዚ ስለ ዘሎ ከዓ እቲ ብሕጂ ዝውለዱ ዘለዉ ህፃናት ከይጠፍኡ ኣብዚኣ ሓንቲ ዓባይ ቃልሲ ጀሚረ ማለት እዩ እዚኣ እዚ መስል ናተይ ባክግራውንደይ ኣብ ከምዚ ዙም ገለ ከምዚ ማሕበራዊ ህይወት ገለ ግን ብዙሕ ተሳቲፈ ይፈልጥን እየ ንክሳተፍ እቲ ናተይ ሞያ ወይ ከዓ እቲ ናተይ ሕልመይ ኣብዞም ህፃናት ወይ ከዓ ኣብቶም ደቅኽን ወሊድ ክንኦም ዘለኽን ከም መሓላልፎ ግን ይደሊ ክሳብታ ዘለኹ ዕድመ ከምኡ ከፍሪ ደሊ ምክንያቱ ቋንቋ ድርብ ቋንቋ ንፈልጥ ሓደ መንእሰይ ወይ ሓደ ህፃን ሃብቲ እዩ ሕጂ እንድሕር ዘይ ተበጊስናሉ ግን ጠፋእ እዩ እንድሕር ቋንቋኻ ናትካ ቋንቋ ደ እንድሕር ጠፊኣ ከዓ ጠፊኣ ማለት እቲ ወለዶናስ ይቋረፃሉ ሕጂ ኣነ እዚኣ ብጣዕሚ ድቃስ ትኸልኣኒ ሕጂ እዚኣ ከዓኒ ኣጋጣሚ ኩልኽን ኣብዚ ዘለኽን ኣዴታት ይኽን ዓበይቲ ኣሕዋተይ ኣለኹም ኣዴታት ኣለኽን ብሕጂ ኣብ ውላድ ኣብ ተኣሽሙ ዘለኽን ይኽን ኣነ እዚኣ ክስያ ገብር ኣብዚኣ ኣኪባትና ዘላ ኣነ ዝመስል እቲ ናተይ ባክግራውንድ ምስኡ ከዓኒ ብምክንያት 8 መጋቢት ኢና ኣብዚኣ ተረኺብና ዘለና ካብዚኣ ናይ ዊንቱ ቅፅል ከብሎ ኣነ ኣብ 8 መጋቢት ኣብ ዓድናስ ከመይ ጌርና ኢና ኣመስኪርናዮ ክብል ከለኹ ኣብ ሰውራ ክጅምር ከሎ ብዘይ ደቂ ኣንስትዮ ተጀሚሩ ድሕሪ ቁሩብ ግዜ ግን ብውሕዳት ደቂ ኣንስትዮ 4 5 እስካብ 5 6 ነይረን ከምኡ ይቕፅላ ነይረን ኣብ መጨረሻ ግን ኣብ 1977 ሓራ ከተማታት ምስ ኮነ ኣነ ሽዑ ካብቶም ንኣሽቱ ቆልዑት እየ ነይረ ሓራ ከተማታት ክኾን ከሎ ግን ህዝቢ ይንቃሕ ይወደብ ይተዓጠቕ ዝብል ጭርሖ ሒዛ ህዝባዊ ግንባር ምስ ተበገሰት ሞር ንቕሓት ምስ ኮነ ኣነ ሽዑ ትሰዓቲ ህፃናት ኣብ ሕቖኦም ዝተሓዘሉ ደቂ ኣንስትዮ ዝተሓዘሉ ህፃናት ንሕና እቶም ንኣሽቱ ቆልዑት ትሕቲ ዕድመ ዘለና መንእሰያት ዝተሓፀያ ዝተመርዓዋ ኣዴታት ነዚአን ኩሉ እዚ ተወዲበን ሽዑ ብ1978 ስትራቴጂካዊ ምዝላቕ ክግበር ከሎ ግን ብምሉእና ንሳሕል ወሪድና ሽዑ እዚ ንሳሕል ክንወርድ ከለና ግን እዚ ኩሉ እቲ ዝተገብረ ኣብ 1977 እዚ ጎስጓስ ዝተኻየደ እቲ ናይ ደቂ ኣንስትዮ ተሳታፍነት ሕጂ እቲ ናይ ደቂ ኣንስትዮ ተሳታፍነት ኣብ ግብሪ እንዳረኣዩ ስለ ዝጎስጎሱ ብምሉእና ደቂ ኣንስትዮ ሽዑ ወፂና በዓል ስድራናስ ንኩሉ ነቂሐን ተፋኒና ንሕና ኣነ ተሓቢአ ኣይኮንኩን ወፅየ ንሕና ኣብቲ ሰዓቲ 78 ዝወፃና ተሓቢእና ኣይኮንናን ወፂና ዕምባባ እንዳነፀጋ ኢና ኣዴታትና ኣፋኒናና ከና ከዓ ኣብ ትምህርቲ ኢና ኣቲና ኣብ ትምህርቲ ኣቲና ከዓኒ ማዕረት እዮም ኣወዳት ተማሂርና ማዕሪኦም ንወፍር
معريهم نخيد عنجيت نوفر ما نورد معريهم حجي اتي معرنت دك انستيو معرنت دك انستيو قال خبار كله ساي مسلو سب زي كم زي معرة تودخون كان لخامو انتو بسيطك تبسطو انت قال صايتك تصاطو ايكون بصراحه تساتفنت ياتا تقندي بصراحه تساتفنت ايتي معرنت مرغغاص زنبره حجي اتي اب تمرتي زنبره غوسغوس اسي نيرو مسعبنا هاني عبينا تمامهران كوينا ممهران كون كوينو معرته مودات ممهران كوينا اب شعو اب شعن جعتميتن 78 ناب 35% دق نستيو اب صورة مستاف بزيحو ناي دق نستيو شعو اب تشعو زنبره غزي تعليم كمان بسنك بزحي ناي دق نستيوس ناي دق نستيو ناي معلمي بوتا تفليس انت شم هيبمو كامبوديا زبل شم توهيب بتي بزحان بتي مرتي بقى حدث مرتي ترايو زين كلن زين تعليمن مسوس أخا قالي أن توقعت سراوت كوينن قالي أن حكايم كوينن قالي أن ممهران كوينن قالي أن آليت قلعت نحنا حجي أبصحل زولد قلعتكم سلزو نبورونا مو على زيناي هزان ده هزانات زبال نيرو أبو ساتفانيرن عقوم زاليا نحنا ونا بيت مسورة ولا نحنا ون زقليو نفسنا زخالنا زقليون نيروم نعم أو خازي ساتفا كم عليتي خوينن أكل صفحي معرنايتهم دك تبعتي تساتف الترايو مالتي حجي إزي دعبين مسكدة بمجد زخ أب حزبي أبتي حزبي ودابيتات كدبر كلها أو كم دات خايدة حجي إزي حجي أنا أتي تساتفنت نايدك نشتي كجلس زدل زلقو حجي أبزي مسمى أب تمرتي معر دك تبعتي هو مهارة تمرت تمهيرا أكل لجي أتوا كم يلو كأسيلو ناسنت مسيس ناسنت مسمى حجي إزي معر بصراحة تساتفنت أب صورة سلست زرقا قصنا يوها كم عباي أب هاجراوي بعلاتنا هزباو بعلاتنا حنت كاباتن شومنت مقابيت بخبرة تبعيلا توعل بعل علاتنا بعدنا ما تيجي هزباو بعلات كبهلا خلوا متى مالتي لك كمستينات أو دامتنا أو دامت يعني أو دامت كخون كله تي نسمع التنازنات مع حدا جنبات زي مع تسرحتني تطلع شومنت مقابيت كاسلا حجي هزباو بعلات تغيرو أبزي أجن أنا نشيء صعيد أخزار بلا زدلي حج أوروب قدامي عالم نتي معرنة ذكر جاجوسو أبصرحين تحت دموز وستا سلزنا مرا بوك معريهم كونا خمزلو وانتقالي سنزومزو عدنا ورعيمو سريحنا اللغة المسقلنا جن حجي أبتين معبولات هاجرات كأمسينا لنا بتناي تعدنا زمس أنا يو حجي قرب تناي دكنستيو معرنت كتنتبه كل خس معري أخوينك معري نايت تبعتي كوينك كتموجود تايكون كان نموجود ويك أنا بأسيني نجريج تايكون كان كتأتو زلكا نعم النسي ولا بصراحة تساتف النت أنت عباي أمني سوز دك تبعتي سكموات خوي نفسي نحنا نسكمان نخل أي نسكمانينا ግን እታ ሜላ ናይታ ምስካም ከመይ ጌርና ክንስከማ ንኽእል ሰባቢርና ዲና ክንስከማ ንኽእል ብሜላ ተሓጋጊዝና ዲና ክሰብራ ንኽእል ሓሳብ ዲና ክንህብ ንኽእል ኣብታ ስራሕ ግን ተሳታፍነት ንርኢ ሕጂ ግን ቆቁር ኣብ ገለገለ በጫቅ ዝብለካ ወላ ኣብ ገለ ድራማታት ከማን ይርእዎ እዮም ኣቲ ሰበይቲ ገለ ኢሎምሽ ጣሎኒ ዓድና ፀቐጢ ገለ ሶማሊ መን ኢሉኪ ገለ ኢሎምሽ ነተን ደቂ እንተና ንስቶም ገለ ክሳይ ገብሩን ሕጂ ኣብቲ ግዜቲ ፅቁጣት እየን ነይረን ደቂ ኣንስትዮ ምስቲ ፀቐጢ ዝነበረ ማለት እዩ ዓው ኢለን ኣይዛረበኒ ሕራይ ኢለን ይኸዳ ሕጂ ግን እሱ ሕጂ ኣነ ኣይድግፎን እየ እንደገና ሓንቲ ምስላ ኣላ ምስላ ብዘይ ወዲ ተባዕታይ ወግሕኒ መሬት ገለ ትብል እዚ ሕጂ
باتي سقطز مسات مسلا سلا زخونت أنا أي دقفاني هجي أبزي كستاين مسبرنا جن بزي قال نسيتي بزي قال نسيت مبرا وجه المريت إلى كل أدلي يعني قال مسلاتات علونا هنا مسلاتات كأ مستنايدك نشتي سقطز مسي حجي أنا زي معري مو أنا معري سلوزهم كجن يلكان تي لعلنا أنا وتبعتي مستي هايمانوتنا مستي مسحف قدس سبعي لعلي سبيتي زبل ناي مسحف قدس بخبري يحزو أنا إيوه حكيو أتي كالق جن أتي معرنت كنبل كلنا جن بسرح تساتفنت بحنقول تساتفنت كل زيو أتي نايدك نستيو معرنتي لزمزنو بوخا أرينا يومنا ستيلنا ونريهم أبدأ أنا أسجيرنا يو دقنا أقوم يخد الله مالتي جي زي أتمثل كجذبكم كالق تتوهتلي كنكا حتى ندخلها حججن أنتي كوس خلاص دلي زي بتموياي أنا زيادة كساخ قبر دلي ندك كلن بتموياي ترى زي كونها أنا سي أب نحر أب قاسي عبيه كم إلها كده أصيله مليسة أب سدت مسئة أب سدت كأنه ناي بعلو قاسي زلوا كم تفضل السخاء تقاس خاني كم هم كيد كلنا نس نقشتو مرعود أنا أقعد أعمل خنقركم كل طالعت وليدة تحدى ولد 35 عامتي ستيل واحد 36 غير له تاهنتها أنا وقال 27 عامت غير لا أمري أيامي كلهم عبو ودي بوصل السؤال كوين له حجي بزعبا نايتم قالوا تقولت نايتم زولر زول قولت يزحسب حجي أنا وليدة أكيل أموني كعرفه أي بلني سقعتها زل هو بخم أمت أن غير كمان أب كامبالا فمسجونهم زدالي سدرا بيتات نيروم متمرتي مهري نيري مصحف كدالو مصحف أداليس كمهر كم زلني زتابعني سدرا بيتات نيروم أوغندا شجعت عمتي غيري أو خا غيري زي مصحف احتيمي بسدرا بيت أتو جبر إزرا كالاي كأني بيتروس فتوي بس زي نايزي كده الفاميلي متبع دقوم يمهر لهم سلازنا بقو بقوم متبع زي مصحف زي أدالي يا بلد زي أخا مسرتها وتمرتي قوانقا تقرينا زي أخا دالوا خلقو أفسدت انتي حساب حيزني زي يمهر مالكو سلازنا عايز رخبو كسايقبو حجي أنا قرب تي كحتو مزاقددنا أبتناي كاريكلم ناي تقرينا مغير مصحفتي يغير سلازنا أبعاد تساتافنت سلازنا برتني نزع مصحف كبلا خلقسي تقرينا أنبيبو صحيفو زخيل ولادي ويحاوي ويحافتي نزع جنس إلوس كمهرم كم زخيل عديتات ناس كلهم تسخن أبجزاز لهم أنبيب كنت صحيف كن تماهر كنهم مسيهم تقرينا ندقهم كأبعلهم كتمهرم كم تخيلة جيري أدالية أجابا مهارة لو أبو صحيف لهم كم يجير كتمهرم كم زلكن السكون جيري حتيمية وصبوا وصيت رحيبلا أب أوغندا بفلاي بو مهارو سلازنبرو ببيت كريستيان درجة ببيت كوميونيتي درجة يمهارو سلازنبرو أم ببتي صحابتي كوينو بيم قامت ديار صحفو لي حجي نعي ممر أبابا كمي علخي قال لهم سي أم مساج يم صحفو لي قال أم دياقونا كوينو مالو كاتم زمهرم نبرو حجي أبز عد خاني كومو قال أي تحنت حتام قدامي حتام تولي إذا خالي حتام كأبز عد نس مزخو حتي حتيمية أبز حجها كومو يمهر نسرع عن أمريكا أستراليا قال زرق حيا له بزي أقات أمخا كومو قات كمهر كمزي بزي خمزي زوم جيرا كمهرون أي تجمامر جانا أما قد إذا له بزي مسلتي ناتي سنيل كنسلسة مع كنانيت مسجنكن thank you أنيلي ቴንክ ዩ መምህር አበባ ጅግና ተገዳሊት
جقنا مراحيت أد عباي ترنافيت كله عباي قربس ترنافيت كله دي زبهال ناي بحكينا عنا تسلالنا يا أخي we are lucky to have you أبزي أبقولنا مهلاو في أبزوح نقراب تنسري أب حرسي أدينا زي اللي نبدنينا بابا تادي شي بزوم ممر أبو تشخا كمو كلها كنا ديتا تابزلخن أب كبابيخن عبيت قرب تسلالنا كل مخان كني زأمن أدسي حلفنا تاوتيا مش بعبي أخا إذا أكيبات النازلة ما هتسمى لسه كله نقريا ما هتسنسي زابيت أكيبات النازلة ما هتسن انتاي زي تفري እዚ ኩሉ ጅግና እዚ ኩሉ መራሒ እዚ ኩሉ ኣብ ፕሬዝደንት ደይብ ዘሎ ኩሉ ማህፀን ዘፍረየቶ እዩ ናይ ባሕቂ እዛ ቤት ዓባይ ቤት ኣኪባትና ዘላ ካብ ሽማ ጀሚርካ ክሳብ ትርጉማ ዋላቲ ሓቂ ሪያሊቲ ከዓኒ ኩሉስ ብማህፀን ዝወፀ መጀመርታሲ ኣዳም ምስ ተፈጠረስ እንታይ ኢሉ እግዚኣብሔር ኣዳምሲ ኩሉ ነገር ተዋሂብዎ ብዚ ምድሪ ኩሉ ነገር ተዋሂብዎ ብዚ ምድሪ ግን ዕጉብ ኣይነበረን መወዳእታ ግን እዛ ብልስ እዋን ምስ ተዋሃበቶ ፍሽኽ በለ ይብል ማለት እዩ ምንጭ ሰሓቅኩም ኢና ማለት እዩ እንዳሰሓቅና ማይና እንዳሰተና ሻህና እንዳሰተና መዓልትና እዩ ዕምባባ ከዓ ነፍስናስ ንሃባስከ ሌትስ ጎ ዕምባባ እንዳሃብና ነፍስና ከዓ ችርስ ባባ ታድሸይ ዕምባባን ልብን እንዳሃብና መዓልትና ኢሎም ማዓንቲ ደስ ይበለና ደጊመ ደጋጊመ እንኳዕ ናብ ዝክብሩ በዓል 8 መጋቢት ኣብፅሓና ክብል ይፈቱ ዕምባባ እንዳሃብና ነፍስና መደብና ቀጻሊ እዩ ዘሎ مجمّعتا باباتا دشي قطمي ناي بناي سلام حفتنا تقربوا لنا مو بدحريو السلام أمون قلنا زانقنا خن كيرمتان قطمي كتقربوا لنا بشم سلاماوي حفتنا استتصحفت بدحريو سلام حفتي تدالوي بدح باباتا دشي يغني لي بتعم الدس بالمدام حق وسكن نسخ إخا علم مستير ناي فترة مرقا قص هيوت بزي كخي علم يبلان دمكت عدي حفتي قوال متسأمت إخي كل زعلم زقوهم بآخي تسأل ما تبرهي كم تصحي بريكي عند قزاقينكي نخلو تسأريكي دخام زي فلت أطير هروه البخي انتاي قال كمتن يقلت كبرخي وركي إخن السخي أبحاوي استفتنكي كبري قبعك نخلو زخالكي والن ستي تختبل عفا ملئة علم مسكرة براخخي رئة وي علم مسكرة براخخي رئة أنت جقنا زي حل المنفس زي دكم قلصم بزي كوخي قوال هوان علمنا انتاي تتقم تشكيم كأنبا سأقم نايز علم تاريخي كتصحف ينكساس قلم مهروي خنسخي بيت تمرت ولدو بزي كخي طبب من محلو قالو كبري تمسجني نقست فترة من كنا يلوطي قدبو صنعت كاكوينا تلعلكي تخون والتا نبعلك حبيبكي تلقس في الشختا نبعتكي حبيبكي تلقسي في الشختا كاكوينات تلعلكي تخون والتا لو متراي زي كوني ناي ولدها كبرت وال انستيت مالت ناي هواتنا مسرت وتا وال انستيت مالت ناي هواتنا مسرت سلام عليك حساي شودن يغنينا أزيو دس بالبابات هادي شيء مسنعته مستيرمته خطعم معت قلات عندك نستيو خاني بكل نجار بجنتن بتزمتو كالسن بتزخدو زلواني بحكي قلات يتقطني أزيو دس بال ثانك يو كريديت نخلتيكم سلام كم تحفيت كم أون بابات هاديش أنا سبعي عندي خيبلكا مسدك نستيو حبيركا مسدك خا دقي خنيلكا حقيفكا أمونغنا ترخيبكا نزبعال نختدمق خونا لو ملع عالم كرناعات زلوا تراخيبا كراخبا لون كم ديلنسي دميقا كوعلا لون الكون قليل تعري اي كاد كان بشم كلها تندق نستي بز معلتنا كمزغنا كايفتو بابات هادي شي مدبنا قصالي زلو كبرات تخاتلتي كمين خيدالنا اي كان سي ذات قصكم كو حقس قستي لله في الشخشخ نبلالنا ماينا انداستنا شهنا انداستنا مدبنا قصالي زلو ازدين بلطات هنا جيغانو اديتاتن ادق نستيون of course ኣብ ዓለምና ብዙሓት ኣለዋ ምስ ምሕፃር ግዜ ብዘሎ ሰብ
ሎማዓንቲ ክንውዕል ኢና ማለት እዩ ቀፂላ ትመፀና ከዓ ሰላማዊት ካሕሳይ መቐረት ትብል መፅሓፍ ዘዳለወትና መድረክ ናባኺ እዩ ሰላም ሓፍተይ ወልካም ዝያዳ ሰላም ሰላም ከመይ ኣምሲኹም ኩልኻትኩም ብሉፃት ኣዴታት ኣሕዋት እንቋዕ ኣብፅሐና ናብዛ ክብርቲ ዕለት ደጊመ ደጋጊመ እንቋዕ ሰላም መፃኹም ይብለኩም ወይንቴ ሸር ስክሪን ገብር ክእል ደ መስለኒ ሰድል ያለ ክመስለኒ ተሽሙ ሰላም ኢና ሸር ስክሪን ገብር ደ ነይረ ያ ኮሆስት ፈትያ ኦኬ ያ መፂክና ኣሎ ኦኬ ብናይ ሎማዓንቲ ፕሮግራሚ ሓፊቡ ማዘርስ ደይ ተሽሙ ገይረያ እዚኣ ውመንስ ደይ እንድያ ዝግባእ ነይሩ ማዘርስ ደይ ገይረያ የታዋኸ ነይራ ምስ ረኣኽዋ ሃከ እርማ የለ ግን ናይ ኣረምኳ ነይቕሬታ ሃፒ ማዘርስ ደይ ግን በቓለይ ማለት እዩ እንቋዕ ብልሓን መፃኹም ሎማዓንቲ ንእሽተይ መብር ህዝበኩም ሓፍትኹም ሰላማዊት ሰላማዊት ካሕሳይ ካብ ሃገረ ሽወደን ማለት እዩ ንእሽተይ ብዛዕባ ክዛረብ ኣብ ሃገረ ሽወደን ከባቢ 13 ዓመት ተቐሚጣ ኣለኹ ኣደ ክልተ ቆልዑተ ወድን ጓልን ኣለውኒ ዓባይ ጓሌ ጓል 22 ወዲያ ናብ 23 ትኸይዳ ኣላ ወደይካ ወዲ 19 ዓመት ኮይኑ ኣሎ ክልቲኦም ኣቋብዝ ኮይኖም ማለት እዩ ከዓ ኣብ ዓውዲ ሕክምና ከም ተሓጋጋዚት ነርስ ኮይነ ይሰርሕ ኣለኹ ኣብዚ ሓፂር ግዜ ከዓ መቐረት ንኩሉ ትብል እዚኣ መፅሓፍ ማለት እዩ ናብ ህዝቢ ናይ ምግቢ ዝተዳለወት እያ ተሓዊስ ኣለኹ ማለት እዩ ናብ ካልእ ጉዳይ ሞናት ድሓር ፋይናሊ ምስሊ ዛሪእና ብዛዕባ ንእሽተይ ንዛረብ ኣነ ከም ኣነ ሎማዓንቲ ኣዳልዮ ዘለኹ ፕሮግራም ብዛዕባ ቀዳሞት ደረስቲ ወይ ከዓ ፀሓፍቲ መፅሓፍ ሃገራውያን ደቂ ኣንስትዮ እንታይ ይመስላ መዓዝ ተጀሚሩ ድርሰትን ፅሕፈትን ብዝብል ፕሮግራም እየ ኣዳልዩ ዘለኹ ኣብ ታሪክ ናይ ዓለምና ማለት እዩ ኣብ ከም ቀዳሞት ፀሓፍቲ ዝፍለጡ ዝነበሩ መን እዮም ድሕልና ኣብ ኣወዳት ብዙሓት እዮም ኣብ ደቂ ኣንስትዮ ግን ውስን ዝበልና ውሕድ ዝበልና ኢና መፅሓፍ ካብ ቅድሚ ልደተ ክርስቶስ እዩ ጀሚሩ ኣብ ታሪክ ዓለምና ተቐዳሚት ፀሓፊት ስነ ፅሑፍ ወይ ከዓ ነቲ ፅሕፈታስ ሽማ ዝፀሓፈትሉ ወላ ቅድሚኡ ወላ እንተነበራ ካልኦት ደቂ ኣንስትዮ ሽመና ይፀሓፈሉን ስለዝነበረ ብዙሓት ፍሉጣት ኣይኮና ማለት እዩ ንሳ ግን ተቐዳሚቲ ኣብ ናታ ፅሕፈት ሽማ ዝፀሓፈት ከም ደራሲት ኤንሄልዳና ትበሃል ኤንሄልዳና ሳርጎን ትበሃል ማለት እዩ ኤንሄልዳና ጓል ንጉስ ሳርዶን ኮይና ኣብ ሜሶፖታምያ ናይ ሕጂ ኢራቅ ዝተባሃለት ከተማ ኡን እያ ተወሊዳ ዓብያ ማለት እዩ ኣብቲ ሽዑ ዝፀሓፈቶ ፅሕፈት ከዓኒ ሳርጎን ናይ ኣካድ ዝብል ማለት እዩ ፅሒፋ ኣብ 2300 ቅድሚ ልደተ ክርስቶስ ማለት እዩ እዚ ማለት ከዓ ኣብዚ ሕጂ ግዜ 4300 ዓመት ኣውፂሩ ኣሎ ማለት እዩ ብዛዕባ ዝፀሓፈቶ ከዓ ኣብቲ ሽዑ ዝነበረ ናይ ጠዋት እምነታትን ኣብቲ ሽዑ ዝነበረ ዝዝምበር መዛሙራትን እያ ፅሒፋ ካብቶም ቀዲሞም ዝነበሩ ተወከሰቶ ፅሕፈት ነይሩ እዩ ባዕላ ከዓ ዝደረሰቶ ፅሕፈት ነይሩ ስለዚ ንሳ ኣብቲ ዝወቀረቶ እምኒ ዝእምኒ ማለት እዩ ኣብቲ ሽዑ ግዜ ዝወቅሮ ዝነበሩ ከም ቀዳሚቲ ሽማ ዝፀሓፈት ወላ ካብቶም ደቂ ተባዕትዮ ንስታ ቀዳሚቲ ፅሒፋ ጓል ኣንስተይቲ ስለዝኮነት ከምዚ መልክዕካ ቀዳሚቲ ደራሲት ናይ ዓለምና ቅድሚ ልደተ ክርስቶስ ተባሂላ ትፅዋዕ ማለት እዩ ሽዑ ብድሕሪኡ ቀፂልና ክንከይድ ተኮይንና ኣብ ሃገርና ኢና ክንከይድ ማለት እዩ ኣብ ሃገርና ኣፍሪቃ ከዓኒ ቀዳሚት ፃሕፊት መን እያ እንታይ ትመስል ኣብዚኣ ክንሪአና እታ መፅሓፍ ኣብዚኣ እያ እታ ሽዑ ግዜ ተደራሲት ኣብዚኣ ኣላ ኣብ ሃገርና ኣፍሪቃ ቀዳሚት ፃሕፊት ናይጀራዊት ፍሎሪ ንዎፕ ትበሃል ፍሎሪ ኣብ 1966 ከም ቀዳሚት ደራሲት ኣፍሪቃዊት ጓል ኣንስተይቲ ተባሂላ ትፅዋዕ
ኣብቲ ሽዑ እዋን ኣደ ስነ ጽሑፍ ኣፍሪቃ ተባሂላ ትጥቀስ ሓንቲ እያ። እታ ዝፀሓፈታ መጽሓፍ ኢፋሩ ኢፋሩ ዘርእስታ መጽሓፍ ናይ መጀመርታ ብቋንቋ እንግሊዝ ዝተደረሰት ኮይና ልቢ ወለዳዊት ኣብ ሓቀኛ ዛንታ ዝተመርኮሰት መጽሓፍ እያ ማለት እዩ። እዚኣ ኢፋሩ ነታ ኣብቲ ናይ ሽዑ ዝነበረ ግዝኣት ኣፍሪቃ ማለት እዩ ከም ነጋዲትን ሸቃዲትን ኣደን ኮይና ንክትከይድ ዝፀዓረት ጓል ኣንስተይቲ ሓቀኛ ዛንታ ናቶም ትፈልጦ ልቢ ወለድ ወሲኻ ኣሚቂርካ ኣብቲ ሽዑ ግዜ ፅሒፋታ። ሕጂ ቅድሚ ዝነበረ መፅሓፍቲ ትፀሓፍ ነበረ መፅሓፍቲ ብወዳት እዩ ትፀሓፍ ነይሩ በብናይቲ ናይ ውሽጢ ዓዶም ቋንቋታት እዩ ትፀሓፍ ነይሩ። እሳ ግን ከም ጓል ኣንስተይቲ ቀዳመይቲ ምኪታ ብእንግሊሽ ብምፅሓፋ ናብ ብዙሕ ዓለም ተዘርጊሓ ብዙሕ ሽሙር ረኪባ ኣብቲ ሽዑ ግዜ ማለት እዩ። እዚኣ ትመስል እታ ኣፍሪቃዊት ፀሓፊት ማለት እዩ። ብድሕሪ ቀፂልና ኸ ኣብ ሃገርና ኸ መን ይኸውን ኢልና ንሓስብ ማለት እዩ። ኣብ ሃገርና ኸ ቀዳመይቲ ፀሓፊት ኤርትራዊት ማለት እዩ ማማ ኣበባ ተስፋ ገብረሽባዓታይ ተባሂላ ትፅዋዕ። ቀዳመይቲ መፅሓፋ ኣብ 1966 ወይ ኣነ ደቀይ ሰኣን ምምልካት ዶ ኢላ ፅሒፋ ማለት እዩ። ሕጂ ክሪኦን ከለኹ ምስ ኢፎር ማለት እዩ ኣብ 1966 ዝተባህለ ተፃሒፋ ክልቲአን ኣብ ሓደ ዓመት እየን ፅሒፈን። መነነ ቀዳመይቲ ኣበየናይ ወርሒ ብልክዕ ዝረእኽዎ ወይ ከዓ ዝረኸብክዎ ነገር የለን። ግን ኣነ ክሪኦ ከለኹ ክልቲአን ብሉፃት እየን። ምክንያቱ ኣብቲ 1966 ክልቲአን መፅሓፍ ኣዳልየን። ሕጂ ንኣበባ ዓለም ክትፈልጣ ዘይከኣለት ኣብቲ ሽዑ ግዜ ኣብ ናይ ግዜ ናይ ጆንሆይ ናይ ሃይለ ስላሴ ዝነበረሉ ግዝኣት እዩ ነይሩ ተደረጃ ማለት እዩ። ካልእ ከዓ ብቋንቋ ትግርኛ ስለዝፀሓፈቶ ነተን ካልኦት ዓለም ምስ ነተን ካልኦት ዝነበራ ዋላ ከባቢና ዝነበራ ንኣብነት ንኢትዮጵያ ብትግርኛ ወላ ሓደ ነገር ኣይኮነን፣ ንሱዳን ወላ ሓደ ኣይኮነን፣ ንሶማል ወላ ሓደ ኣይኮነን። ሃገራዊ ቋንቋ ከምዚ ሃገራዊ ቋንቋ ስለዝኮነ ሃገራዊ ቋንቋ ስለዘይነበረ ከውፃእ ኣይከኣለን እምበር ክልቲአን ኣነ ክሪኦ ከለኹ ኣብ ሓደ እዋን ስለዝፀሓፈት ማማ ኣበባ እውን ኣፍሪቃዊት ስነ ፅሑፍ ቀዳመይቲ ፀሓፊት ንበልናያ ነርና ክብል ይደፍር ማለት እዩ። ሽዑ ካልኣይ ግዜ ኣይፀንሐትን ቀልጢፋ ካልእቲ መፅሓፍ ፅሒፋ እታ ካልእቲ መፅሓፍ ከዓ ንመን እዩ ዝነግሮ ትብል ማለት እዩ። ነቲ ኣብቲ ስርዓት ዝነበረ ዝኽየድ ኣካይዳ ወይ ግዝኣት ዝነበረ እቲ ትሪኦ ዝነበረት ብሓቀኛ ልበወለድ ዛንታ ነቲ ዝረኣየቶስ ከም ዛንታ ጌራ ማለት ልበወለድ ጌራ ፅሒፋቶ። ግን እቲ ታሪክ ሓቀኛ እዩ ነይሩ፣ ፍፃመት ሓቀኛ እዩ ነይሩ። ከም ካልእቲ መፅሓፍ ከዓ ንሳ ኣዳልያ ማለት እዩ። ኣብዚኣ ካበር ንሪኣ ኣለና ንሰረረት ልበወለድ ስነ ፅሑፍ ኤርትራ ወይ ኣነ ደቀይ ምምልካት ዶ ንመን እየ ዝነግሮ ዝብል ክልተ መፅሓፍቲ ኣፍርያ ማለት እዩ ኣብቲ ቅድሚ ናፅነት ዝነበረሉ ግዜ። ብድሕሪኡ ንከይትፅሕፍ ንኣዲስ ኣበባ ተሰዲዳ ኣብ ስደት እውን ክንደይ ከርተ ተሽሙ ኮይኑ ብድሕሪኡ ሳልሰይቲ መፅሓፍ ከዓ ኣብ 1992 ብቋንቋ እንግሊዝ ፅሒፋታ ፔንፉል ሶርስ ትብል ማለት እዩ። እዚ ከዓ ናይ ቃንዛ ወቅቲ ዘይሕለል ተስፋን ነዊሕ ጉዕዞ ኤርትራዊት ኣደ ትብል መፅሓፍ ማለት እዩ ክትርጎም ከሎ ኣብ ሃገር ኣሜሪካ ኮይና ኣብ ስደት ፅሒፋታ ማለት እዩ። ሕጂ እውን ማማ ኣበባ ኣብ ሃገር ኣሜሪካ እያ ትነብር ዘላ ትመንጠልናን ይምነየላ። እታ ናይ ፋይናል መፅሓፋ ስለዝረኸብካ ኣብዚኣ ጌርያ ኣለኹ ኣብ እንግሊዝ ፀሓፈታ ማለት እዩ። ማማ ኣበባ ከዓ ኣብ ስእሊ ንሪኣ ዘለና ኣዴና ገሌና ዓባይና ገሌና ከዓ ሓፍትና ማለት እዩ። እዚኣ ከዓ ቀዳመይቲ ኤርትራዊት ደራሲት ተባሂላ ትርከብ ማለት እዩ። ብድሕሪኡ ቀፂልና ናይ መግቢ ሕጂ ኣነ ብናይ መግቢ መፅሓፍ ስለ ዝፀሓፍኩ ንናይ መግቢ መፅሓፍ ሪሰርች ክገብር ክብል እየ ናብዚ ነገራት ሓቲተ ካብ ገለገለ ሰባት እውን ሰሚዐ ትድሰማዕኹ ከዓ ንካልኦት ሰባት ተወኪሰ እየ እዚ ታሽረኪ ቤዝናትና ናይ ኤርትራ ነገር ንክትረክብ ጎግል ጌርካስ ኣዝዩ ኣዝዩ ከቢድ እዩ ማለት ክትረክቦ ይትኽእል ኢኻ። ምክንያቱ ዝተሰነደ ሰነዳት ብዙሕ ስለዘየለን ሽዑ ነዛ ናይ ምግቢ ከፅንዕ ኢለ ምስ ከድኩስ መን ኔራ ትኾን ቀዳመይቲ ፀሓፊት ናይ መግቢ ኢለ ምስ ሓተትኩ ማማ ሃና ትበሃል መምህር ሃና ገብረ እግዚኣብሔር ትበሃል ኣላ። ንመምህር ሰሎሞን ገብረ እግዚኣብሔር 4 ሓፍቱ ማለት እያ ገሊሎም ምስ ነገሩኒ ተወኪሰ ከዓ እቲ ናታ ረኪበ ማለት እዩ። እታ መፅሓፍ እውን ኣላትኒ ኣብ ጥቃይ ረኪበያ ኣለኹ። እዚኣ ማለት እዩ እታ ናይ ማማ ሃና ናይ ሽዑ ግዜ ማለት እዩ ናይ 1968 ግን ከም እንዳተሓተመ እንዳተሓደሰ ስለዝመፀ እዚኣ ኣላ እታ መፅሓፍ ማለት እዩ። እታ ስእሊ እውን ኣነ ባዕለይ ስኢለ ኣብኣ ኣቐሚጠ እያ። ብቋንቋ ትግርኛ ቀዳመይቲ ናይ መግቢ ዝፀሓፍታ ዲና መምህር ነይራ እውን መምህር ናይ ኢደ ጥበብን መምህር ናይ መግቢ ነይራ ኣብ ቤት ትምህርትታት ሃና ገብረ እግዚኣብሔር ትበሃል። ብ1968 መኣዛታት መግቢ ኣብ ኣካል ጥዑይ
ጥዑይ ኣእምሮ እንትብል ማለት እዩ ፅሒፋ ማማሃና ገብረ እግዚኣብሔር ብሂወታ ኣብ ሃገረ ሽወደና ኣላ እግዚኣብሔር ዕድመን ጥዕና እውን ንዓ ክህባ ይምነ ማማሃና እዚኣ ኣብ ስእሊ ንሪኣ ዘለና እያ ማለት እዩ ብድሕሪኡ ቀፂላ ዝመፀት ከዓኒ ኣብ 1978 ብናይ መግቢ ዝፀሓፈት ኣደላትና ወይዘሮ ፀዳል በረኽ ትበሃል መግብን ኣመጋግባን ትብል ኣዝያ ንዓይ ማለት እዩ ከም ሰላም ኣዝያ ዝመሰጠትኒ መፅሓፍ ኣብተን ዝረኣኾን መፅሓፍቲ እታ ዝመሰጠትኒ መፅሓፍ እያ ረኺበያ ኣብ ላይብረሪ ስኢልያ ነይረ ግን ብሸሪጥ ስለ ደስ ገርክዎ ሕጂ መፅአ ካብ ኤርትራ ምስግጋር ኣብኒ ምሕላፍ ኣብኒ ከምዚ ሸርክ ገብረኩም ኣይከኣልኩን እዛ ስእሊ ካብ ጉግል ካብ ናይ ቀደም ወሲደ ገይርያ ዘለኹ ንጌሱ ኢለ ካብ ጋትፈልተ ቦታ መምህር ፀዳል በረኺ እታ ዝፈተኽዋ ነገር ወላ ሕጂ ንሕና ከም መንእሰያት ክንሓስቦ ዘለና ነገር ዝትረዳእና እንታይ እስከ ኣስቤዛቲ ኢኮኖሚ ባጀትን ብልክዕ ኣብ ስራሕቲ ሓደ ሰብሲ ክንደይ ደሞዙስ ከመይ ገይሩ ንኣስቤዝኡ ንገዛ ክራዩ ነቲ ካልእ መነባብሮስ የመሓድሮ ከይተረፈ ፅሒፋ ማለት እዩ ብዛዕባ ምግቢ ጥራይ ኮነት እንታ መፅሓፍ ትዛረብ ብዛዕባ ምሕዳራ ገንዘብ ኣብ ናብራን ሓዳር እያ ትዛረብ ማለት እዩ በቲ ዘለካ ዋጀስ ከመይ ጌርካስ ጥዑይ ምግቢ እንዳተመገብካስ ተሓጒስካ ትነብር ምስድራኻ ምስ ሰብኣይካ እሞኻ እቲ ኢኮኖሚናትካስ ከይጎደለ ገዛ ክራይካ ከፊልካ ናይ ልቻካ ከፊልካ ማሕበራዊ ሂወታት كما أنا أبغى حقه ساتنسي 25 سنتيم ናይ ዕቁብ ኢና ገለእት ያምሽ ከም ዝስሓቀትና ማለት እዩ ማዕረ ክንደይ ተራቂቃ ያነ ተነገራም ፂሕቶ እሞሃት ናይ ዴታትና ሕጂ ክዝክሮ ክሮስ ኣብቲ ሽዑሲ ሓደ ሰብ 150 ደሞዝ ነይሩ ንወርሒ ተን 150 ግን ገዛ ክራይ ከፊሉ ናይ ልቸ ከፊሉ ኣስቢሱ ገይሩ ገለበለሲ ተመሊሱ 30 ቅርሺ ይቕመጥ ነይሩ ሕጂ ብጣዕሚ እዩ እቲ ዝገርመን ድፈትኽዋ ማለት እዩ ልዕሉ ኣስተምሃርኳ ሽዑስ ናብቲ ግዜኻ ተመሊስካ ትሓስብ ካፍተን ፍልይ ዝበለስ ካፍተን ናይ መግብስ ሞር ጥበብ ዘለዎ በርበረ ክንደይ ነይሩ ገለሲ ተዋጋዋለ ይሰንብደካ 10 ሳንቲም 7 ሳንቲም ሰሚዕ ይፈልጥና 7 ሳንቲም 2 ሳንቲም ንኮሚደረ ገለ እቲ ዋጋታት ወላ ክትሪኦ ከለስ ከመይ ሰባት ብሻሎት ከመይ ናበይ ከይድናሲ ትሪኦ ሰዎታ ዝፈትኽዋ ዝምሰጠት መፅሓፍያ ክገዝኣ ዘይምኽኣለይ ስለዘየላ ብዕዳጋ ኣይገዛእኽዋ ዘነይ መምህርሃና ጥራይ ረኪበ ገዚእያ በናይ ቀደም ዝበበራ ቆርቲ ሽገርሃ ግን ሲያብላ ብሄር ረኪበያ ነይረ ካልእ ግዜ ብስብሕ ዝበለ ፕሮግራም ብዛዕባ ከዛረብ ደስ ይብለኒ ማለት እዩ እዚኣ ከዓ ከም ካልአይቲ ፀሓፊት ኣብ 1978 ብድሕሪኡ ዋላ ነይሩ ዝፀሓፈ ደቂ ተባዕትዮ ኣለዎ ግን ብዛዕባ ደቂ ኣንስትዮ ስለንዛረብ ዘለና ኢና ኣብ ደቂ ኣንስትዮ ሕፅር ኢለ ዝዛረብ ዘለኹም ነቶም ደቂ ተባዕትዮ ግን ኣጋኒኩም ኣይኮንኩን ካብኡ ቀፂልና እንታይ ኢና ክንዛረብ መፅሓፍቲ ናይ መግቢ ከምዚ እናበለ ከባቢ 9 ደቂ ኣንስትዮ 5 ደቂ ተባዕትዮ ተፃሒፎም ኣብ ውሽጢ ሃገርን ወፃእን ይርከቡ 9 ደቂ ኣንስትዮ ኣለና መፅሓፍ ናይ መግቢ ዝፀሓፍና ብዛዕባ ምግብን ኣመጋግባን በቃ ትሕዝቶስ ምግቢ ረሴፕቲ ዘለዎ ምግቢ ንክትሰርሐሉ ማለት እዩ ደቂ ተባዕትዮ ከዓ 5 ፅሒፎም ኣለዉ እዚአን ሕጂ ኣብ ውሽጢ ሃገር ኣለዋ ኣብዚ ስደት እውን ክንረኽበን ንኽእል ኢና ኢለ ይሓስብ ማለት እዩ ቀፂለ ብዛዕባ መፅሓፍቲ ካብ 60ታት ክሳብ 70ታት ኣትሒዙ ብዙሓት መፅሓፍቲ ተፃሒፎም እዮም ገለ ካብኣቶም ከዓ ብዛዕባ ምግቢ ሓዳርን ምሕደራን ኣተዓባብያ ቆልዑ ጥዕናን ፅባቐን ታሪክ ትምህርትን ምስትምሃርን ልቢ ወለድ ግጥምታት ወዘተ እናበሉ ክሳብ 70ታት ነይሮም ሕጂ እውን ይቕፅሉ ኣለዎ ማለት እዩ ኣብ ሃገርና ከዓኒ ከባቢ 70 ዝኾነ ደቂ ኣንስትዮ ደረስቲ ኣለዋና ኣብ ዝተፈላለየ ዓውዲ ማለት እዩ ኣብዚ ዝጠቐስናዮ ቶታሊ ክሳብ 2025 ብኡ ዘፅንዑ ሰባት ተወኪሰ ነይረ ኣብ ናተይ ወላ መመረቕታ መፅሓፍ መብርሂ ገይርላ ነይሩ 70 ደቂ ኣንስትዮ ኣቢልና ኣለና ደረስቲ ማለት እዩ 2026 ካብ ዝሓተሉዋና ይኮና ኢለ ይሓስብ እግዚኣብሔር እንታይ ብርዐን የሰስን ጥበበን ሓሳበን ከዓ ታሽሚ ይግበረለን እንቋዓብቃዕና ካ ይብል ማለት እዩ ቀፂለ ብዛዕባ ክዛረብ እዚኣ መፅሓፍ መቐረት ንኩሉ እያ ትብል መቐረት ንኩሉ ብዛዕባ ምግብን ኣመጋግባን ብዛዕባ ኣተሓሕዛ ክሽነ ብዛዕባ ከመይ ጌርና ዝተመጣጠነ ምግቢ በልዕ ኣበየናይ እዋን ንኣብነት ቁርሲ ምሳሕ ድራር ጣዕሞት ኣበየናይ ሰዓት እሶም ከንታይ ይመስሉ ኣብ ናይ ቁርሲ እንታይ ክንምገብ ኣለና ኣብ ናይ ምሳሕ እንታይ ክንምገብ ኣብ ናይ ድራር እንታይ ክንምገብ ኣለና ብዝርዝር እንዳገለፀ እዩ ዝኸይድ ብድሕሪኡ ቀፂልካ ድሕሪ ምግቢ ቀጠንትን ሓፈስትን ፅማቅ ውዒን ዝሕልን መስተ ኮክቴል ዝበሃል መስተ ኸ እንታይ እዮም ከዓ ፍልይ ዝበለ ማለት እዩ መጠረሽቶ ኣብዛ መፅሓፍ ዝተጠቀም ኩሎም ዘበሉ ኩሎም ቀመማት ከዓ ብስፍሕ ዝበለ ማለት እዩ ንጥዕናና እንታይ ይጠቅሙና ከም መድሃኒትን ከም ቀመምን ኮይኖም ከዓ የገልግሉና ኢለካ ታሽሙ ገይረ ማለት እዩ
ንእሽተይ ከም ዝምፅእ ቢል ክርእልኩም እዚኣ ብዛዕባ ቀማማታት ትዛረብ ዘላ ኣብ ኢንትሮዳክሽን ጌዛ ፈይመስል እዚኣ ማለት እዩ ኣብዛ ቀዳሚቲ ምግብን መጀመርታ መእተዊ መብርሂ ኢሉ ድሕሪ ክሽነ ምግብን ኣመጋግባን ቁርሲ ጣዕሞት ምሳሕ ድሕረ መግቢ ድራር ሰላጣ ፅማቅ ቀጠንቲ ፅማቅ ምስ ሓፈስቲ ኮክቴል ኣልኮላዊ መስተ ዘይኣልኮላዊ መስተ ወይን ዝሕሉ መስተ ቀመማት ኣጠቃሊላ ኣላ እዚኣ መፅሓፍ ማለት እዩ ዝሓለፈ ዓመት ኣብ ወርሒ 9 ኣመሪቀያ እተልይዋ ሰባት ድሕር ሃልዮም ከዓ ኮንታክት ትገብሩ ትኽእሉ ኢኹም በዚ ኣብዚ ቴሌፎን ፅሒፈዮ ዘለኹ ድሕሪኡ የቐኒለይ ክብርቲ ሃበለይ ተስተዋሃበትኒ ግዜ እዚኣ እያ ነይራ ንእሽተይ ፅብብ ድበለት ትንክፍ ትንክፍ ኣቢለ ክኸውን ይኽእል ኣብ ካሊእ ግዜ ግን ስፍሕ ዝበለ ኣርስቲ ኣልዒልና ነዊሕ ክንዘራረብ ከዓ ይደሊ ማለት እዩ ሰሰናዮ ቀኒለይ ፅንክም ስለሰማኹኒ ሰሉ ድምፂ ተዓፅያ ክላ ሰላም የቀኒልና ሰላመይ ስክሪን እንድሕር ተጠባቢልክዮ ብጣዕሚ ፅቡቅ ናይ ብሓቂ ደይንፈልጦ ዝነበርና ኣዴታትና ኣነስ ኣይፈልጥን ነይረ 1998 መፅሓፍ ከም ዘሎ እዛ መፅሓፍ እዚኣ ብገለ ገይረ ክረኽባ ቴንክዩ ሰላመይ ካብ ዝቐፂልና ንማማ ፀሃይነሽ ናባኽን ከብለይ ማማ ፀሃይነሽ ኣለኸ ዌልካም ሰለምቲ ኣለና ዶ ኩላህና ኣለና ኣለና ምክፋት እንተ ዳ ሓጊዝካ ፅቡቅ ነይሩ ሰላመይ እወ ከበልክ እንዳበልክ I think أنا unmute كوكو unless نقول unmute كوكو تليكم كده حنقول لك أنا كفت الكربي كفت اللايك قالتن unmute يا أخي قبرو ندحر يا أنا كفتي كلني حتى تراي زخل ماما ፀሃይነሽ ድምፂ تخفيتا أو تخفيتا وراي شو أبو وراي وهو معنا شيء بس سايد قبل ما زيد سايد الرأي بلا قبر خمت تدليه يكون كم تدليه صح أنت سأنا قد ما أنا خاسم let's meet please كنا تدخلنا meet نجبرنا نتو زير لي information نا publicly وتمتان ፀሃይነሽ ፊት ተኸፊታ ፀኒሓ መስለን ማማ ፀሃይነሽ ጅሃ እንደገና ተዓፅያ ኣላ በቃ ተኸፊታ ኣላ ሕጂ ንብረኽና ባኽን ማማ ፀሃይነሽ ሕራይ የቐኒየለይ ክብረት ይሃበለይ ሰላም ሰላም ኩልኽን ሓተይ የመስግን ኣብዚ ዕድል ስለ ዝሃብኩና ንምስኻት ክንክላለ ኣነ እኳ ዘቕረቦ ነገር ዋላ ሓንቲ የብለይን ክላለ ጥራሕ ዳ እምበር መፅአ ምክንያቱስ ቅድሚ ሕጂ ኣይፈልጦን እውን እያ ነይራ ሕጂ ሓውና ታደሰ ኢሉ ነጊሩኒ እሞ እንታይ ደኣ ድሓን ተላለይ መፂ መንምሃንክ ጥራሕ ኣፍልጥ እየን ስለ ዝበለኒ እየ እምበር ግዳ ተሓጒሰ ናብ ሓቂ ስጋዕ ሕጂ ብዙሕ ትምህርቲ ተማሂረ ንኣብነት እዘን ቀዳምቲ ፀሓፍቲ ዝነበራስ ኣይፈልጠንን ነይረ ብሰላም ኣዝየ መስግና ንሰላም እኳ ብሓደ መስመር ሰሚዐ ኢሃ ነይረ መፅሓፋ ከተቕርቦ ከላ ሕጂስ ብጣዕሚ ንፍዕቲ ኩልካትክን የመስግን ክላለ ኣነ ኻኒ ፀሃይነሽ ዮሴፍ ይበሃል ኣብ ዓዲ ጥልያ ንቕመጥ ኣብ ረሃብሃታ ቤት ትምህርቲ እየ ተወሊደ ተማሂረ የሬታ ኣብ ረሃብሃታ መርሃ እውራን ቤት ትምህርቲ እየ ተማሂረ ብንእሽተይ ዓይነይ ጠፍዩ
حجي مس حدار جيرة عدت لي أنا أمت أب سمرات سجا هاي سكول تمايرة أب إيطالي دما فيرنسا لاي فيزيوثيرابيست تمرقة كابو حدار جيرة خلت قلعولي دك عبيتي سلاسان شو ودي سلاسان شو تشتم قالي سلاسان 4 عمت جيرة مالو بعد بيتي ودي ساقري وسون كما عين سوري ጽቡቕ ናብራና ንመርሕ ጽቡቕ ንነብር እግዚኣብሔር ይመስገን ጎይታ ባሪኹና ድማ ደቅና እውን ብሩኻት እዮም እሞ ከምዚ ኣይለፍ እዚኣ ምዃነይ ክላለየ ኩሉ ነገር ሓዳረይ ሓዳርና ኩሉ ነገር በዓልና ኢና ንመርሕ ጽቡቕ ናብራ ንነብር ክብሪ ንኣምላኽ ይኹን ስለዚስ ከምዚ ኣይለሎም ይላለየክን ዝሓልፍ ከዓ ዝተረፈ እዋን ድማ ክንራኸብ ክንፋለጥ ተስፋ ገብር ንሎም ምሸት እዚኣ ኣዝየ መስግነክን ማማ ፀሃይነሽ ንሕና እውን ኣዚና ነመስግን ዕድሜና ክቢርክን ኣብዚ ምሳና ስለ ዝተረኸብክን ናይ ዕድመ ፀጋ ዘለክን ኩሉ ነገር ከይበድሃክን ኣብ ስደት ኮንክን እንታይ ክብለና ፀኒሑ ንሕናስ ብዓይንና ንርኢ ኣለና ማማ ፀሃይነሽ ግን ብልባ እያ ትሪአና ዘላ ክብለና ፀኒሑ ኣዝዩ ደስ ዝብል ኩሉ ነገርክን ኣብ ኩሉ ቤት ትምህርትታት ትመሃር ኣለኽን ንዓና ዓበ ኣብነት እዩ ከምዚ ሄለን ከለርስ እንታይ ኢላ ኣነ ዝገርመንስ ኢላ عين እንዳሃለዎም ስራእ ዘይብል ዓይኒ ዘይብላ ኢሎም በኣ ይግረሙ ኣነ ግን ዓይኒ እንዳሃለዎም ራእ ዘይብሎም ምዃኖም ከኣነ ብኦም ይግረም ትብል ነይራ ሞኒ በዛ ኣብነት ገይረ ከዓ በኣኽንስ ብዙሕ ኢና ንምሃር ዓይኒ ልቦናና ክንከፍት ከም ዘለና ዓይንኻ ዘይኮነስ ብልብኻ እዩ ክትርኢ ዘለካ ብልብኻ ክትህቅን ዘለካ ንምባል ማለት እዩ ኣዝዩ ደስ ዝብል ኣብ መንጎና ስለ ዝተረኸብክን ጅግና ኣደ ኣፍቃሪት ፍልጠት ናይ ተምሃራ ግድቢ ዘለክን ኣብ ኩሉ ቤት ትምህርትታት ከም ተምሃራ እውን ባባታ ድሽትማል ገሊፅልና ነይሩ نحنا قلنا عاخ مركبنا أمونغو مركبكن كا أمونغو نخا مركبكن عنا عبد سجاي أزيد سيلنا كبرتي هابلنا المنت عناني هابكن نحنا جنريشن زي عدلني هاتينا ولا بسدتكن السناس كم زجيرهم زحقفوا لدي تمهاروا أجوهم نحنا ونمهار نازلنا علمي عقتنيو نعنا يزوم دكين دابلو زقسقس لنا ويار لاكي نحنا سعدلني هاتينا نعاهم مركبنا يغني لنا أزينا مسكن كم كل جزي خاني كم زي بلوس حدار مرة حد غزبل كنا ها دابل تسيمبر نزترفو خاخمو مالتي يغنيلنا مدبنا بطاني بلو كبرات تخاتاتلتي كما ينخيدالنا كلاتكم كل كرناعة عالم كونكم تكاتاتلونا زلوهم بتيك توك لايف بفيسبوك بيوتيوب بكل تكاتاتلو زلوهم لو ما عنتم مغنيات شو من تمقابيت يزو مدب زكاية دلو بدك نستي زكاية زلو أزيو دس بالجيزة خالنا كلاتكم كاني شنخم داستخم بناخم داستخم سانا تزاناقعو نبلكون فتو أبزلنا خا عمبوان نفسنا عندهابنا أو كل زلهم عمبوان عندهابكم لب عندهابكم نزيوم مدبات جيرهم كمزي لهم نقول قديفهم فيديوهم كفيتهم أو حتصير قديت ترالين كمزي لما عريقن تطبيق مدب زغربال نازل لوا خاني إندا مسجنين of course نخلاتكم مسجنا قباكم إذا تنا حتصير قديت أنا جيران جنز مدب زغربال زلوها ولي مسجنا لنا مدبنا غتصالي زلو غتصيلات متنا دماني حفتنا أستير حتصير صحف بمغنيات شو من تمجابي تقربلنا أستير نام مدرخ ويلكم ويلكم أستيرا so حاتي صحف مغنيات شو من تمجابي تقربلنا أستير نام أستير لو أنا من أستير تخون أستير تمالي أخيواني ريان سنة أوكي أستير كشعوبة مريم أستير كشعوبة مريم عندي ما قد أني حنيرة أنت زي اللاجن كسبت متنا كتلينا مالتيو so كتيلات متنا أتيلا ريالهم يلا sure welcome أستير كشي لا أتيلا قال كشي مدرخنا واخيو هنقوي لنا أنت بيك زلنا فيديو لا تعبين لا مخفت تاعينا دي اكتيفيت كوينا بهوست بلنا أكتيفيت كن قبل الكينا ساعتي سلام بلنا الفيديو صار نخفت لكي تخفي ريالا سلام أنا كنت قدمي خفتني له تحفتي قربنا كال ساكيت بليلس من زي ما عدت سلزيت بقى قاعد فيها نعم ويلكم أستير حفتي شيء
تا فيديو قرب راح أقطع بالكيا هذا قد كن بدموش نقولني تكبره أبيت نرجع فينا أستيرا نخمز يا perfect يا أوكي موبايلي نزل هذه أو قمت كجبر على نجنا موبايلي سلزلة تقدني تحاني تاني كم عشان بتعمل كسر حفظ تعجب يلهم كومفورت ذهبك نعغي بدحريو خاني مثل الحفتنا تدالوي لتعن في جزية ستم خلنا نمسلا بالحلف اللي سوري سيد جبر أبيت من اللازم نمسلا الحلف يا مو بدحريو خمس سكني سوري نوري تسجم يلن feel free أبتي نتعزهم كل ساعة تملسنا مثل الحفتين أباخي نكتل ثانك يو انت حفتي يغني لي كما يمسيكم كلاتكم زعبهم زناسكم بروح مشك ثانك يو مجمري عم زهبكم نعدل نافلطن بلبي مسكن باباتادش سلماويت حفتنا نزي وين تخا كل نجر ثانك يو ابونا بينا هايلسي ابتا وقع لبت بالناي مدرخ منفس ناي فلسفنا ناي مدرخ دراماسي نسبت خد كونه زوب خد كونه تدلي ويتا كونه زغبو ايها تصوع زلكا يزبل جي بتكون كونن زغبانا خمزن عبيتي زلوا بلوصات ممهران ابنتاوያን አዴታት ክንኮኑ ዝግባአና ابنتاوያን አዴታት ابنتاوያን ደቂ አንስትዮ ኢልኩም ስለ ጽዋዕኩምና ብድጋሚ የመስግን ስመይ ምጽላል የማነ ይበሃል በዓልቲ ሓዳርን ክልተ ጽቡቃት ኣወዳትኒ ከምኡውን ጸሓፊት እዛ መጽሓፍ እዚኣ እቲ ሓቂ ትብል መጽሓፍ ምስ ናይ ባክግራውንድ ዘሎ ዘይክትርአ ትኽእል እያ መጽሓፍቲ ሓቂ ሰባት ካብ ቀታሊ ሓጎስ ዝኾነ ትፅቢት ተናጊፎም ናይ ገዛእ ስምዒታቶም ናይ ገዛእ ተግባራቶም ናይ ገዛእ ውሳኔናቶም ናይ ገዛእ ውሳኔታቶምን ናይ ገዛእ ምንቅስቃሳቶምን ሓላፍነት ብምስካም ሕጉሳት ክኾኑ ከም ዝኽእሉ እየ ብዓቕመይ ከዘኻኽር ፈቲነ ምክንያቱ ክሲ ሂወት ኣይህብኒ ከምቲ ኩላትና ንፈልጦ ክሲ ሂወት ዘብ ነይሩ ተዝኸውን ኣብዛ ምድሪ መሃለና ነርና ከምዚ ስዚንነ ዝበሎ ትፋሕ እንዳራበ መሃለና ነርና ስለዚ ናይ ገዛእ ርእስና ሓላፍነት ምስካም ጥራይና ንኩሉ ሰብ ክንሕግዞ ንኽእል ክብል ፈቲነ ብዓቕመይ ማለት እዩ ክሳብ ሕጂ ድማ ኣዝዩ ፅቡቅ ዝኾነ ግብረ መልሲ እየ ረኺበላ ዘሎ ኣብዚ ሕጂ ግዜ ከምዚ መምህር ኣባኽ ትብሎ ዘምሴት ኣነ እውን ኣተኩረ ኣብ ቆልዑ ኣብ ንኣሽቱ ቆልዑ እዩ ዕምባባታት ቆልዑ ኣብኦም ኣተኩረ ዝገብር ኣብዚ ሕጂ እዋን ድማ ሓንቲ ጥቕስላ ናይ ኣፍሪቃውያን ደስ ዝብለኒ ከም ሓደ ቆልዓ ንክዓብሲ ወለዱ ጥራይ ይኮኑ ዘድልይዎ ከባቢ ዓዲ ምልእቲ እያ ተድልዮ ኩሉ ነገር ዘማለት ዓዲ ኣነ ድማ በዛ ጥቕስ እዚኣ ተቐስቂሰ ደቀናን መፃዮም ትብል ብዘበገስኳ ማሕበረሰብ ኣብዚ ዘለናዮ ከተማ 23 ስድራ ቤታት ጠርኒፋ ትርከባላ እንካይዶ ንጥፈታት ብዓብዩ ቋንቋ ኣዲ እዩ ቋንቋ ኣዲ ከዓ ንደቀና ሱርዩ ክንፊኡ መንነት ዝኾኖም ከምዚ ቅቡላት ዝገብሮም ብመንነቶም ክኮንዑ ዝገብሮም ሲ ብቋንቋ ኣዲኦም ክራዳድኡ ንሕላቕ ኢሎም ስለዚ ኣብኡ ኣተኩሮ ጌርና ንሰርሕ ኣዴታት ከዓ ሓቢረን ክዕልላ ሓቢረን ክዳጋገፋ ብሓንሳብ ግዜ ክሕልፋ እቶም ደቅና ሓቢሮም ልደቶም ከኽብሩ ብዓብዩ ከዓ ብሓንሳብ እንድሕር ዓብዮም ስፍቲ ዳሓራይ ከይተሰከፍና ንሓድ ሕደን ክመርዓዊ ስድልት ካልእ ዝበለፀ ነገር እዛ ማሕበርና እዛ ማሕበረሰብናትና ክልቲኡ ሃይማኖታት ልክዕ ከምቲ ብኤርትራ ዝነበረ ብምክብባር ዝኸዱ ክልቲኡ ሃይማኖታት ዝጠርነፈት እያ በዚ ከዓ ልክዕ ከም ንእሽተይ ኤርትራ ኢልና ኢና ንፅዋዕ ካልእ ከመዘኻኽር ክብሎ ዝደሊ መድረኽ እዩ ሓያል ሰብ ዝፈጥር ዘለናዮ መድረኽ ማለት እዩ ወይ ከዓ ማዕበል እዩ ሓያል ባሕርኛ ዝፈጥር ኣብ ጉዕዞ ምንባር ከዓ ከም ኩሉ ግዜ ንሪኦ ከምዚ ሕጂ ዘለናዮ ዝሃንፁ ኣለዉ ዘፍርሱ ኣለዉ ዘልዑ ኣለዉ ዘውድቑኻ ኣለዉ ፈታሓት ሽግር ኣለዉ ሽግር ዝፈጥሩልካ ኣለዉ ስለዚ ይዕበየንኣስ ኣብ ሽግር ኣብ ምፍታሕ ኮነ ባይታ ኣብ ምፍጣር ዝነጥፍ ውልቀ ሰብ ይኹን ማሕበረሰብ ኣፍልጦ ምስጋናን ይግብኦ እዩ በዚ ምክንያት ድማ ብስም ሕብረተሰብና ብስም ደቂ ኣንስትዮ ከዓ ብፍላይ ንማህፀን ኮሚኒቲ የመስግን ኣብ መወዳእታ ክብሎ ዝደሊ ኩሉ ነናይ ገዛ ርእሱ ፀጋ ኣለዎ እንዲ ናይ ኣድነት ግን መዋላድ ተኣልቦ ፀጋ እዩ ምክንያቱ ኣድነት ባህር እምበር ቆልዓ ምውላድ ኣይኮነን ኣድነት ፍቅሪ እዩ ኣድነት ልግሲ እዩ ኣድነት ተስፋ እዩ ዕንጋለ እዩ ርህራሄ ተወፋይነት ኩሉ ነገር እዩ ኣድነት ኮታስ ኩሉ ፀፅቡቅ እዩ ኣድነት
سلازي انقوا عدز بهالصقاستو هابنا خلنا يغني لي نزي اي خبل لي نيره سلازي هاكم نعدلن غزين بطعم مسكن لابالات محسن ካብታሹ ማትሒስካ ብጣዕሚ ደስ ዝብል የغنيልና ንበረኸትኩኑ ቴንኪዩ ብሩኽ ምሸት ቴንኪዩ ምስላን ሃፍትና ንሕና እውን ኣዝና ነመስግነኪ እዚ ጥዑም መዓር ወለላ ዝኸውን ሰሚዕና ሲ ልቢ ዕምባባታት ባንስደድ ኣዝዩ ደስ ዝብል ናይ ባሕቂ ዕምበባ እየ ክንስኺ ናይ ባሕቂ ብሉፃት ደቂ ኣንስትዮ ፀሓፍቲ መምሃራ መራሕቲ ኣለኽናና ናይ በዛሎ መዓልቲ ምሸት ብዙሕ ነገር እየ ኣነ ዝመሃር ዘለኹ ክቡራት ተኸታተልቲ ከዓ ምሳና ኩሉ ትመሃሩ ከም ዘለኹም ካብ ምልኡ ምን ተለኒ ብዙሕ ኢና ንምሃር ዘለና እዚ ከዓ እንታይ እዩ ዘርእየካ ኣብነታውያን ደቂ ኣንስትዮ ነቲ ድኻምና ጥራይ ዘይኮነ ክንርኢ ዘለናስ ብርትዐ ከም ዘለና ከምቲ ድኻማትና እውን ብርትዐ ከም ዘለና ሓይሊ ከም ዘለና ክንገብር ከም ንኽእል ተማሂርና ነቂሕና ሕብረተሰብና ክነንቅሕ ከም ንኽእል ፅሒፍና እውን ናትና ፅሑፋት እውን ንብዙሓት ሰባት ከተስእ ከም ዝኽእል ንብዙሓት ክነተስእ ከም ንኽእል ክነድሕን ከም ንኽእል እዩ ዘርእየካ ከምቲ ቅድሚ ሕጂ ሲ ብዙሕ ነገር ነይሩ እዩ ጓል ኣንስተይቲ ደኣ እንታይ የድልይዋ ትምህርቲ ገዛኣ ኮፍ ኢላ እምበር ሓዳራ ትግበር ገለገለ ብዙሕ ነይሩ እዩ እዚ ነገር እዚ ግን ሓሊፈና ኣልና ሳላ ወፅየን ጅግንነተን ደመስከራ ኣብዚ ደረጃ እዚ ከዓ በፂሕና ደቂ ኣንስትዮ ከምዚ ኢለን ወፅየን ኣብ ቅድሚት ክመርሓ ኣብ ቅድሚት መፅየን መፅሓፍተን ፅሒፈን ከምዚ ኢልና ንህዝብና ነበርክት ኣለና ክብላ ከለዋስ ዓብይ ፀጋ እዩ በዚ ምሸት እዚ በቃ ኣዝዩ ደስ ዝብል ምሸት ብዙሕ ነገር ንመሃር ኣለና ብዙሕ ኢነርጂ ይወስድ ኣለኹ ውሽጠይ ዝስማዓኒ ዘሎ ሓጎሲ ክፍታ ቢለ ድኸሪአኩም ብልቢ ገይራ ክገልፅ እየ ድሓን ከመይ ንኸይድ ኣለና ክቡራት ተኸታተልቲ ኣዝዩ ደስ ዝብል መደብ እዩ ዘለዎ ኣብ ኩሉ ኩርናዓት ዓለም ከምኩም ትከታተሉ ዘለኹም ብምክንያት 8 መጋቢት ኢና ከምዚ ኢልና ናይ ሓጎስ መዓልቲ ያሎም መዓልቲ ናይ ብምክንያት 8 መጋቢት ኢና ከምዚ ኢልና ንዘናጋዕ ዘለና ድሕርኩም ተኣቱ ዘለኹም ኩላትኩም እንኳዕ ደሓን መፃኹም ማይና እንዳሰተና መደብና ጌና ቀፃሊ እዩ ዘሎ ቀፂላት መፀናኻ ኣብነታዊት መንእሰይ ወናኒት በዓልቲ ትካል ራሄል ተወልደ ዌልካም ናብ መድረኽ Thank you so much Minte Mare. ሰላም ከመይ ኣምሲኹም ኩላትኩም ብመጀመርታ እንኳዕ ኣብፀሓና ናብዚ ዓብይ ክቡር በዓል ቴንክ ዩ ከኣብለኩም ክንተባባዕ ኢልኩም ሓፈሻዊ ስለ ዝዓደምኩምና ዝገበርና የብልናን ግን ክንተባባዕ እዞም ዝመፁ ዘለው ንኣሽቱ መንእሰያት ክዓብዩ ኣለዎም ኣብ ዝለዓለ ደረጃ ክበፅሑ ኣለዎም ከምኡውን ብሉፅነቶም ክረኣዮም ኣለዎ ክንነግሮም ኣለና ኢልኩም ኣብዚ ስለ ዝዓደምኩምና ኣዝየ ዘመስግነኩም ስመይ ራሄል ተወልደ በሃል ኣብ ካናዳ ቶሮንቶ ከዓ ይቕመጥ ማለት እዩ በዓልቲ ሓዳርን ዓደ ክልተ ምጭዋት ቆልዑኒ ኣብ ካናዳ ከዓ 4 ዓመት ገይረ ኣለኹ ማለት እዩ ኤንድ ኣብዚ ግዜ እዚ ከዓ ምስ በዓል ቤተይ ምስ ክቡር በዓል ቤተይ ኣቶ ግርመይ ብርሃነ ሓደ ዓብይ ዝኾነ ትካል ናይ ማስተር ፍራንቻይዝ ናይ ፅሬት ኣብ ምምራሕ ንርከብ ኣለና ማለት እዩ ሶ ሓፈሻዊ እንታይ ክገልፅ ኣነ ኣብ ምጅማር ኢና ዘለና ስቲል ኣብ ጀመርቲ ኢና ኣብቲ ምጅማር ግን ኣብ ከምዚ ናይ ዕቤት ደረጃ ዘብፅሐና ወይ ከዓ ኣብ ከምዚ ዝኾነ ጎደና ንክንጓዓዝ ዝገበረና ነገራት ወይ ከዓ መድረኻት ክገልፅ እንተደኣ ኮይነ እቲ ዝውዕሎ ኤንቫይሮንመንት እዩ ማለት እዩ ንዑ ቀዳማይ ክጠቅስ ዝኽእል ዝውዕሎ ኤንቫይሮንመንት ክብል ከለኹ ከዓ ምስ ኣዝዮም ብሉፃት ዝኾኑ ብሉፅነተይ ከዓ ዝነግሩኒ ዓይነት ኮሚኒቲን ሰባትን እየ ዝውዕል ንሳቶም ከዓ ብቀዳማይ ዝጥቀስ ኣና ኢንተርናሽናል ኮሚኒቲ ማለት እዩ ብሓውና ኣኸሊሉ ተኻሊ ዝተመስረተ ኣና ኢንተርናሽናል ኣካዳሚ በቃ ኣዝዩ ብሉፅ ዝኾነ ትምህርታት እንዳሃበ ዝርከብ ዘሎ እዩ ኣብዚ ግዜ እዚ መብዛሕትኡና ኣብዚ ዘለና ንፈልጦን ካብኡ ዝኾንና ንውን ኣለና ኣዝዩ ሰባት እንዳሃነፀን እንዳዕበየን ከዓ ይርከብ ኣሎ ማለት እዩ ኣብኡ ዝሳተፈ ቅድሚኡ ከዓ ናይ ካልድ ዝበሃል ሓውና እውን ኣብ ኣዲስ ኣበባ ኮይኑ ዝምህር ኣብኡ እውን ተማሂረ ኣለኹ እዚ ሕጂ እንታይ ፈጢረለይ ንዓይ ሓፈሻዊ ከም ሰብ ኣብ ከምኡ ኣብ ናይ ዕቤት ዝኾነ መድረኻትን ኣብ ከምኡ ዓይነት ሓሳባት ዝህብን ኣብ ናይ ምስታፍሲ ድሌት ነይሩኒ ሕጂ እቲ ድሌት እንተለካ ኩሉ ግዜ ከዓ መንገዲ ኣሎ በቃ ድሌት ተላሲ መንገዲ ኣላ እዚ መንገዲ ከዓ ሕጂ መፅዩ ማለት እዩ
ስለዚህ ውሽጠይ ወላ ከምኡ ንዕቤት ኣዝዩ ዝሃርፍ ሰብ እንተነበርኩ እዚ ሕጂ መፅኡ ዘሎ ዓብይ ለውጢ ወላ ንዓይ ዝረኣየኒ ግን በቃ ከምኡ ዝድግፉ ሰባት እቲ ክትደጋገፍ ከለካ ማዕረ ክንደይ ሓይሊ ከም ዘለዎ ምስ ኣጆካ ዝብሉ ሰባት ክትውዕል ከለካ ማዕረ ክንደይ ወላ ተሲእካሲ ምስ ትፈልጦ ኢኻ በይንኻ ክትከውን ከለካ ትፈልጦ ኢኻ ትነገር ዓወት እንታይ እዩ ወይ ከመይ ከመይ ምዃኑ ትፈልጥ ኢኻ ግን ኣክሽንካ ናብቲ ግብሪ ክትእቱታ ኮይንካሲ ከምዚ ምሽ ወጢጡ ዘተስኣካ ሰብ ትደሊ ኢኻ ሕጂ ንዓይ ከዓ ዘተስእ ዝኾነኒ እዚ ዘለኽዎ ኣከባቢ ማለት እዩ ሕጂ ቀንዲ ተጠቒጠ ሎማዓንቲ ክዛረበላ ዝደላኖ ኣከባቢና ንብረት ክብለ ዝደሊ ምስ ብሉፃት እንተውዒልና ብሉፃት ኢና ንኸውን ምስ 5 ሚልዮነራት ዝውዕል ሲ መበል ሻድሻይ ዝኸውን ንሱ ምስ 5 እንታይ ድበሃል ኣይትረብሐን ኢኻ እንዳበሉ ዝውዕሉ ሰባት እንድሕር ዳ ዝውዕል ኮንካ ከዓ ከምኡ ምዃንካሲ ኣይተርፈካን እዩ መወዳእቱስ ምስ ዓርካ ኣይተርፈካን እዩ ማለት እዩ እቲ ናቶም ኤነርጂስ ይፀልወካ ይግድን ስለዚ እዚኣታ ዝዓበየት ነገር ብላ ካልእ ኣብዚ ሕጂ ዘለኹ መድረኽ ከምዚ እዚ ሓሊፈ ኣብዚ በፂሐ ኣለኹ ገለ ዘይኮንኩ ዝብል ዘለኹ ኣብቲ ጎደና ዕቤት ግን ኣለኹ ኣትየ ኣለኹ ጀሚረ ኣለኹ ከም እምነተይ ከዓ ከምዚ እቲ ዓወትሲ ብሓንቲ ስቴብ እያ ትጅምር እቲ ነዊሕ ዝኾነ ጉዕዞስ ብሓንቲ ስቴብ ኢኻ ትጅምሮ ስለዚ እታ ፈርስት ስቴፕ ወሲደይ ኣለኹ ከምቲ ዕድመና ንኣሹ ዝኾንናኻ ብዙሕ ነገር መፃእ ከም ዘለና ብዙሕ ነገር ከም ዝፅበየና ብዙሕ ፈተናታት እውን ኣብ ቅድሜና ክህሉ ከም ዝኽእል ፍሉጥ ነገር እዩ ነዚ ግን ከምዚ ዓይነት ኮሚኒቲ እንተደኣ ኣለካ ተደጋጊፍካ ከም ዝውፃእካ ምሉእ እምነት ኣለና ማለት እዩ ስለዚ ኣዝየ እየ ዝምስክነኩም ኣይንዋሓልኩም እኔ ናይ ሓፃር ግዜ እውን ስለ ዝነበረት እዚኣ እየ ክብለኩም ዝደሊ ኣብ መወዳእታ ግን ብምክንያት ናይዛ ክብርቲ መዓልቲ ደቂ ኣንስትዮ ክገልፃ ዝደልካ ከምዚ መብዛሕትኡ ግዜ ማዕርነት ገለ ክበሃል ከሎ ሚስ ኣንደርስታንዲንግ ከዓ ምስኡ መፅኡ ኦፍኮርስ ምክብባር ከም ጓል ኣንስተይቲ እቲ ዝግባኣ ነገር ክወሃባ ኣዝዩ ኣገዳሲ እኳ ተኾነ ብኣና ግን እቲ ዝግባኣና ክንረክብ ደኣ ክንፅዕር ኣለና እምበር ማዕርነት ማለት ወይ ከዓ ልዕልዮም ምኳን ተኸባቢርካ እዩ ሓፈሻዊ ሕጂ ኣብ ሓዳር ዘለና ተኸባቢርና ንዕኦም ክብረት ክንህቦም ከለና እሶም ከዓ ንዓና ፍቕሪ ክልግሱልና ከለዉ ሽዑ እዩ ዝመፅእ ማለት እዩ እቲ ጥምረት መፅዩ ከምኡ ከዓ ንዕቤት ከዓ ቦታ ይህልወካ ማለት እዩ ክልቴኻ በዚ ኣጋጣሚ ከዓ ኣዝየ ከመስግኖ ዝደሊ ክቡር በዓል ቤተይ ኣቶ ግርማይ ብርሃነ ማለት እዩ ንዓይ ከምዚ ኢለ ማለት ንእዝነት ክጥቀመሉ ብዙሕ ሰብሲ ከምዚ ምሽ ብዙሓት ከዓ ንሪኢና ኣብ ሓዳር ገለ እንድሕር ዳኣቴንስ ከምዚ ኦረዲ ምስቲ ዘሎ ብዙሕ ፀቕጥታት ማለት እዩ ፈቲኻ ይኮንካን ከምዚ ንእስነትካ ኦፍኮርስ ትምንጠል ኢኻ ምክንያቱ ሬስፖንሲቢሊቲ ስለ ዝበዝሓካ ግን ከዓ ማዕረ ማዕሪኡ ኩሉካ ክትመርሕ ትኽእል ኢኻ እዚ ግን ኣዝዩ ጅግና ደጋፊ ሰብ እንተደኣ ኣለካ ነዚ ከዓ ክንፈጥሮ ንኽእል ባዕልና ኢና ጎደሎታት ክህሉ ክእል እዩ ነዚ ግን ተመላሊእና ከዓ ንዕኡ እውን ሓፍ ክነብሎ ንኽእል ኢና ዘለዎ ነገር ዘለዎ ፀገም ድዩ ሓጊዝና ደጊፍና ከዓ ንዓና እውን ሓጋዚ ክንገብሮስ ዓቕሚ ኣለና ማለት እዩ በዚ እየ ዝኣምን ቴንኪ ሶ ማች ፅኒኢልኩም ስለዝሰማዕኩምኒ ኣዝየ ዘመስግነኩም ቴንኪዩ ራሄለይ ንሕና እውን ኣዝና ነመስግነኪ ኣብ ሓፂር ግዜ ኣብ መንጎ ስራሕክ መፂኽና ዘለኺ ነዛ መዓልቲ እዚኣ ስስኹም ኣካኽቢርኩም ዝዓደምኩም ንዘለኒ ክህቤ እታ ተበጊስ እያ ዘለኹ ኦፍኮርስ ንሕና ኩላትና ተበገስቲ ኢና ዘለና ኣብ ዓብ መድረኽ በፂሕካ ኣይኮነን ሂወት ክሳብታ ትመውት ተምሃራ ኢኻ ተበጊስና ከዓ ኣለና እንተ ደኣ እታ ዋና ነገር ምብጋስ እያ ምክንያቱስ ደቂስካ ዝመፅእ ዓወት የለን ምብጋስ እያ እንታይ ኣኽልክያ ድልየት ተሎሲ መንገድታት ኣሎ ድልየት ተዘየለካ መምኽኔታት ኣሎ መምኽኔታት ኣብ ቅድሜኻ ተደርዲሩ ኣሎ ማለት እዩ ካልኣይ ኢንቫይሮንመንት ኢዝ ቨሪ ኢምፖርታንት ዝበልክያ ማራ ደስ ኢላትኒ ኢንቫይሮንመንት ካሲ በቃ ይሰርሓካ ከባቢኻ ይድሰርሓካ ከምዚ ቆልዓሲ ሓደ ሰብ ኣይኮነን ዘዕምዮ ቪሌጅ ሙሉእ እዩ ዘዕብዮ ዝበልናዮ ንዓና ዋላ ንሕና ዓበይቲሲ ኢንቫይሮንመንትናትና ብጣዕሚ ይፀልወና እታ ንስኻ ደኣ ንፈልጠካ እንዲና ቀደም እንታይ ከምዚኣ እንዲኻ ነርካ እንታይ ትዛረብ ነርካ ኢኻ እታ ንስኻ ደኣ እቲ ከምዚ ነበርካ እንዲኻ ከምኡ ዝብልካ ተኮይኖም ታሕቲ ኢኻ ትድቆስ ኢዲፐንድ ዓቕሚ እንተለካ ንዑ ተጠቂምካ ስለምንታይ ዝብለኒ ዘሎ ኢልካ ሓፍ ክትብል ትኽእል ኢኻ ዓቕሚ እንተዘየለ ግን እዋእ ሓቂ እንታይ ከዓቕሚ ለንስቕ ዘይብል ኢልካ ስቕ ትብል
environment is very important እግዚአብሔር ፀጉ የብዝሓሎም ብዙሓት ሕዋትና ወፂኦም መምህር ኣለው ኣጋጣሚ ኮይኑ ደቂ ክላሲና ወላ ባባት ኣድሸይ እውን ምሳና እዩ ኩሉ ግዜ ናይ ልቢ ተምሃራይ ዘለዎ ንዓና ከተባብዕ ኢሉ ኣብ ጎንና እዩ ኩሉ ግዜ ኣና ኢንተርናሽናል ኣካዳሚ ከምኡውን አይዲያ ላይፍ ናይ ካልድ ከምኡውን ሂሊንግ ሰርክልስ ናይ ዳዊት ፉርቲ is my best by the way ፉርቱና is role model ናትና ኣነ ብጣዕሚ እየ ዘድንቃ በዚ ኣጋጣሚ እውን ከመዝግና ደሊ ክትመፀና ክንፅበያ ኢና ግዜ ረኺበ ኣብ መንጎ ካኣተወኩም ሜላት እንዳላ እንተመፅያ ፅቡቅ እንተዘየላ ግን ኣዝየ ዘድንቃ ጓል ኣንስተይቲ ንፍዕቲ ብዙሓት ንፉዓት ኣለዋ ንሳ ግን ፍሉይ ዘብሎ ናታ ነገር ኣብ ዓለም ዘለዋ ደቂ ኣንስትዮ ኣብ ዋትሳብ ኣኪባ ሰፖርት ትገብር ዘላ ኣብ ዘለኹም ኣብ ዋትሳብ ግሩፕ ከፊትክን ኣጆኹም ትብለና ዘላ ብሽም ደቂ ኣንስትዮ ሎማዓንቲ ብሽም 8 መጋቢት ከመዝግና ይደሊ ንዓይ እውን ኣዝያ ተተባብዓኒ ኣብዚ ዓዲ ዘለኽዎ ብዙሓት ሕዋተይ ኣብዚ ጆይን ጌርና ኣለዋ ኣብዚ ዓዲ ግሩፕ ከፊትና ናይ ዋትሳብ ከባቢ 250 ዝበፅሕ ሰብ ኮይና ብዙሕ ነገር ከም ደቂ ኣንስትዮ ንደጋገፈሉ ናንሓድሕድና መፅሓፍቲ ነንብበሉ ብዙሕ ነገር ንዓየሉ ከምኡውን ሓደ ግዜ ሰሚናራት ጌርና ተራኺብና ንምድግጋፍ በቃ ምክንያቱ ሓደ ግዜ ጀሚርካ ነገራት ስልችው ብለካ ደጋፊ ትደሊ ኢኻ በዚ ኣጋጣሚ ከመዝግና ደሊ እዚ ባይታ ዝፈጢራትና 8 መጋቢት እውን ሰንበት ብኣካል ክንራኸብ ኢና ከምዚ ናይ ዩኬ ናይ ማህፀን ጌርክምኦ ዘለኽን ማህፀን ኦፍ ኮርስ ነዊሕ ዓመት ከይዳ እያ ንሕና ከዓ ጀመርቲ ኣለና ንዕኡ እንዳረኣናኻ ከም ንዓቢ ከዓ ንኣምን ኢና ማለት እዩ ራሄላ ሃፍተይ ኣዝየ መስግነክ በዚ ኣጋጣሚ ነዞም ኩለን ቤት ትምህርትታት ክጠቕስየን ፀናሕኪ ብዙሓት ሕዋትና ዘይትፈልጥዎ እንተለኹም ኣብ ሙሉእ ኩርናዓት ዓለም ከምኩም ትከታተሉና ዘለኹም ብላይፍ ብኩሉ ሚድያታት ትከታተሉና ዘለኹም ብዙሕ ቤት ትምህርትታት እዩ ዘሎ ፍልጠት የድሕን እዩ ፍልጠት ይሕዊ እዩ ሰኣን ፍልጠት እግዚኣብሔር እንታይ ኢሉ ኣብ መፅሓፍ ቅዱስ ህዝበይ ሰኣን ፍልጠት ይጠፋ ኣሎ ክንደይ ሰብ ኣብ ስትረስ ኣብ ገዝኡ ተዓፂ ዘሎ ክንደይ ደቂ ኣንስትዮ ኣብ ገዛናሲ ስትረስ ገይርለ ኢልና ተዓፂና ዘለና ንኩሉ ግን መድሃኒት ኣለዎ እንታይ ኢሉ ሓደ ፓስተር ድሰማዕክዎ ነቲ ክንዲ ምንታይ ዝኸውን ገዛኹምሲ ብክንዲ እዚኣ ንእሽተይ ትኸውን መፍትሒኹም ትፈትሕዋ ኢሉ እቲ ክንዲ እምባ ዝኸውን ሽግራትና ከዓ ብንእሽተይ ነገር እዩ ዝፍታሕ ግን መን እዩ ዝፈትሖ ብልብና እንድሕር ርኢናዮ ፀገማትና ብልብና እንድሕር ጠሚትና ንፍልጠት እንድሕር ነቂሕና ፍልጠት ክልተ ነገር እዩ ፍልጠት ይሕዊ ድንቁርና ጥራይ ዘይኮነ መሃይምነት የጥፍ ኦፍ ኮርስ ድንቁርና እውን የጥፍ እዩ ልቢ ኢልና እንተርኢናዮ ስለዚ በዚ ኣጋጣሚ ራሄል ሓፍተይ ነዞም ኩለን ቤት ትምህርትታት ክጠቕስየን ፀናሕካ ዘኽኪርክና ከድና ንምሃር ንሕወ ኣብ ዘለና ኩላና ብሉፃት ኢና ብዙሕ ቤት ትምህርትታት ንራኸብ ኢና ዝገፅ ኩሉ ግዜ ይርአ እቶም ዘይንምሃር ከዓ መፂና ተማሂርና ሂወትና ከነድሕን እዚ ኩላትናሲ እንተ ደኣ ሓቢርና እንተነቂሕናሲ ሕብረተሰብና ዘይቅየረሉ ኣብነት የብሉን ናትና ማይንድሰት እንድሕር ቀይርናስ ኦፍ ኮርስ ሕብረተሰብና ክቅየር እዩ እንዳ ዓንበብና ከዓ ክንከይድና ማለት እዩ ሶፋር ከመይ የለና ወይ ኣቡቼ ምንባሃቅ ጀሚርካ ዕምባባ ሃባለይ እስከ ከመይ ንኸይድ ኣለና ዋእ ፍሽኽሽኽ ዳ ንብል ፍሽኽታ ይደፀብቐልና ፍሽኽሽኽ እንዳበልና ካብ ኩሉ ኩርናዓት ዓለምኩም ክትከታተሉና ዘለኹም ብምክንያት 8 መጋቢት እዩ ዝመደብ ዝመሓላለፍ ዘሎ እንኳዕ ሓጎሰክን ኩላትክን ደቂ ኣንስትዮ ዕምበባ ናይዛ ምድሪ ብርሃን ናይዛ ምድሪ እንኳዕ ኣብቅዓትክን ክብል ፈቱ እቶም ደቂ ተባዕትዮ ብርሃን ናይዛ ምድሪ ኢኹም ንሕና ብዘይበኣኹም ንስኹም ብዘይበኣና ስለዘይከውን መዓልትና ስለዝኾነ ኢና ንሎማዓንቲን ደቂ ኣንስትዮ ነድንቐን ዘለና እንኳዕ ኣፀሓና ክብል ይፈቱ ደጊመ ደጋጊመ መደብና ቀፃሊ እዩ ዘሎ ቀፂላት መፀና ሓፍትና ኣስቴር ቀሺ ኣባ ማርያም ሬድ እንተለኺ መድረክ ንዓኺ ዝያዳይ ሕጂ እኮ ኣለኹ ሬድ ኮይነ እየ ትብለና ኣላ ዌልካም ዝያዳ እሽኒ ቴንክ ዩ ብጣዕሚ የመስግን ክብሪ ተሃበለይ ኦኬይ maybe ምስ ግዜ ረኺ ሓፅረና ነበር ንእሽተይ ምልላይ ክገብር እየ ዋላ ምስ ነፍሲ ቁርብ ባክግራውንድ ከዓ ሓጋዝ ስለዝኾነ ምስ መን እያ ትዛረብ ዘላ መን እያ ትዕለና ዘላ ኢልክን ክሰይ ከይትኾነ ኣነ ኣስቴር ቀሺ ማርያም ምበሃል ያ ኣብ ኤርትራ ሰንዓፈ ዝበሃል ንሶባ ሰንዓፈ ተወሊደ ኣወዓብየ 25 ዙርያ ሃገራዊ ኣገልግሎት ናብ ሰዋ ወሪደ ነርሲን ኣሲስታንት ናይ መንደፈራ ምናልባት ትፈልጦ ትኮንክን ኣብ ካብ ብሄልዝ ኣሲስታንት ወዲእ ማለት እዩ ኣብ ጀርመን 19 ዓመት ገይረ ኣለኹ ብዙሕ ከልበትበት ናይ ናብራ ናይ ዘይምቕባል ብዙሕ ሓሊፈ ከምቲ ትፈልጦ ናይ ዓድና ሰርቲፊኬት ከምቲ ድላይካ ክርከብ ስለዘይክእል ከም ብሓድሽካ ነቲ ኣብ ኤርትራ ዝተምሃርኮ ኣብዚ ክደግሞ ተቐሲበ ማለት እዩ ሕጂ እውን ኣብዚ ከም ናይ ነርሲን ኣሲስታንት ኮይነ ይሰርሕ ኣለኹ ብዝበለፀ ትምህርቲ ናይ ኣካዳሚ ናይ ኣብ ናይ ዓድና ስኮላ ድይብሃል ኣብኡ ጥራይ ዘይኮነ ከዓ ዝያዳ ከዓ ብመፅሓፍ ምንባብ
ከምዚ ናይ ስነ ልቦና ትምህርቲ ከዓ ኣብ ናይ ኣና ኢንተርናሽናል ጥቀፀኒ ሕጂ ኣብኡ ካ ተምሃሪት እየ ዝሓለፈ 2-3 ዓመት ተማሂረ ኣለኹ ስቲል እውን ቅፅል ያ ብዙሕ ነገር ከምዚ ቁሩብ ኣብ ገለ እዋን ጉድል ኢለየ ዝነበርኩ ተሲኤ ከም ብሓድሽ ክባራበር ዝገበረትኒ ቤት ትምህርቲ ስለ ዝኾነት ብጣዕሚ በቃ ንመምህር ኣኪለ መማህርትና ኣብኡ ዘለዉ እውን ብብዙሕ ነገራት ካብኡ ብንመሃሮ ጥራይ ዘይኮነስ ካብ መንሕሕና ንመሃሮ ካብ ብዙሕ ነገራት ስለ ዘሎ ነግረ መገዲ በዚ ዝተኸፈተ ዕድል ከመስግኖ መደሊ ብጣዕሚ ልዑል ምስጋና ኣለኒ ልዑል ኣኽብሮት ኣለኒ በቃ ናይ ብሓቂ ብሉፅ ዝኾነ ህንፀት እዩ ዘሎ ብኡ كحترلكن مالوات مستجيزينا نخلنا بصح قبلنا متن يا نعرف نتوقع كيكونتين ብዙሕ ኣጋጣሚ ታይኮንኩን ግን ዝኾነ ኣጋጣሚ ክፍጠር እንከሎ ስኢሉ ምስኡ ዝመፀለይ ደርገፍገፍ እንዳበልኩ ዝፍትኖ ግጥምታት ኣሎ ኣብ ዝኾነ ኣጋጣሚታት ማለት እዩ ነዛ መዓልቲ ክንዲ ኩሉ ክንዲ ብዙሕ ክትሪኣ ንእሽተይ ፈቲነ ኣለኹ ናብ ኣምባር ከብለክን ፀሓይ ብዓባያ ይለክን ኣለኹ ፀሓይ ብዓባያ ይኽንስኽን ኣደየ ኣብሻየ ሓፍተየ እቲ ናይ ናብራ ቃልስን ጅግናየ ከመይ ትኾኒ ከመይ ተሕልፊዮ እዚ ህይወት እየ ትኽእልዮ ደለኺ ሓርገፅቆፅ ምውረደይ ብናይዛ ዓለም እየ እቲ በዳሂ ጉዕዞ ምክልባት ሓሊፍክዮ እቲ ዘይሓልፍ ዝመስል መዓት ተፃዊር ክመክት ክጥሜት ምፅምዓት ሰጊርክዮ እወት ግፍዒ ናይ ደቂ ሰባት ክፍኣት እወት ብድህዮ ኣለኺ እዚ ስደት እቲ ናፍቆት ኣቲ ዘይትፅዓድ ዘይትሕልል መዘና ኣልቦ ናይ ሓያላት ሓያል ብርሃን ገዛ ብርሃን እዛ ዓለም ንሳ እያ ተቐምጣቲት ፀላም እወ ኣደ ንሳ እያ እታ ቀምጣቲት ፀላም እወ ፀሓይ ብዓባያ ናይ ምንባር ቀመም ፀሓይ ብዓባያ እወ ናይ ምንባር ቀመም ኣነ ሕብንተይ ኣነ ጓል ብምዃነ ትፈጣሪ ዝሃበኒ ብሉፅ ዓቕሚ ክሰርሓሉ ክዓየሉ ከልዕል ምኽሊተይ ክኸውንዎ መጎስ ክጓናፅፍ ከምዘን ኣሕዋተይ ከምዘን ንዴታተይ ከምዘን ዝረኣኽዎን ማለት እዩ እሞ እንኳ ዓብፅሓና ናብዛ ክብርቲ ዕለት ደስ ኢሉኒ ምሳኽን ምህላዊ ኣብዚ መድረኽ ኣብዚ ናይ ዕቤት ናይ ምጉንፃፍ ናይ ዕቤት ኣቐድም ኣቢልና ክንዳሎ ነርና ምስ ሕፅረት ግዜ ግን ካብቲ ዘሎ ቁርብ ጀባእ ክብለክን ክንዲ ብዙሕ ረኣያ ቴንክ ዩ ሶ ማች ንዝተዋሃበኒ ዕድል እንዳመስገንክ እየ ቴንክ ዩ ቴንክ ዩ ኣስቴራ ሃፍተይ ኣዚና ነመስግነካ ኣብ ሓፀር ግዜ ሲ ክንዲዚ ዝገጠምክስ ኣብ ነዊሕ ነይሩ ተዝኸውንካ ካሊእ እዚ ኻቲ ውሽጢኽ ዘሎ ፀጋ እዩ ፈልፊሉ ዝወፅእ ዘሎ ተውህቦ እዩ ዘርእየካ ናይ ባሓቂ ፀሓይ ብዓባያ ዋው ናይ ባሓቂ ናይ ደቂ ኣንስትዮ ክግለፅ ከሎሲ ብፀሓይ ንምሰል ብወርሒ ንምሰል ብመሬት ንምሰል ብሃገር ንምሰል ምሽ ከምዚ ብብዙሕ ጓል ኣንስተይትስ ብብዙሕ ትምሰል የስ ቅድሚ ሕጂ ብዙሕ ነይሩ ፀቕጢ ዝግበር ጓል ኣንስተይቲ ከምዚ ኣትሕት ኣቢልካ ምርኣይ ነይሩ ኣብዚ ሕጂ ግዜ ግን ተቐይሩልና እግዚኣብሔር ይመስገን ከምዚ ወለድስ ኣሎ ናይ ግልዩ ደስሕቐካ እንድሕር ተጋጌ ዳሓን ባባታ ድሽ ክእርመኒ እዩ ዝስማዕ ዘረባ ሰበይቲ ደይስማዕ ዘረባ ሰበይቲ ዝኸውን ዘረባ ሰበይቲ ከምዚ ምኽርሲ ካብ ሰበይቲ ዝርከብ ገለ እዩ ዝበሃል ዳሓን ክብራት ተኸታተልትና ከዓኒ ኣብቲ ኮመንቲ ባዕሎም ክእርሙና እዮም ድሕር ተጋጊና ኣዝዩ ደስ ይብል ኣስቴራ ሃፍተይ ኣዚና ነመስግነኪ ናይ ባሓቂ ገላፂ ነዚ መዓልቲ እውን ገላፂ ክትገጥሚዮ ፀናሕኪ ቴንኪዩ ክብረት ይሃበልና እንዳዓንበብክ ንበሪ ብዙሕ ነገር እውን ክንፅበይና ከም ዝበልክዮ ሽግራት ሓሊፈት ፀሓይ ሪኤልክስ ብዓባይ ፀሓይ ከዓ መኒስ ክገጢምክልና ኣዝዩ ደስ ይብል መደብና ቀፃሊ እዩ ዘሎ ሰላም ሓፍተይ መን ይስዒቡ ክመፀና ረጃ ተቐበልኒ ሰላመይ ሰው ቀፂሉ ዝመፀና ድማ ባባታት ድሸይ ብምስላታት ገይሩ ዘንደቀይ ንዓኽንሲ ዝደኹ ሕደክን ብዙሕ ዝግባኣክን ኣነ ከዓኒ እትፀፅቦ ሒዘልክን መፅ ኣለኹ በዚ ገይረ ከዘናግዓክን ይብለና ኣላ እሞ ባባታት ድሸይ ናብ መድረኽ የቐኒለይ ናይታ መምህር ኣበባ ገብረ እግዚኣብሔር ዝበለታ ብዘይ ጓል ኣንስተይቲ መሬት ኣይወግሕን እዩ ንዑ ዘፍርስ ሒዘ መፅእ ዘለኹ ማለት ምስላ ንዘረባ ተብስላ
መስለሎም ንኽመስሎም ምስላ ዶብ ዘረባ ምስላ ርግኦ ዘረባ ድሕሪ ኩሉ ዕውት ጓል ኣንስተይቲ ኣላ ዓደስ ተሓብእ እሞ ሓበል ዓይኒ ነይትሓብእ ዓደ እንተሰኣነት ካብ እምኒ ትጸንዕ ዓደ እንተረኸበት ትህበካ እንተሰኣነትከ ትደልየልካ ኣብ ቤት ወላዲቱ ፍጹም ዝጠሚ የለን ሰኣይ ወላዲት ዘይወለደ ነይፈልጦ ልቢ ወላዲት ቀጥቀጥ ልቢ ውልድከ ቀጥ ደንበ ብዘይ ከብቲ ቤት ብዘይ ሰበይቲ ፈጺሙ ኣይመወቕን ምስ ሰበይቱ ዝዓረቕዎ ፈትፊቶም ከም ዘብሉ ኣቦኻ ዘይብሉ ኣይባይቱኻን ኣዴኻ ዘይብሉኸ ፍጹም ኣይገዛኻን ኣምላኽሲ ኣደ ንዘይብሉ ዓባዩ ይፈጥረሉ ኣቦኡን ዝላጸይኡ ኣዲኡን ዝተሓዚቱ ከይተጐድአ ይነበር ምስ ሰበይቱ ዝተባእሰ ገዛእ ትጸቦ ምስ መንግስቲ ዝተባእሰኸ መሬት ትጸቦ ሰበይቲ ዘይብሉ ቀሊል ጸጉሩ ሓው ዘይብሉ ፎኪስ ቦቱ ሰበይቲ ዝለኣኸቶ ፈጺሙ ሞት ኣይፈርሕን ኣንስቲ ኣይለመና እንተለመናኸ ኣይስኣና እንተተብልዕ ንደቂ ማሕበርካ እንተትስልምከ ንሰበይትኻ ሰበይቲ እንተተዛረበት ተምስል እንተሰንከተትከ ተብስል ማይ ንርበኡ ዕንዳይከ ናብብኡ ጓል ዝተበኰረ ምስ እዝጊ ከም ዝተማኸረ ፍሽኽ ትብል ጓልን ነቕነቕ ትብል ጉንድን ኣውዒለን ይሕድራ ግርማ ካብ ለይቲ ምኽሪ ካብ ሰበይቲ ጓል ጐይታኻ የእቲኻ ሓፍሓፍ ኣይትጽላ ሰበይቱ ተፍርሖስ መብራህቲ ምስ ጠፈት ርእሱ ይንቕንቕ ኣዴኻ ዘምጻትልካ ኣቦ ይበል ዕድልካ ዝሃበካ ናተ ይበል ኣይ ከም ኣዴኻ ዝበለትካን ዕዳጋ ከም ጸንሐካን ኣደ ዘይብሉ ሃርጋፍ ኣቦ ዘይብሉ ዘጋፍ ምስ ሰበይቱን ውላዱን ዘይመክር መመሊሱ ይጠዓስ ኳሓጐሰክን ርሑስ በዓል ይግበረልኩ ባባታ ድሸይ ጸባ እንዲኻ ዳስቲኻና ሞራል እስከና በልቢ ባባታት እንዳገበርና ናይ ባሓቂ ደስ ዝብል ባባታ ድሸይ ያ ቴንክ ዩ ባስ ደስ ዝብል ናይ ባሓቂ ባዕና እውን ቴንክ ዩ ኣቶ ታደሰ እታ ምስላ ተመሊሳትለይ ኣላ ናይ ባሓቂ ናይ ባሓቂ ኣዝዩ ደስ ዝብል ርሑስ በዓል እንኳዕ ናብ 8 መጋቢት ኣብፅሓና እንኳዕ ደስ በለና እንኳዕ ኣብፅሓና ኩላትክን ደቂ ኣንስትዮ እንኳዕ ኣብፅሓና እንኳዕ ኣዴታት ኮና እንኳዕ ደቂ ኣንስትዮ ኮና እግዚኣብሔር ይመስገን ናይ ባሓቂ ደስ ዝብል ባባታ ድሸይ ከዓኒ እንዳወሰኽኩም ንበሩ እዚአን ግጥምታት ኣብ ኩለን ክወፃ ኣለወን ኣብ ኩሉ ሚድያታት ክዝርጋሓ ኣለወን ንዓይ እውን ሃቡነይ ኣብታ ፕላትፎርም ናተይ ከእትዋየ ናይ ባሓቂ እዚ ነገር ዝስ ኩሉ ክሰምዕ ኣለዎም እንታይ ድበሃል ግና ስሒቓት ንባባታ ድሸይ ሰበይቱ ተፍርሆ ሰብኣይ ስልቺ ምስ ጠፍአት እንታይ ይገብር ኢልካዮ መምርኣብ ዓተት እያ ኣነ እቲ ጸልማት ስለ ዝጸልዎ ዝንቕንቑ ይመስለኒ ነይሩ እምርተን ተፈርሕዮም ዝንቕንቑ ማለት እዩ እዚኣ ስም ተረክባ ናይ ባሓቂ ደስ ዝብል እንዳሰሓቕና እንዳተዘናጋዕና ሻሂ ማይና እንዳሰተና ሎማዓንቲ ኣውደ ዓመትና እዩ ናይ ባሓቂ ደስ ዝብል ባባታ ድሸይ ፀጉየ ብዙሕ ኣምላኽ ቀፂላ ትመፀና ድማ መደብና ሶፋር ቀፃሊ እዩ ዘሎ ኣዝዩ ደስ ዝብል መደብ ቀፂላ ትመፀና ድማ ማማ መኣዛ ኣደ ክሉ ኣብ ኩሉ ቤት እንዳኸደት ተተባብዓና ኣደ ልክዕ ከም ባባታ ድሽ ናይዚ ሕጂ ወለዶ ኣዝና ዕድለኛታት ኢና ኣዴታትናን ኣቦታትናን ድሕሪና እንዳኸዱ
ኣጀኹም ተመሃሩ ዕበዩ ፍልጠት ሓርነቲ ፍልጠት ሲ ናጽነቲ ህይወት ዝህብ ተመሃሩ ንቑሑ ኣብዚ ግዜ ዝንዳበሉ ድሕሪና ዝኸዱ ማማ መዓዛ መድረክ ናባኽን ቴንክ ዩ ቀኒየለይ ክብረት ይሃበለይ ነዚ ብሩህ ዕለት ነዚ ብሩህ መኣዲ ዘብፅሓና ኣዳለውቲ ናይዚ መኣዲ ማህፀን ከዓ መጀመርያ ዓብዪ ምስጋናን ክብርን ኣለኒ ከምኡ ከዓ መምህር ታደሰ ጅናቱ ድሌት ምኒት ኣብ ኩሉ ሰዓት ስለ ዝንራኸብ ሓቢርካ ናይ ምቅላስን ሓቢርካ ናይ ምስፋሕን ዘለዎ ድሌትን ተባህልና ፀቢቀ ስለ ዝርድኦ ንፈልጦን ናይ ብሓቂ ሓቢርካ ምስራሕ ሓቢርካ ኩሉ ነገር ምግባር ከዓኒ የዕውተካ እምበር ኣይፍረካን እዩ ኣይሰንፈካን ኢኻ ኣነ መዓዛ ፍሳሐ በራኺ ይበሃል ኣብ ኣሜሪካ እዩ ዝቕመጥ ኣደ ክልተ ኣወዳት እየ ማለት እዩ ደቀይ ውዲ ዝዓበየ ወዲ 4 ዓመት እዩ እቲ ዝነኣሰ ሓወዲ 35 ዓመት እዩ ጓል ወደይ እውን ትንኤ ጀር ኣለሕኒ ማለት እዩ ግራማ ኮይነ ኣለኹ ማለት እዩ መብዛሕትኸን እርጋ ዓባይክን ወይ ከዓ ኣዴኽን ክኸውን እየ ማለት እዩ ዝበላኽን ደቂ ኩልኹም ኣድቱ ኩልዖት ማለት እዩ እግዚኣብሔር ክብር ምስጋና ይኹኖ ነዚ ዕለት እዝን ነዚ መዓልቲ እዝን ዘብፅሐና ኣነ ከዓ ኣብ ዓዲ ኣብ ዝነበርኩሉ ማለት እዩ ብሕልፊ እቲ ግፍዕታት ናይ ፀላኢ መሪር ግፍዕታት ኣብ ዝሪአሉ ዝነበርኩ ካበይ እዩ ዝጅምር ዝያዳ ተላልኩም ኣብ ከረን ነይረ ዑና ክነድድ ከሎስ ኣብ ከረን ኣለኹ ኣነ ማለት እዩ ተምሃሪት ኮይነ እሱን ከምኡ እንዳመሰለ ብዙሕ ግፍዕታት ኣብ ህዝብና ዝወርድ ነበረ ስለ ዝረኣኹ ቀዲመ ከም ስርዕቲ ኮይነ ውሽጣዊ ስርዒት ዝተጋድል ሓርነት ኤርትራ ዝሰርሕ ነይረ ማለት እዩ ክሳዕ መንደፈራ ነፃ ዝወፀተሉ ቅድሚኡ ወፅእ ብዙሕ ድሌታት ነይሩኒ ግን ከዓኒ ኣብ ሜዳ ወፂኡ ዝቃለስ ዘይኮነስ ኣብቲ ባይታዊ ኮይኑ ዝሰርሕ ሕግዘና ኢና ንደሊ ስለተባሃልኩ ዳርጋ ብፀቕጢ ማለት እዩ ክሳዕታ ናይ መጨረሽታ ወረክሰታ ተኣሲረው ነይረ ምክንያቱ ብዝኻልኦት ሰባት ዝኾነ ይኹን እንታይ ባህል ተገይሩ ወፅየ እምበር ተኣሲረው ነይረ ምክንያቱ ናይ ጀብሃ ናይ ተባህል ሽፍታ እያ ተባሂለ ወይ ወንበዴ እያ ተባሂለ ካብቲ መእሰርቲ ዝወፅኣ ኩሉ እውን መዓልቲ ከይደ ኣብቲ ሜይን ኦፊስ ናይቶም ሚሊታር ናይ ኢትዮጵያ ተባህል ዝነበሩ ክፍርም ተገዲደ ይብል ነይረ ማለት መዓልቲ ዝኾነ ተኩሲ ጥይት እንተደኣ ሰሚዕና ካብዛ ሰዓት እዚኣ ንዳሕራይ ሂወትኪ ኣብ ኢድና እዩ ተባሂሉ ከዓ ብዙሕ ምፍርሓት ይግበረለይ ነይሩ ማለት እዩ ግን ከዓ ኣይ ዓጀበንን ኣይገደሰንን ኣብቲ ግዜ ትንእስነት ከዓ ነይሩ ማለት እዩ ንሽቶ ከዓ መንእሰይ ከዓ ስለዝነበርኩ ሞት ኮይኑ ኣይስማዓንን ነይሩ እትረፍዶ ተባሃልሲ ኣብ ኣፎም ዓብዪ ዝዛረቦም ዝድሓሎም ዝነበርኩ ንከብጠር ሰራዊት ኣብ ማእኸሎም እየ ከዓ ነይረ ማለት እዩ ንክሰርሕ ዕድል ዝሃበና ከዓ ኣብ ካምቦ ኣብ ማእኸሎም ስለዝነበርኩ ማለት እዩ ሕጂ እዚ ኮይኑ ኣብ መንደፈራ እውን ነፃ ምስ ወፀት ናይ 1 ዓመት ትምህርቲ ሚድል ስኩል ምሄረ ማትስ ሳይንስ እቲ ናይ ትምህርቲ መምህር ኮይንካ ምስራሕ ብዙሕ ተባሃላ ይነበረና ማለት እዩ ግን ከዓኒ ተገዲደ ኣትዮ መምሃራን ይደልዩ ስለዝነበሩ ኣነ እውን ኣብታ ሰዓት እቲኣ ኣብ ሃይ ስኩል ናይ 12 ክፍሊ ማትሪክ ወዲእ ዝነበርኩሉ እዋን ስለዝኾነ በቲ ዝነበረና ፍልጠት ንዓቕምን ከዓኒ ኣብቲ ግዜ እቲ መምሃራን ቅድሜና ዝነበሩ መምሃራን ንፈልጦምሲ ኣብ 4ይ ክፍሊ ተማሂሮም የምህሩ ነይሮም መምህር ታደሰ ትፈልጦ ትኸውን ዳሕራይ ዳኣሎም ቀፂሎም ትምህርቲ እምበር ኩሎም እቶም ወለድና ናይ ቀደም 4ይ ክፍሊ እዮም ነይሮም ክሳብ 4ይ ክፍሊ እዮም ተማሂሮም መምሃራን ኮይኖም ዝወፁ ነይሮም ግን ዳሕራይ እንዳቐፀሉ ይኸዱ ነይሮም ማለት እዩ መምሃራን ትምህርቶም እንዳቐፀሉ ይኸዱ ነይሮም ማለት እዩ ኣብ ናይ 1 ዓመት ትምህርቲ ምሂረ ማለት እዩ ካብኡ ከዓ እቲ ናይ ዳግመ ወረራ ናይ ፀላእ ትወፅእ ከዓ ኮርስ ስርዕቲ ምፅንሐይን ዝነበረን ድሌተይ ከዓ ስለዝተፈፀመለይ ከዓ ሓቢረ ምስቶም ተጋደልትና ወፅየ ማለት እዩ ድሕሪ ኣብ ሜዳ ፀኒሕና ካብ ሜዳ ከዓኒ ሜዳ ተኣስቢልና ዝወፃእናሉ ሰዓታት ከዓኒ ተደፊእና ዝወፃእናሉ ሰዓታት ከዓ ኣብ ዘለኹ ማለት እዩ ኣሜሪካ መፅየ ኣለኹ 1985 ኢና መፅና ኣብዚ ዓዲ ብበክሪ ወደይ ናይ 2 ወርሒ ምስ ኮይነ መፅየ ሕጂ እዞም ሕጂ ንኣሽቱ ዘለኹም ደቅና ኮርስ ብክንደይ ሓርገፅ ፅፅም ሽግርን መከራን ከም ድመፃኹም ይፈልጥ እየ ካብኣ ናብኣ ናህና ትሓይሽ ምክንያቱ ረፊጂ ኣሳይለም ረኪብና ኢና መፂና ካብ ሱዳን ክንመፅእ ከለና ካብቶም ቀዳሞት ኣሳይለም ረኪቦም ዝመፀና ብኣሽሓት ኢና መፂና ቁፅሪ ዘይብሉ ኢና መፂና ማለት እዩ ሰዓት ኢና መፂና ግን ከዓኒ እቲ ቦታታት ኣብ ዝተፈላለየ ቦታ እቲ ስፖንሰርናትካ ስለ ዝበፅዓካ እታ ዝበፅሐትና ቦታ ከዓኒ ትረፍ ሓበሻ ዝበሃል ዘይብላ ጨርሻ ሰብ ዝበሃል ዘይብላ ቦታ እያ በፂሓትና ነይራ ማለት እዩ ብፅቡቁ
ናይ ቋንቋ ፀገም ስለ ዘይብልና ክልቴና ብዓደተይ መምህር ነይሩ ኣነ ተባሂልና ነራ ሽግር ስለ ዘይነበረና ናይ ቋንቋ ኣብኡ ፅቡቅ ተባሂል ግን እንታይ ነይሩ እቲ ሶሻል ላይፍ ማለት ሓፂር ካብ ሶሻል ላይፍ ክልከለኩ ሲ ምስ ህዝብካ ፀኒሕካ ድላይካ ዋናጨፍ ፀኒሕካ ናብቲ እናተዛረብ ፀኒሕካ ኣብ ትወታ ኣይትፈልጦን ኢኻ ጋሻ ኢኻ ዘቤርካ ተፅሖ ነገራት ይብልካን ኣብኡ ኢኻ ድልካ ማለት እዩ ግን መሃብ ትንስት ምዃነት ናይ መጀመርያ ጠንሳይካ ናይ ብሓቂ ይሸጊሩኒ ብጣዕሚ ማዕይ ነይረ ዳርጋ ብሓቂ ጥንሱ ድዩ ዚስ ኢለ ተጠረጥኩ ኩሉ እዋናት እውን ነይሩ ምክንያቱ ኣይፈልጦኒ ኣብ ደይር ኣኾን ኣብ ጎረብተ ይር ኣኾን ኣብ ልብሰይ ዝበፅሐ ንክሪኦ ከለኹ ግን ዘማኽራ ኣደየ ዘማኽራ ሓፍቲ ዘማኽራ ጎረቤት ስለ ዘይብለይ ዋላ ደው ኢለ ድዩ ዋላ ተባሃል ኮይና ሃኒ ብጣዕሚ እየ ተሸጊረ ነይረ እግዚኣብሔር ይመስገን ንመላለዎ ዝግልዎ ስለ ዝኾነ እንቶም ንዓና ስፖንሰር ዝኾንና ግን ፍርቃት እግዚኣብሔር ዘለዎም ቤተክርስትያን ምስሎ ዝኾነ ብለና ብሓቂ በቲ ሓደ ሸነካ ንኣምላኽ ከመስግኖ ክብሪ ምስጋና ይኹንና እዚ ጎዲልና ሲና ኣይንብልና በቲ ዝከኣሎም መጠን ሲ ንዓና ትዝከኣል ክገብሩና ፈቲኖም ገይሮም ከዓ ማለት እዚ እንታይ እየ ክብል ደልየ ሕጂ ኣነ ናይ ምምሃር ዕድል ቆልዓ ወሊድካስ ግዴኻ ተምሃራይ ኮንካ ትቅፅል ስለዘይትኽእል በዓል ዘይክምሃር ተባሂል ኮይኑ ኣብ ተሰማሚዕና ማለት እዩ እቲ ዝነበረ ናይ ዓድካ ትምህርቲ ወዲኑ ንሱ እውን እቲ ናይ ስራሓት ዕድል ፀቢብ ስለዝኾነ ኣሽቱ ኣግሪካልቸራል ኤርስ ዝነበሩ ናይ ቦታ ማለት እዩ ናብዚ ሕጂ ዘለኽዎ ቦታ ዋሽንግተን ዲሲ ግዒዝና ማለት እዩ ሕጂ ኣብዚ ምስ ገዓዝና ህዝብና ነይሩ ማለት እዩ በብቕሩ ከዓ እንዳወሳኹ ፅፋ ከምዚ ሕጂ ዘሎ ከዓ እናበዝሐ ከይዱ ማለት እዩ ኣብቲ ግዜ እቲ ግን እቲ ፍልልዩ ክሪአኩም ደልየ ሕጂ ንኣብነት ቲትና ዝመፃናሉ ሓበሻ ኣብ ዝሎ ክበሃል ከሎ ነጢርና ካብ ዝሃለና ከይድና ኢና ንረኽቦ ንበፅሖ ገዛና ንምፅኦ ወይ ንብል ኣብዚ ሕጂ ሰዓት ግን ሓበሻ መፅኡ ኣሎ ክበሃል ከሎ ትበዝሑና ኣሎ ኣይተርክበሉን ኢኻ ከምኡ ዝነበረ ፍቕሪ ኣብቲ ግዜትን ሕጅን ዋላ ኣብ ውሽጥና እውን ባዕሉ ሲ የለን ደርጋ የለን ማለት እዩ ሽዑ ግን ፍለጦ ኣይትፍለጦ ትረፍዶ ኤርትራዊ ኮይኑ ሓበሻስ ዋላ ምስ ኢትዮጵያውያን ሓበሻ ሲ ዝነበረና ፍቕሪ ፍሉይ እዩ ነይሩ ብሽም ሓበሻ ጥራይ ስለ ዝኮንካ ማለት እዩ ሕጂ ግን ባዕሉ ኣብቲ ህዝብና ዘሎ ባህላት ከዓ ቀሊል ኣይኮነን ግን እዚ ንሕና ከም ህዝቢ ብፍላይ ከዓ ክብላ ዝደልብ እዚኣ ከም ደቂ ኣንስትዮ ማለት እዩ ናይ ደቂ ኣንስትዮ መዓልቲ እንዲ ኣኺብና ዘሎ ኣሕዋት ምዝሓብሩ ፀላእቲ የባረሩ ምስ ባህላት ኣለና ንሕና ደቂ ኣንስትዮ እንተዳ ሓይልናን በርቲዕናን ወፂእና ክንቅይሮ ዘይንኽእል ነገራት የለን ክብል እየ ዝደፍር ንሕና እንተዳ ዘይሓይልና ተዘይበርቲዕና ግን ብዙሕ ነገራት ሓልፈና እዩ ንሕና በርቲዕና ተዘይሓይልና ከዓ ደቅና ከዓኒ ክጉድኡ እዮም ማለት እዩ ኣብዚ ዝመፃናሉ እቶም ዝርከብና ዝነበርና ሰባት ከም ስርዓት ትምህርቲ ቋንቋም ባህሎም እዚ ንኸብሉ ተባሂሉ ቤት ትምህርቲ ናይ ትግርኛ ከፊትና ቀዳም ክሳብ 300 ተምሃሮ ቆልዕዮም ነይሮም 300 ቆልዕና ንምህር ነርና ካብዞም 300 ቆልዑ ግን ሕጂ ኣበይ ኣለውና ኣይፈልጦም ገሊኦም ፅቡቅ ከይዶም ነይሮም ስለምንታይ ንባዕሉ ህዝብና ከማን ሰኣን ፍላጡ ሰኣን ምርድኡ ጥቕሙ ነቲ ቆልዓስ የምፃልካ ኣብቲ ቤት ትምህርቲ ሞ ቮለንቲር ኢኻ ትምህር ዘለካ ትከለሉ ይብልካ ግን የምፃልካ ምቲ ቆልዓ ኣብቲ ሰዓት ዝወፅኦ ለካ ክንዲመፂኡ ንትውላዱ ሒዙልካ ዝኸይድ ደስ ኮንሲደር እስከ ናይ ቆልዓ ትሓዚ ጌር ተባሃል ጌርካ ነቲ ቆልዓ ውላዱ መፂኡ ስጋዕ ወስዶ ክትፅበ እስኻ ግዜካ ትገብር እዚ ኮይኑ እውን ኣይመሃሰየና ንቐፀልና ነርና ግን ካልእ ብዙሕ ናይ ፖለቲካ ምትዕባላትን ኣትዮ ሽግርግር ምስ በፅሐ እቲ ዝነበረ ትምህርቲ ከምዘይነበረ ኮይኑ ደቅና ኣብቲ ሰዓት እዚ 300 ዝመሃሩ ዝነበሩ እቶም ተገዲሾም ዝተምሃሩ ተዓዊቶም እዮም ክዛረቡን ክፅሕፉን ክረዳድኡን ክኢሎም እዮም ዋላ ክሳብ እዛ ሰዓት እዚኣ ሕጂ ዘለና ዋላ ዓበይቲ ኮይኖም ኣብታ ሸዓተኣ ግዜ ዝመሃሩ ዝነበሩ ክራኸቡ ይኽእሉ እዮም ክረዳድኡ ይኽእሉ እዮም ዋላ እቶም ፅቡቅ ገይሮም ዝሓዝዎ ነቲ ቋንቋን እቶም ዘይሓዝዎን ስቲል ትምርኻብ ኣሎ እዩ ማለት እዩ ተሸዓ ዝነበረቶም ዕድል ማለት እዩ ታሽዓ ዝነበረት ዕድል ሕጂ ኣነ ማለት እዩ ከም መዓዛ ነርና እዩ ብሓቂ ከቢድ ስራሓት እዩ ነርና በቲ ደኾይንከ ኣብ ናይ ስራሕ ኣለካ በቲ ፋይናንሻል ክትሕግዝ ክትወፅእ ኣለካ በቲ ደቃ ብዙሕ ስራሓት ብዙሕ ባህላት ነርና ግን ነማተርዋት ኣብታ ሰዓት እቲኣ ስና ንኺስና ኣፂና ነርና እንተንኸውን እዚ ማለት እዩ እቲ ሰዓት እቲ እቶም ተበጊስና ዝነበርና ሰባት ብውሕዳት ዋላ ንኹን ቀፂና ነርና እንተዝኾን ስና ንኺስና ደቅና ኣይመጠፉን በዓል እዩ ደቅና ምራኸብና ካብኡ ከዓ ከምቲ
من يخاف تقصد صنحت قال أسرع السدرات نهون على نامو كاو خين قصير قصير دك ناس أمر عند العالم من نزبله السينيور تتمنى نحن مالتي تدليتنا احنا زنبره نص يتقندتوا عنه في أمر خيط أفونا تلالي من حدم صبق جرم وشتم تلالي تم نبران حدارن در عنك وصحمة التي نحن استقبل كحيل كبرت إثنان نيرو أكتبلا كوميتي تفتينو كمسرة كوميتي نيتها أب مول أمريكا كمول أمريكا كلت تلوا أكل تستيت تلوا صار حجي تحنس قد صلا دلا تو أمين دقفاين ديبلن كلتين زيادة قد صلا لهم صلتي نقرر لهم زي تبحال حجي أبحما أبصبا حوس تبحال هذا زلا كلت تستيت تلوا كمول أمريكا 50 كلت ستيت لذي أنت أخذ زالي بجانا كلهم زن نعشت لكنا نبحق بلحتي هن نفعاتي هن حياتاتي هن وعرضاتي بالدعم بلب إدم نايد بيزارك نلقو يمسجنك كن كأني خمزير كن كريا كن كلهم نبحق يتخمس نبحق يدس بتلبي سراسر أب كله زمات له كم 2019 بتتابع بالكوفيد مخنات كله تابع بسفن صراحة طويل زجمر كاب تصفم جميل رمال تصفم معي تعبيق العزبل كابو جميرة نستصفم مثل مس والدش مس كالت مس دكتور ستيفانوس هم ده على الله حج 4 ساعة حفتنا أني صارم بس 4 جزيرة ساعة حفتنا أني الساعون لو بجبري تمرتت في الأسبوع اللي حجي كنتها استكبار يلن مو إلى بقى تبقي سهل تعت أهله سرح له زنبرت كأني صارن يوحنس بحاول فيه قلت أسمع سلسة أفاني نعم على تعد سيارة نفسي هذا لذي أنت أقبل زدالي تدراي حواتي دقة بحق أنت رأينا كن نزار ولا إحنا هنا ندري حجون دليلنا حيلنا برتعنا كم دق نستيو خنوات كي كنتسل هذا كنتسل بوليتيكاي بزي قدس بوليتيكا خاطي لنا بنا بوليتيكا أبجزنا نقوله تدليتنا مالك أب حزبنا أحرت سبنا أبدكنا مخنياتو دقنا حيطف أورد تفقنا لو إم حي عليه هاي نطفي من زلو عند المسرة نايت خزرت صالحة أني أن قدي مالك ما مهر آباء كمسجنا كيدا لي نتي قان قاد في خيك سعناي أوقا مصحف حاكم كي أدل في زلغي الدعم كبر مسكانا لكي ناتو تكندن مننت نايدقنا أنقنا إيمالك أنقو زحازة حبرتسب أنقو زغلت ولد بمنم تعمرات كشان فزغ النقرات يلا مننتو تتنكفو سبيلا أي تنكفني تسأقم دقنا أمتر أفتدات يلا هناتو قلعي أبقى أمزاعتو زلو أبقى أتو سلا زلو تاي قاتلون تاي رفو نقرات يبلنا بفلاي كحجي أبز جزيز خان رئيس لزلنا التكنولوجيا عند حالنا ده معدن سلزق هيدلو نحن سكند وانتهم حدرخن أديتات أبغى سلزيلو ما تجي حدرخن أديتات ولا نحن سكند وانتهم ندقنا كابنا خين فدي نحن ياتو نري ألن نسوم علنا تكنولوجيا تايجا برالو عبي بس كندي تسقمتن كندي شجراتن دقنا بالتليفوناتن بتابعنا هنا بالنام أنا خجفري أخذه تقدم ساعة فلاتي تلفزيون تليفون كوين برا ندي بكزيانا تلفزيون نيرو التلفزيون كمان ماندي فرايدي تعود ساعتها تلفزيون أنا مسلم بتنترعت خطة أنت نقركم لكم زلفزي نشتودنا نتاي لنا مسيلكم نبو إلوا برامس أتولي ما إلوا أنت نقرك كايلوا نبو إيه يوا كم يدا برامس كأتولكا نونا برامس تزي أعتقد لي أنا نقركاني حجك تأخ سمعها أصل ذا حرام الحين برامس أكيد كله تأخذ بدي حاب نراني لوا أنا تزحوني لما ندق أي تلفزيون كري أي مفاد كلها من نشتود نايز أنا تزحون ندق أي تلفزيون كري أم أوكي بعد حرقة دحفلت كافين كتر اتحات زل خد رجعت إنه برامس أدخلي برامس
እጃይ ተክልክለኒ ኻይል ማለት ነብو ዋላ እኳ ማንዴት ፍራይዴይ ኣብ ግዜ ትምህርቲ እፀውት ተኾነ ተቐዳመ ሰንበት ካልእ ግን ተባሃለ ኣብቲ ግዜና ካብ ኣባና ሓይሽ ነይሩ እዩ እቲ ቴሌቪዥን ዝቐርብ ዝነበረ እውን ብዙሕ ፅያፍ ነገራትን ሕማቅ ነገራትን ኣይነበሮን ቴሌፎን ደቅና ከዓኒ ኣነ ኮሌጅ ስጋዕ ዝኣቱ ተዓብ ወደይ ክሳዕ ኮሌጅ ዝኣቱ ቴሌፎን ኣይሃብና እየ ኮሌጅ ከኣቱ ከሎ ዩኒቨርሲቲ ከይድና ክንበፅሕ ከለና ሻዓይና ቴሌፎን ሒዝና ከይድና ጊፍት ኢልና ሂብና እየ ማለት እዩ እቲ ንእሽቶ ግን ዝተባሃለ እዩ ባዕሉ ካብታ ሻዓይ ክፍሊ እናተማሃረ ይሰርሕ ስለ ዝነበረ ባዕሉ ገዝኡ ቴሌፎን ግን ኣይፍርሓንን ካብ ምክንያቱ ኦልሬዲ ሂዝ ቲንኤጅ ተባሃለ እዩ ዝበፅሖ በፂሕዎ ስለ ዘሎ ኣይፍርሓን ዝፈርሓል ነገራት ኣይነበረን ማለት እዩ ብኡ እዚ እዩ ነይሩ ኣባና ፍልይ ዝበለ እዩ ነይሩ ኣባኻትኩም ግን ቴክኖሎጂ ብጣዕሚ ይሒለና ኣሎ ብፍላይ ንወለዲ ወይ ቅድሚኦም ወይ ማዕሪኦም ክንከይድ እንተዘይክኢልና ደቅና ክጠፉ እዮም ክጠፉና ከምዚ እንደለካ ንፈልጥ ኢና ኩላህና ማንም ውላድ ውላዱ ክጠፉ ኣይንደልን ኢና ማለት እዩ ስለዚ ኩላህና ኢድን ጓንትን ኮይና ሓቢርና ወልድናን ኣወዳትናን ብፍላይ ከዓ ኣዴታት ብፍላይ ከዓ ደቂ ኣንስትዮ እዚ ናህና ሓላፍነት እዩ ኢለ ዝኣምነሉ እየ ዝተበጊስክኖ ዘለኹም ተበግሶ ከዓ ናይ ብሓቂ ሰናይ ተበግሶ እዩ ነዚ ተበግሶ እዚ ከዓኒ ኩላህና ኣብኡ ኢልና ክነብል ተስፋ ይፅበ ማለት እዩ ክቕፅል ምክንያቱ ኣነ ካብ ነዊሕ እዋን ዝፅበየ ነበርኩ ናይ ኣዴታት ከምዚ ንድሕር ጥርናፍ እየ ማለት እዩ ካብ ነዊሕ እዋናት ዋላ ሙሉእ ዕድመይ ኣብ ሂወተይ እውን ናይ ብሓቂ ሓንቲ ነገር ተባሃል ከዘን ትወልክዚ መንደፈራ ክጣጥኋላ ተጋልና ሓሊፍትናስ ኣነስ ውሽጣዊ ስርዒት ፀኒሐ እየ ኣብ ማሕበር ደቂ ስርዕቲ ነይረ እየ ከም መንእሰይ ማሕበር መንእሰይ ነይረ እየ ከም ተምሃሪት ኣብ ማሕበር ተምሃሮ ነይረ እየ ከም ሰራሕተኛ ኮይና ኣብ ማሕበር ሰራሕተኛ ነይረ እየ ማለት ሕጂ 4 እዮም ተባሃል ናይ ውሽጣዊ ስርዒት ስለ ዝነበርካ ናይ ፀጥታ ማለት እዩ ኩሎም ሲ ነናቶም ንዓይ ኢሎም ማለት ደልዮም ንኩሎም ኣብቲ ኩሉ ማለት እዩ ኣነ ግን እንታይ ወሲነ ኩሉ ፅቡቅ እንዲኹም ዘለኹም ሓቅኹም ኢለ እዮም ግን ነማተርዋት ከም መንእሰይ ኣብ መንእሰይ ክዋሳእ ክእል እየ ከም ተምሃሪት ኣብ ተምሃሮ ክዋሳእ ክእል እየ ከም መምህር ኣብ መምህር ክዋሳእ ክእል እየ እታ ቀንድን ወሳኒትን ግን ኣነ ጓል ኣንስተይቲ ስለ ዝኾንኩ ኣብታ ናይ ደቂ ኣንስትዮ ዝመርፅ ተባሂለ ኢለ ኣብታ ናይ ማሕበር ደቂ ኣንስትዮ ቀፂለ ክሳብ ኣብ ካደር ናይ ደቂ ኣንስትዮ ኮይነ ይሰርሕ ነይረ ግልግል ነይረ ማለት እዩ እዚ ክብለኩም ኢለ ብሓፂሩ የቐኒየለይ ክብረት ይሃበለይ ስለዚ ዕድል ዝኸፈትኩም ቴንክዩ ቴንክዩ ማማ መኣዛ ንሕና እውን ኣዝና ነመስግነኪ ናይ ብሓቂ ሎማዓንቲ ምሸት ንረኽቦ ዘለና ፍልጠት ቀሊል ኣይኮነን ከፍ ኢልካ እውን ኣይርከብኒ ሰብ ተመክርኡ ክዕለካ እዚና ንደሊ ዘለና ከመይ ሓሊፍክኖ እንታይ ሓሊፍክን ሓደ ግዜ ሲ ሕሉፍ ታሪክ ስለዘይትፈልጡ ስለዘለካዮ ሲ ከቢድ መስለካ ብዙሕ ነገር ከም ዝሓለፍክን ግን በዛ ሎማዓንቲ ምሸት ብዙሕ ክንመሃር ኣምሲና ትመስገድል ናይ ቆልዑ ምዕባይ ድዩ ኩሉ ሓለፍክኖ ምኽራና ደምሳኽን ኣዝና ነመስግን ብዙሕ ነገር ንመሃር ኣለና እንታይ ክንገብር ከም ዘለና ሓቢርና ከም ደቂ ኣንስትዮ እንታይ ክነፍሪ ከም ዘለና ኣብ ደቅና ከመይ ክንሰርሕ ከም ዘለና ብግብሪ ማለት እዩ ቲዮሪ ዘይኮነስ ብግብሪ ኢና ንንገር ዘለና ኣዝና ነመስግን ማሞ መኣዛ ንኮሚኒቲ ማህፀንካ ኣዝና ደጊምና ደጋጊምና ብሽም እዚ ኩሉ ኣብ ኩሉ ኩርናዓት ዓለም ኮይኑ ዝከታተልና ዘሎ ከነመስግነኩም ንፈቱ ነዚ ባይታ ፈጢርኩም ደቂ ኣንስትዮ ይህን ሚህን ንክበሃላ ተመክሮአን ንክተዓላለላ ነፃ ኮይነን ንክዛረባ ድሕረ ባይታኣን ንክገልፃ እዚ ባይታ እዚ ስለ ዝኸፈትኩም ደጊምና ደጋጊምና ነመስግን ርሑስ በዓል ሸሞንተ መጋቢት ከምኡውን ንኩላክን ደቂ ኣንስትዮ እንኳ ኣብፅሓና ክንብል ንፈቱ ቀሪብና ኢና ሶፋር መድና 2 ሰዓት ነይሩ ቁሩብ ግዜ እዩ ተሪፍና ዘሎ ኣብዚኣ ናይ ወይዘሮ መኣዛ ስታይ ክገብራ ደልሲ ምስታ ናይታ ዝጠፍኡና ዘለው ንእሽተይ ፅሕፍትላት ንሙሳ እታ ሰንሰለት ከንብባ ደልየ እሺ ዌልካም እዚኣ መፅሓፍ ንኸዳልዋስ ምንቲ ሰብ ክትንክፎ ገለ የለሲ ኣብቲ መእተዊ ናይታ መፅሓፍ እንድያ ዘላ ሕጂ ምስ መኣዛ ሓፍትና ክትዘራረበላ ምስ ፀንሐት ልክዕ ፊት ጌራ ስለ ፀንሐት ሕጂ ከዓ ንዓና ከዓ ክትንክፈና እሞኒ ንሕና ከዓ ክነመሓላልፋ ኣገዳሲት እየ ዝብላ ሕጂ እዛ መፅሓፍ ንኽትዳሎ ቋንቋ ኣደ ምፍላጥ ቋንቋ ኣደ ምፍላጥ ወይ ምዝራብ ማለት መንነትካ ባህልኻን ምፍላጥ ማለት እዩ ብፍላይ ነዞም ኣብ ወፃኢ ሃገር ንነብር ዘለና ደቅና ናይቲ ዝነብርዎ ሃገር ከባብን ባህልን ሒዞም ስለ ዝዓብዩ
ብኡ ገይሮም ቋንቋኦምን መንነቶም ንኸይጠፍኡና ደቅና ከይጠፍኡና ብንእስ ዝበለት ኣቀራርባ ዝቐረበት መሰረታዊ መፅሓፍ ቋንቋ ትግርኛ ኮይና ብድሕሪት ኣገባብ ኣመሃራ ስለ ዘለዋ ንክንምህረላ ተራ ወለዲ ሓላፍነት ተሰኪምና ነዛ ናይ መንነትና ሰንሰለት ንኸይትብተኽ ኣፅኒዕና ንሓዛ እዚኣ ክላቦ ደልየ ዘለኹ ቴንኪዩ መኣዛ ሓፍትና ኣብታ ምስናተይ ኣተሓሳስባ ዝኣቱ ካብቲ ዘሕለፈቶ ተመክሮታት ገለመለገለ ኩሉ ዝገበረቶስ ልክዕ ርዒምና ስለ ዘለና ናብዜን ናባኻትኩም ክነመሓላልፎ ንደሊ ከዓ ተዓጢቕና ኣለና ኣጀኹም ቴንኪዩ ቴንኪዩ ኣቡኬ ንሕና እውን ኣዚና ነመስግነኪ ናይ ባሓቂ ቋንቋስ ኩሉ ነገር እዩ ሓደ ሓደ ግዜ ንባዕልና ቋንቋ ክንመሃር ኢልና ሲ ኣብ ደቅና ፕራክቲስ ንገብር ኢና ውችስ ጌጋ ማለት እዩ ንጋገዩ ፀናሕና መንገዲ እዩ በዚ ኣጋጣሚ ከዓ ይእርማና ኣለዋ ኣዴታትና ቋንቋ ክህሉ ነገር እዩ ቋንቋ ደስ ኩሉ ነገር እዩ ሃይማኖትካ ክትምህረሉ ባህልካ ክተውርሰሉ እቲ ዋና ነገር ዳትስ ዋይ ማዘር ታንግ ኢሎም ኣብዛ ዓዲ ቀዳምነት ክወሃቦ ዝግብኦ ስለ ዝኾነ ሓላፍነት ናይ ኣደ ኩሉ ነገር እያ መምህር እያ መራሒት እያ ሓኪም እያ ኩሉ ነገር እያ ነዚ ኩሉ ነገር ሓላፍነት ተሰኪምካ ምግባር ከዓ ንቕሓት የድልየካ ማለት እዩ ሓደ ግዜ ከይተረዳእና ሳብ ኮንሽስ ኢልና ንኸይድና ቋንቋ ሲ ብዝናይ ዝዓዲስ ክንመልኮ ኢልና ምስ ደቅና ንዘራረብ ኢና በዛ ሎማዓንቲ ምሸት ግን ሓደራ ኣዴታት ቋንቋ ኣይተጥፍኦም ቋንቋ እንድሕር ጠፊኦም ባህል እውን ክጠፍእ ባህል እንተጠፊኡ ስነ ምግባር ክጠፍእ በቲ ሃይማኖት እውን ክኸዱና ስለ ዝኽእሉ ነዚ ኩሉ ነገር ግን በቲያ መበገሲት ቋንቋ ጌርናስ ንሓዞ እታ ልጓምቲ እታ ቋንቋ የብላና ኣለዋ እሞ እዋ ልጓም ነፅንዕ እያ ዘላ ሎማዓንቲ ምሸት ኣዝዩ ደስ ዝብል እሽ ተኸሰኸላ ንኣብነት እንታይ ክብልካ ዝረሳዕክዎ ኣብቲ ግዜ ትደቂ ናሃን መከለና ግን ገለገለ ኣሕዋትና ጎራብትና እንታይ እዩ እዛ ቋንቋ ትግርኛ ካብ ዓርኮብ ኮባይ ዘይትሓልፍ እንታይ ግበሮም እዮም ዞም ቆልዑ ዘይትገድፍዎም ምንታይ ከም ተገድዶም ንበሃል እውን ነርና ኢና ገለገለ ወለዲ ስለዚ ንኩሉ ኢኻ ትምክቲ ማለት በቲ ደቀኸይ ሓንሳ ሕራይ ብልኩ ሓንሳ ብልኩ ግን ብዝተኽእለከ መጠን ኣብቲ ግዜ ተድሓን ስለ ዝነበረቶም ደቅና እውን ነቲ እንታይ እንታይ ብሂጎም ዝኸዱ ነይሮም ኣውራ ነቲ ፀወታ ማለት እቲ ትምህርቲ ኣዲዎም ወይ ተገድሾም ዘይኮነስ ድሕርቲ ትምህርቲ ዝረኽቦ ፀወታን ዕላልን ዘለዎም ፋን ንዕኡ ክብሉ ዝያዳ ይግደስሉ ነይሮም ማለት እዩ ወላ ካብ ጎረባብቲ ከይተረፈ ይመፀና ነይሩ እንታይ ዓበስቲ ቋንቋ እዚኣ እንታይ ግበሮም እዮም ዞም ቆልዑ ዝብሉ ወለዱ ነይሮምና እዮም ኣብ ጎረባብትና ንዕኡ ክነብልካ ድሓን ኣፍኩም ሕዝልና ተኽኢልኩም ካልዲ ኣይከኣልን ኣብ ተብሃን ኣብቲ መጨረሻ ኩሉ ተብሃን ምስ ኮነ እውን ኣየልናኩም እንዶ ኢሎምና እየ ኣየልናኩም እንዶ ስለዚ እንታይ ክልደልየ ቋንቋ ንሕና ብዘለና ተረዲእና ፈሊጥና ኢና ኣለና እንዲና ግን ከዓ ከምኡ ዝመሰሉ ሰባት ጎራብቲ ኣሕዋት እንተ ብርድኢት እንተ ዘይርድኢት እንተፈሊጦም እንተዘይፈሊጦም ከጋጥሙና ስለዝኽእሉ እንታይ ትግመል ይኸይድ ዝተባሃል ከዓ ነብሕ ዝበሃል ምስል ኣሎ ብትግርኛ ምስላ ንፀለይ ዝበለ እንተበለ ሰብ እታ ንዓኻ ቅንዕቲ ኮይና ተሰማዓትካ መንገድን ኣረኣያን ንዓኻን ንደቅኻን ናብረኻን ቀፅል እቲ ዝስዕበካ ክስዕበካ እዩ እቲ ዘይስዕበካ ከዓኒ ኩነታትካ ምስ ረአየ ናትካ መንገዲ ምስ ረአየ ዓወትካ ምስ ረአየ ሽዑ እንተደንጊኡ እንተቐልጢፉ ክስዕበካ እዩ ስለዚ ኣጆና ክብል ስለ ዝደለኹ እየ ብቐሊሉ ዝመፅእ ዝኾነ ይኹን ኣለታዊ ነገራት ከዓኒ ግዳይ ንግበረሉ እዝናይ ንሃቦ ክብል ስለ ዝደለኹ እየ ቴንኪ ማማ ማዘ ነቲ ኩሉ ተረጋጊፉ ዝኸይድ ቃላት እዩ ናይ ባሓቂ ብዙሕ ሓደራ ንበሃል ኣለና ነዛ ሓደራ እዚ ከዓኒ ሓላፍነት በዛ ሎማዓንቲ ምሸት ንወሃብ ኣለና ኦፍኮርስ ኣብ ዘለና ኣዴታት ንፉዓት ኢና ንፅዕር ኣለና ኣብቲ ርእሲ ፃዕርና ግን ኣብ ርእሲ ልብስ ልቢ እንተሃቡኻስ እንታይ ይጎድለካ ይበሃል ልቢ እንተተወስኸና ፀገም የብሉን በዚ ምሸት ብዙሕ ተማሂርና ኣዝዩ ደስ ብል መደብና ኣብ ምዝዛም ገፂ እዩ ዝኸይድ ዘሎ 2 ሰዓት መዲብና ነርና ግን ሓደ ረብዒ ሰዓት ክትውስኽና ኢኺ ሰላ ሓፍተይ እዘን ተሪፈናና ዘላ ውሕዳት እየን መምህር ኣልማዝ ኣብ ቀረባ እንተለኺ መምህር ኣልማዝ ናብ መድረኽ መምህር ኣልማዝ ተዘየላ ግን ማማሮ ዚና ኣብ ቅድሚት ስለ ዘላ መምህር ኣልማዝ ክሳብ ትመፅእ ማማሮ ዚና ዕድልና ክንክበክን ዌልካም ናብ መድረኽ ይቕነለይ ዘንድ ኣሕዋተይ ዘንድ ደቀይ ኣነ ብጣዕሚ ትግረም ኩሉ ሻዕ ትግረም ግን ናይ ሎምስ በዚሑ ደይ ተፀበኽዎ ክስታይ ብዙሓት ብሉፃት ብዙሓት ደቀይ መፅሓፍትን ገለመለና ብላዕሊ ድበፅሓ
أنا وأنت مهاريتي مسخاتكن أتعبى بيقولوا تمهيري إيه مس ممر أكله مس ممر داويت وش شامبا قبر له تقات غاخن كما خاتكن كنا يكيلين يصحكون أنا روزينا بهال 4 عامات بسدة تنكرتي تأيه جن تمسجن نبيني شنقول بالني راح جين ما أخي لي دكي كلهم دكي كم زمان مرة زغت ولا تنحت ودي 3 7 عامات دنا أسخاء ود 16 عامات اللي 4 تقول علوني 3 ودات حنت قال مكرت قال محازتي ما مغرتي أنا هفتا مي بسدراي بدكي هفتي ما إذا نبرك زخلو حالفة سدتسي موداتوس أملخ ودي اللي مسدكي ما أخي بزاز فتو عدي مسدكي نبر سكاب حج خاص ريحاتو نفسي كيلة دكي أما حديري نبر أملخ مسجانا صحيو خمزناتيسي نسد صوبوبو كان 15 عامت مس نوعاتها ترأسي تلقيو زياس دولة طريقة فلطة سدت سجاكانيو كن ما ودا أسوء 5 غير هو الكخلص كم بحدش تفطير دي يخاتبل كن قلي لا يكونن بالطعم خبيجيو بالطعم صاري حتى كاتعقستي مبرنا نفسها خدت شلو وليد متكان حنسب جن أملاخ يدوم برلكا بصولتن بتعقستن بتصفان كل وس ووديو حج 5 تشجرن حج تلوخا حلفيو بتعقستن بتعقستي بصولتن كل يحلف يدي يحلف بزناتي تمهارو بزناتي تمهارا زندكي كله حلفيو كله شجر صحين بعليلة تبرق كله يحلفيو حجسي كله تفعل خايت نبرني كله بزناتي كم زناتي زحلف كوس كم زي حجر خيبيل له سنو كله افتر له سكاب حج خاص صريحة نفسك إلا نبر له ندك أي حجز نتسق ما حجز أملا مسكن حجسي زندك أي بطعمي يخرع أنس خم بحدش يدفع الطرد له خم بحدش حجي هاي اللي تيجي مرد له ناب المنبر تزاري بيقولوني إلا ما يدير له بطعمي مسكنك من حواتي يغني اللي ثانك يو ماما رزينة نحنا ونعزينا أنا مسكنك عدلنا هاتينا نعاكم مركبنا نحنا مونغنا كون كنت تتابعنا كل بيت مرتيخن مسانا زلخن أب كل داخل كن جون تتابعنا زلخن ናይ ባሓቂ መከራስ ዘይሓልፍ ሽግር ዘይወግሕ ፀልማት የለን ዘይሓልፍ ክረምቲ የለን ከምቲ ንኩሉ ፀገማትን ንብዓትን ዘለዎ ድሕር ብዙሕ ንብዓት ፀሓቅ ከም ዘለዎ ድሕር ብዙሕ ክረምቲ እውን ፀሓይ ከም ዘላ ብጋህዲ ኣብነት ኮንክን ክትነግራና ፀኒሕክን ዘይሓልፍ የለን እሱ ምስ ሓለፈ ኢኻ በርሃውሃው ዝበለ ብርሃን ድሕር ከቢድ ፀልማት ብርሃን ዘሎ መሬት ኣብ ምውጋሓት ፅልምት ዲ ዝበሃል ናይ ባሓቂ ክብረት ይሃበልና በዛሎም ማዓንቲ ምሸት 8 መጋቢት ማህፀን ደጋጊምና ኢና ነመዝግነኩም ነዚ ባይታ ስለ ዝፈጠርኩም መምህር ኣልማዝ እንተዳ መፅያላ ዳሃይ ግበርለይ ሰላመይ እንተደይ ኮይኑ ባባታ ድሽ ናይ ማማሮ ዚና ገጥሚ ገይሩ በዚኣ ጌርና ክንውዲና ብድሕሪኡ ሰላም መዕፀዊ ክትገብርልና ኢኽ ማለት እያ መምህር ኣልማዝ ተላ ግን ዳሃይ ግበርለይ መምህር ኣልማዝ ኣጋጣሚ ኮይነ ክትጆይን ክትገብረልና ይከኣለትን ዘላ ናብ ኣቶ ታደሰ ከም መሓላለፈ ማማሮ ዚና ናይ ብሓቂ ኩሉ ትዘረባኺ እሱ ኢና ሓደ ግዜ እቲ ሽግር እቲ መከራስ ኣበይንኻ ዘሎ ኮይኑ ይስማዓካ ወይ እውን ሓደ ግዜ እዞም ሓደሽቲ ዝመፁ ኣሕዋትና ነዊሕ ስለ ዝፀናሕካሲ ሽግር ዘይሕለፍካ ኮይኑ ስማዕ በቲ ነዊሕ ዝፀናሕካ እዩ ዝቕፀር እቲ ሽግር እሞ ከምዚ ኢልካ ክትዘራርብ ከለካ ግን ናይ ብሓቂ ኣበይናይ ኣይኮንኩን ኣለኹ ዝብል እቲ ምክሪ መዘና ዝበሃልሲ እዚ እዩ ግን ክትመኻኸር ከለና ሂን ክንኮልና ኣብዚ ዓለም ሲ ኢኖ ዘይተነግረ እምበር ዘይተገብረ የለን እዩ ዝብል መፅሓፍ ቅዱስ እሞ የአኔልና ክብል ኢለ ታደሰ ናባኹም የአኔለይ ናይ ዴና ሓፍትና ሮዚና የማነ ኣቐዲማ ክትዛረብ ፀንሐት ሓሳባ ኣይዛርብን ዘረባ ይክእልን ኢላ ግን እቲ ትሕትና ናይ ወላዲት ማለት እዩ ስለዚ ታሰደትለይ ግጥሚ ከም ብባሕ
أدي عند حقو هيوتي أدي عند حقو هيوتي أدي ما بقشت فقري مرآة عقستي عبس المات ليتي إتأنكم مبرحتي برهان عينخي مقدي زبره صلوت كينا إنحي كب كل زدحن أدي كم تنفاسنا عالم زستنفس فقرغي عوشت أي هلوتي زرقي وعز أدي بحوسي تحوسي بحمامي تسقي أدي كب كل كفاء نعي تكلاخلي أدي أب حقوقي حذيركي علم أريخني بطعم قالاتكي سب جيركي هانيسكني أدي كندي كنت تصحفكو علاتي وحدني نعاخي زقلت مقلت يبلين أب حقوقي حذيركي علم أريخني بطعم قالاتكي سب جيركي هانيسكني أدي كندي كنت تصحفكو علاتي وحدني بحقي نعاخي زقلت مقلت يبلين فتصم كبرن مغوسن نعاخي يخون فقرغي قبل بي نزل على منبر أدي كبرن مغوسن نعاخي يخون فقرغ قبل بي نزل على منبر روزينا يماني شودن يغني يغني لي بابا تاديش نبر كبر لنا نزل على سنة ما شاء الله أدمنت أننا نهبكا أيوة بحكي يعني لنا ماما رزينا أنا بحكي بتعم قدمي ቅድሚ መደብና ምዕፃውና ግን ነዘን ሕዋትና ደይተዛረብክን ካሜራ ክንከፊት ክንዘለኽን ኢየሩሳሌም ሜሪ ሕጂ ዕፅዋ ቢላት ኣላ ተመለሲ ከምኡውን ኣይፎን ክብለኪ ማለት እዩ ሽምኪ ሰለስቲኽን ንእሽተይ ሕፅር ዝበለ ለዋ ድምፅኽን ተንሰምዕ ደስ ምበለና እሞ ናባኽን ብድሕሪኡ ሰላም ሓፍተይ ዝኾነ ክዛርብ እየ እንትሕደሊ ኸማ ከብለ እየ ኣለኽን ዶ ኣሕዋተይ እሺ ሰላም ሰላም ኣዴታት ኣሕዋት ኩልኽን ክቡራት ኣዴታተይ ናይ ብሓቂ ደስ ኢልኒ ኣብ ክላስ ፀኒሐ እየ ከይተሓልፈኒ ኢለ ኣትየ እሞ ብዙሕ እኳ ይተዳለ ኩላ እንተኾነ ነገር ከይገብር ወይም ከይፅሕፍ በታ ዘላትኒ ኣይከኣልኩን ምስ ግዜ ናይ ክላስ ይፀንሐኒ ማለት እዩ ግን እንኳ ኣይምለጠትኒ ካብ ኣዴታትና ምኽሪ ካብ ባባታድሽ ምስላታት ናይ ባባታድሽ ምስላ ብጣዕሚ እየ ዝፈትዎ ኣብ ዝኾነ ቦታታት ኣብ ዙማት ከይደ እውን ይሪኦ ስለ ዝኾንኩ ንዓና ክጥዕመና ክብል ንዓኽን ዕድመን ናሃበል እየ ኣዴታተይ ንኩልኽን ኣብ ዘለኽን ካባና ተዓብያ ትኹነ ወላ ክትንእሳ ኩሉ መፀውዕና ኩሉ ጓል ኣንስተይቲ ኣደ እዩ እሞ ኣደ ትበረልና ኣደ ትሰልስነልና ናይ ብሓቂ ተሓጒሰ ዕድመን ጥዕና ንሃብክን ነተን ጌሽክን ዝመፃኽን ኣና እውን እንኳዕ ብሰላም ናባና ኣፀንበረክን ረብልዓለሚን ርሑስ ናይ ፆም ግዜ ብኣኹም ይኹን ብኣና ኣብ ፆም ኢና ዘለና እሞ ዕድመን ጥዕና ንሂቡ ሰላም ንዛን ብሬት ኣውሪዱ እንሻላ ኣብ ዘለናዩ ዕድመን ጥዕና ንዓመታ እውን ብዝበለፀ ክነብዕላ ኣይሆፕ ብጣዕሚ እቲ ናትክን እቲ ተኸዲን ክንኦ ዘለኽን ኣቕኒአኒ እኒ ሓበሻ ክዳን ብዙሕ ኣይኮንኩን ነይረ እሞ ሕጂ ግን ተዳልዮም ክመፀኪ ናይ ሓደ ሓደ ግዜ ከምዚ ዝረኣኽቦ ናይ ብሓቂ ኣዴታተይ ንበራለይ ክበራለይ ኣሕዋተይ እውን ኣዴታት ክንክን ይኽን እሞ ካብዘን ኣዴታትና ብሽግር ዝሓለፋ ግን ከዓ ሽግር ኣዳኺምና ከይበላ ግን ኣብ ዓወት በፂሐን ንዓና እውን ከምዚኡ ተዓወታ ዝብላና ዘለዋ ንዓና ክጥዕመና ክብል ረብልዓለሚን ዕድመን ጥዕና ንሃብከን ክበራለይ ንበራለይ ቴንኪዩ ባባታድሽካ ናይ ብሓቂ አንዳይ መግለፂ የብለይን ኣቦ ሓጎ ኩሉ ኢኻ ንዓና እሞ ዕድመን ጥዕና ንሃብካ ኣብ ዘለዋ ኣሕዋት እውን ኣነ ሰሚራ ይበሃል ሰሚራ ኣብ ስመራ ተወሊደ ዝዓበኩ ማለት እዩ 19 ዙር ከይደ ኣብ ማቴርያል ማኔጅመንት ተመሪቐ ኣብ ሰንበል ትካል ፅርበት ዕንፀይትን እውን ን3 ዓመት ክኸውን ኣብ ስታፍ ስቶር ሰሪሐ ማለት እዩ ኣብዚ ታዲ እውን ብዙሓት ኣሕዋት ዘለዋኒ ወይንታ ሰላማዊት እዘን ምሳኽን ኣብ ምሳያ እውን ኣብ ናይ ኣይድያ ላይፍ ሳክሰስ ኮች ናይ ካልድ ኑር ሕሴን ንእሽተይ ሓወይ ማለት እዩ ኣብና ተማሂርና ኩልና ማማ ማእዛ ምሳና ነይራ ብጣዕሚ ኣይደኖ ክገልፀክን ኣይክእልኒ ንኩላትክን ናይ ብሓቂ ብሉፃት ይኹን እሞ
دابلت كن برا أخذ لك نزخل thank you سلامي كان زعد الذهب كني يعني لا سميرة حفتي لساتهم كلهن نباخي يرسالم حفتي سلام كلكم كيفكم؟ እግዚአብሔር ይመስገን ከመይ ብሲኺ وإيش مع كل تسمع قبل أكيد سيلاني مسخن من سعيد وما سديسات كورات سديسات بلوطات سديسات مالتي قال إخن سولداني قال إخن حاتي إخن كلهن عبد مهلاوي مسخن بطعمي حبستي جنان إشتي كنا سيجن كأني تبحث حلف كنو أبي حد زله يسمع مهلاوي ويدما مسخن مهلاوي أزي كرعت أزي هذا سيلاني كون بابا صدش حساب المهاري ناس صار اللي تمسي أبن سانا من سايكا بتعمل ده سيلاني أزيها بلوز أبويها بقدنا عبي كنسها تحسنا ابنهنا أزوريدك زحنا جات سلت لنا بزحنا جالون سلت خصكسنا كمبو كمون كمبو حقو كم سفر علي نجر كم حوات كم عرفته هين كم سفر علي سلت تدعنا سلت حقنا نمسكي كم أون علم هوانات إلى يساعد في عبنا إسرائيل جروب مالتي أب عالم حيوانات إلى فرتي دوت جروبات أشتغل على حاجات تزرق حلو مالتي ناي يستفعل اللي كم توين تنكتب أنهت أبناي كان أدوران لنا جلس الميرا بتعمي بلوتاتي مساهن مهلاوي أزي أحاول نزل سمعني مهناتو جنا نقهد نسيين التوحيد نفسه وحمس أني خير له نقهد نسيين ثلاثين كاب أدور لأنسيل أنا كمهاري بحرشة كلامي مالتي كله كايدو أخلا كله بحسب كفلو أخلا جلس بتعمل دشي لأنه بتعمل حقوس مالتي مهناتو نخلو ما أما حديرن هذا هلا واو قالت مالت بتعمل حاولي سمعك بزح نجار كم صراحة كم لسر حلوين أما صار لني يرسالي سمي قدامي خالص بو أنا بحس جري مالتي أب هول أجر هولندي يا أمت سمهاريت إيه أب هاي سكول مهارة لكم مالتي بتعمل إذا مسكنك عزيم فتوكل دفككم مالتي كمان بابا تبش بتعمل فتوكل دفكرك كبرت هذا اللي مساحة لازم تخو بتعمل دفيلني كمان مثلا بزهق عن النهايات كمسكنكم يشوفوا استفعل اللي مدبات بزحقوا زي كاتسلو تخونكم بتيجله كان حليف يري مالتي تعلمهم بلوتات بزحت ሕብረተሰብ ኮሚኒቲ ዝሕግዙ ዝተፈላለዩ መምሃራናት ጌርኩምን ትኸድዎ ከመስግነኩም ንፈቱ ብዙሕ ነገር ኣብ ሓደ ዓቢና ብሓሳብ ንኸይድ ምህላውና ብጣዕሚ ከም ኮሚኒቲ ከም ሕብረተሰብ ብጣዕሚ ደስ ይብለኒ ኩርዓት እውን ይስምዓኒ ኣብዚኹም ብልፃት ኢኹም ቴንኪዩ ብጣዕሚ እየ ዘመስግነኩም ብርክሽ የአኒርና ኢየሩሳሌም ሓፍተይ ብርክቲ ሓፍተይ ናባኺ ቪድዮ ከፊትክ ዘለኺ ብርክቲ ሓቀይ ኣነ ዶ ይኸውን እወ ናባኺ ይቐኒለ ዕድል ስለዝሃብክኒ ኣዝየ የመስግነኪ ኣነ እኳ እዚ ኩሉ ኢለ ንኦ ብድሕሪ ከየባላሽወለን ብጣዕሚ ቻርጅ ኮይና በቃ ክነግረኪ ይክእልኒ በቃ ብሓጎስ ዕልል ክብል ፀኒሐ በቃ ንብዓት ክመፀኒ ፀኒሑ ከምዚአን ዓይነት ኣዴታት ከምዚአን ዓይነት ኣብ ጎንና ከለዋ ኢና ተስፋ ንቆርፅ ስደት ነማርር ኣሮኖ ብጣዕሚ ቻርጅ ኮይና ኣሮኖ ቃላትም የብለን ሓቂ ዘረባ ዕድመን ጥዕናን ክህበን ንሕና ኸ እግረን ክንስዕብ ናተን ኣሰረን ክንክተል ከምዚ ኢሉ ማህፀን ሜዳ ከምዚ ኢሎም ኣዳልዮም ዝዓለት እዚኣ ብጣዕሚ ፍልይቲ እያ ኣነ ከም ዝሪአ ፈልጥኒ ብጣዕሚ ተሓጒሰ ብጣዕሚ ደስ ኢሉኒ እንታይ ክንገብር ከም ዘለና ወላም ብዙሕ ሓበሬታታት ወሲድና ከምቲ ክብሎ ፀናሓ ኣደ እንድሕር ጠንኪራ ሰሪሓ እንድሕር ሓይሊ ጌራ ሰሪሓ ዘይትቕየሮ ነገር የለን
ጠንኪርና ክንሰርሕ ከም ዘለና በርቲዕና ክንሰርሕ ከም ዘለና ክነግረና ፀኒሐን ብጣዕሚ እየ ዘመስግነን ኣሰረን ክንክተል ከምቲ ዝብልኦ ነበራ ከዓ ብስፔሻሊ ደቅና ኣብ ዘፍርሕ ግዜ ስለ ዘለና በቲ ሃይማኖቶምን ባህሎምን ቋንቋኦምን ፈሊጦም ክዓብዩ ይምሕፀን ኣጠንኪርና ከዓ ንሰርሕ ይቀኒየለይ ዕድል ስለ ዝሃብክን ቴንኪዩ ቴንኪዩ ተሓፍተይ ቴንኪዩ ሊዳ ሓፍተይ ናባኺ ሊድያ ኣለኺ ሰላም ከመይ ኢልና ከመይ ኢልና እግዚአብሔር ይመስገን ከመይ በልኪ ሓፍትና አቤት ድምፂ ይስማዕ ኣሎ እወ እስማዕ ኣሎ ኣይንሪአክን ኣለና እምበር ድምፅኽስ ንሰምዖ ኣሎ መፅያኸ ይደንዴ ዳዓግር ዋላ ንእሽተይ ይቅርታ እንግዲህ ደሓኒ ወላ ሓንቲ እንድሕር ቪድዮ ክትከፍቲ ዘይከዓ ኦኬ ያለሁት ከመምሲና አማርዚና ፅቡቅ ሪና ደስ ይብል ብቺ ኩሉ ደስ ይብለና ብጣዕሚ ፅቡቅ ኣባታት ድሽ በቃ ኣሜዚንግ እልሊለ ሰሚዕኩም ትኮኑ ብጣዕሚ ኣሜዚንግ ዝኾነ ግጥሚ ኩሉ ትሕስቦ ክዳ ዓንቶይ ንእሽተይ ኣብታ መምህር ክትብላ ዝፀንሐት መብራእዋቲ ደስ ኢላ ተፅእ ኢላ ጥቂት ነይረ ሓንቲ ግጥሚ ድሕር ግዜ ሃልዩ መንበብካ ይከኣል ድዩ እወ ይከኣል እዩ ኣለና ዳርጋ 1-6 ደቂቃ ድኸውን ኣለና ናባኺ ኣደ ወላዲተይ መተካእታ ኣልቦ ንኩሉ ክኽእል ናይ ኣደና የቦ ንዋኣል ኢለ ፍጹም እየ ዘየፀግቦ ምን ኣሎ ከምዓ እዩ ኣዘርግቦ ኣደያ ወዚ ኩሉ ዝውሕዳ ብኩሉ ተነፋቂት ጎላ በወዳ ኣንተ ዳ ዘይትስሕት ንፅሩይ ዕላማኣ ብጀካ ጓል ኤረይ ኣይርኩኩን ደቀይ ባህሊት ሃይማኖት ዘይትፈሊ ዋዕሮ ኣደያ ካብ ሓቲት ሕብረተሰብ ኣብ ወዲ ኣብ ታሪፋ ቅድሚ ተምሃራ እቲ ዘንፀባርቕ ሕብራዊ ከም ነህቢ ዘውድቆ ሓውራ ኣብ ትምህርቲ ወይ ዋዕሮ እያ ከምኡ ናብ ቃልሲ ታሪክ ኣለዋ ኣነስ ገሪመኒ በዚሕ ውዕለታኣ ትብል ነራ ሕፅር ኢለኣ ኣጋጣሚ ደስ ስለዝበለት ናብቲ ኩሉ ዝብልኦ ዝነበራ ብጣዕሚ ርፋዓት ኣዴታት ኣብ ኣሕዋት ናዕቲ ኩላታ ማለት እዩ ደስ ይብሉኒ ልሕስ በዚ ኣጋጣሚ ከዓ በዓል ደቂ ኣንስትዮ ለኪን ይፈቱ ስመይ ኣቀድመ የላለኹ ክንዲዳ ይበሃል ኣደ 3 ቆልዑ ኣብ ካናዳ በንኩቨር እየ ዝቕመጥ ደስ ዝብለኒ ካብ ናተይ ትምህርትታት ከዓ ግጥሚ ድራማ ተወሳዒት ነይረ ባዕድና ካብ ንሕጋዝ ፈቱ ንእሽተይ ተኣኽለኪና ምስለኒ ካልእ ግዜ ከዓኒ ብካልእ ኣጋጣሚ ዝበለፀ ክንላለ ዕድል ስለዝሃብክናኒ ኣዝየ የመስግነኪን ተሓቲ ፅቡቅ መደብ ነይሩ ኩልኩም ማለት እዩ ኣብ መንገዲ ኣለኹሞ ቴንኪዩ ዕድል ስለዝሃብኩኒ ደጋጊመ ቴንኪዩ ሊድያ ሓፍትና ቅድሚ መደብና ምዕፃውና ዝኾነ ለዋ እንድሕር ኣሎ ኮይኑ ናባኽን ሜራ ሓፍተይ ቴሌፎንኪን ካሜራ ክትፊእኺ ኣለኽ ናባኺ ብድሕሪኡ ሰላም ሓፍትና ንእሽተይ ክትውስኽ ደልያ ስለ ዘላ ሜሪ ኣለኺ ቴንክ ኣብ ካሜራ ኮይና ኣላ ሰላመይ ናባኺ ቅድሚ ምዕፃውና ሰላም ኣለኺ ኣለኹ ያ ሃረይ ሰላም ደጋጊመ እንኳዕ ኣፅሓና ንዝኽብሩ ማዓልቲ መጀመርታ ግን ከም ስኩነ ዝደሊ ማሕፀን ኮሚኒቲ ነዚኣ ፕሮግራም ከምዚ ገይሩ ንኩላትና ኣብ ሙሉእ ዓለም ዘለና ደቂ ኣንስትዮ ምክንያት ጌርና ምእካብና ብዝተፈላለየ ማሕበራት ዝሪኦ ዘለዎ ብቲክቶክ ዋትስኣፕ ኢንስታግራም ፌስቡክ ማለት እዩ ንኩላትኩም ከዓ እንኳዕ ኣፅሕና ይብል ደጋጊመ ኣንቶይ እንታይ ዘኪረ ኣብታ ናይ መምህር ኣባባን ናይ ማሞ መዓዛን ዘረባሰይ ኣነ ቅድሚ ሰሙን ካብ ዓዲ ተመሊሰ 2 ወርሒ ገይረ መፅየ ማለት እዩ ወደይ ወዲ 19 ዓመት እዩ ሒዘ ከይደ 10 ዓመት ገይሩ ካብ ስደት ካብ ዝወፅእ ወዲ 9 ዓመት እዩ መፅዩ ሒዘ ምስ ከድኩ ትግርኞሲ ካብ ናተይ ላዕሊ ይፀሪ ኣብ ገዛስ ኖርማል ትግርኛ ንዛረብ እንደገና መግብና ከዓ ኖርማል ናይ ሓበሻ እንጀራ ንሰርሕ ፀብሒ ንሰርሕ ገለ
جنتي زلو أنا كفتا معزو نيو دجزلو يخم شو دونا وين كم معزو نوش تجزل لنا كن إيه تروين يزلو ولا تحب الشابه لي ولا تون بتخسين جلسني حبراوينا النبر حجابي خاطريو أبعدنا مسكركا حجاب عدنا مسكركا يجايش يوم دقها ما ينورمال كسرتي الكاي كل يوم زرقهم ما بتسكى في خهوة الكاي كل يوم قلمش كله نورمال نيرو حجي بسكرة عبسبت نتي تسيل كوفي بلو اندحر كان زي قشوي قال كبر زبل غشامت يجي صاحب الموتى خوينو ما يحطوا كل ነገር በተክሰም በባሒዞ ይኸይድ ይሪዮ ጫምቦ ይጸቂዑ ተስነፍዓት ተንጠጦ ዝበሃል ነገር ገለ መስራሕ ስዋ ኣንቲ ጓለይ ኣብ ይሕሪፍ ክባ ነገር እንዳይለና ማለት እዩ ሕጂ እንታይ ክብል ኢለ ትግርኛ ጥራይ ክኸሉ ዘይኮንስ ወላ ትባህልና ምክንያቱ ንሕና ብዚ ኣይነበርን ኢና ፅባሕሲ ኣባሓጎም ዓባዮም ሓቦታቶም ኣሞታቶም ሓትነታቶም ኣኮታቶም ዘለዎ ሃገር ኣለና ናብኡ ክንምለስ ኢና ኣብኡ ከይድና ድሕር ከምዚ ዘሸጉርና ዝኸብዱና እንትኮይኖምሲ ኣይኮነን ክልተ ወርሒ ክንገብር ሰሙን ጌርና ክንምለስ ክንግደድ ኢና ማለት እየ ሕጂ ኣነ እንታይ ርያ ካብ ውፅኢት ፅበታ ባ ካብ ገዛና ንገብራሲ ማዕረ ክንደይ ጠቃሚት ምዃና ኣብቲ ባይታ ርያ ማለት እዩ ኣብ ዓዲ ምስከድና ሃገረሰብ ዓድና የብዳ ብሓጎና ዓዲ ምስከድና ሰላም ክንብል ኢልና ሲ ከምቶም ደቂ ዓዲ ኖርማል በሸማዕ ሰሓብ ኣቢሉ ኣብ ንእዲ ኮፍ ኢሉ ገስ ፅራሕ ባሲና ክነምፀልካ ወንበር ክንበካ ገለ ሸውዶ ኢሎ ሰዋል ሓደ ኣብዚ ኮፍ ክበሃል ክኣል ኮ ይገል ኢሎ وهيتصل أمبر يلوس وعدنا عندي قال ما التوازي لهم مالتي حج انتي كبلي لي مورينا نحقوس نخرع خمسة عين حفرن عين سكر فرن قال حجاب عاد غير كاسي ما يصح قال ما ليلة حجينا يعطروا ما بينا في ستو ما يتزن حكا نورمال ما يلي مين تما قبل يساتيو ايه درس هو ماما حسب روي لاني نمنتي حسب مالتي درس تقبرها تقبروا دلوسي زخرنو مخدنا لوديو كل ويك انا ساعه بحر زلو ما يسكفوتي يدني اوكي تتصاريخ مصيخل ግን ኣሚና ስለሰቲን ብርክ ተጻሪን ተመጺና ተጻሪላ ተሰቲነስ ኣይሕመናኒ ስለዚ እምነት ይምበር ማይ ኣይኮነን ዝሕመካ ስለዚ ኣይተሰከፈ በኣይ ታጣናይ ካነ ስለዝፈልጣ ፀገም ይብሉ ባዕለይ ክሰትይሉ ግን እንታይ ነራቶና ፅበቲ ዝኾነት ማይ ለሚን ጥቅሚ ይሰትዮ ኣይነፍልሕኒና ዓዲ ኸይድና ቀዲ ካብቲ ደው ወሪዶም ግብፆ ካብ በረኻ ለሚን ገይሩ ይሰትዮ ሻሂ ይፈልሕ ይሰት ሒሶም ትሰክሞ ማይ ክነፍልሕ ከብሎ ኖ ፀገም ይብሉ ንስኹም ደይሓመም እንኳን ከሚለ ይሓመም ንስኻኩ ካል ማይ ከትሰት ነርካ ወላ ሓደ ይብለኒኒ ሕጂ እንታይ ማለት እየ እቲ ኣብ ገዛኻ ትዕብዮ ኖርማል ነገር ከምዚ ምሻሎ እቲ ንካና ሆኖም ዝመስለና ሓደ ግዜ ልዕሊ ዓቐን ምሽ ኸይድ ዝወላድ ስለ ዝኾንና ንዓልዮም ናሓልየሎም ንሕቦም ዝመስለና ኣነ ክሪኦ ከለኹ ኣብ ዓዲ ግን ኖርማል ክኾን ኢልካ ተባሂሉ ኣብ ገዛኻስ ኖርማል ሓፍቲ ሕጂ ገሊኡ ዝቆልዑት ኣሎ በዚያ ኩባይ ኸይድ ሰቲ ናይ ተረፍ ናይ ሰብ እንድያ በዚያ ስተ ከምዚያ ግበር ገለ ምሽ ድብል ጽቡቅ ትሕልዎም ሰዓል ካልእ ሕማማት ንኸይከውን ግን ሞር ከምኡ ጌርና ከምዚ ክንድህሎም ካብ ፍርሒ ስለ ንሕድረሎም ምስ ገሽና ከሸጉርና ስለ ዝኽእሉ ንደቅና ቴክር ክንገብር ከለናስ ንፅባሕ ንሕሰብ ንሎሚ ዘይኮነስ ንፅባሕ ሓሲብና ክንኣልዮም ወይ ክንሕብሕቦም ደለኹ ነይረ ስለዚ ምግብን ማይን እውን ኣብ ኖርማል ነገር ምዃን እንዳርዳእና ተዕቢንዮም ፅባሕ ዓድና ምስ ገሽና ኣይክንሽገር ኢና እንደገና እቲ ንሕና ኣብ ዓድና ዘሎ ነገር ኣብ ገዛና ኣድሚድናዮም ንኺድ أو خندي استشكر سواء كأقطع جيت تقاني فنان نيرانين مالتي كمزي وقالي شرنا حبيش بربر زيت بل شرنا زيت بل حنا تشجيرة ما أنت راح تقدر 50 لان سوبر ماركت ملوخ اللي سينا لا مش كمزي أنا نوخر حجزي كم ساعة لازلو نحنا بجزانا نبهلنا لنفسنا نحبرت سمنا نمسلمو صباح عدنا مسكرنا مسدنا هذا حوكسنا هالفو كبلي لي سلازي تجي مدكاكمة وقعد صحنا ثانك يو سلازو كل جزاكم صحابكمنا أخبركم عندما تكونوا زوج أخوانيش قالوا كلها كنز برنامج قاعد كتبرو تزنحن تمرتو كتبانا تزنحن عايزين عدلين ذاتنا بتعني نحكسات متايوز بالسيد برهانو هما ده عوض كريد زبل عوضنا مع ترينا لا ثانك يو يعني اللي السلام عليكم حتى نقدر نعرف እሺ أبزانا السلام منتهي الزخاخيرة هنحجي يا لك حقا كم زلمنا يوم دكنا أب كزانا كالك أيتفوت أني خن كبل أكل جن كا نالباتين ترى على خن كا إزي أحد راح لازلي ن ديرات مالتيو تم عودات ولد كن سلازل خن برجعت لزي كم زحماي كذا يوم سالي نهرام ويكم مهاريا تم عوداتن أول جنزلنا كن نتا بتنا عدنا بحلي رينا نتا قال صاد رايتنا سويت سرح كسر حلو وائلكن نعاق صرف كم زلوا تعطي أي تبرالا نقلت يوم بمعرة أفتى جزارة يوم كنا كنيس دل مخنياتو أي فتو عني عندكنا
أبز عدكن سنة أصل زهونة تزرع الحمد لله كأصل زهونة أجد السنة عودنا نزرع عين عفن مليان مالتي أسلم تاع أنا السر أسلم تاع سودة سرق ولا خايف على إنك حدا راح لك نزل بتنا عدنا دمدن بعدن رئيهن نودن قالن فلا يكون كي تريقه نود زملكات نودي نقال زملكات مر أنا قاعد أعمل دك أو داكم أو دا سلا زخون خاني مرجع بلين كم تقول كل معناتي رغ عني ربع عادي قراب عني رمين أو دا ترايزنا بروم سدرابيت جن كا أتما ودات كابوالنا على الريو كله على زبال نايجز سرح زمالو أو دا تري أنا قراب تي معناتي كابلو على الريو معناتي أبزون قاعد أعمل خوينو مثل كلاي ودي تاناتي دكتور هنداوي سلزنا برد بهلنان بهلهم حادث لزخاني أبزا أمريكا سلزخاني بنا أمريكا بهلي تقبل كي تقبل تنقي دققي بنشتم كله تزغلوا عامي كم تزغلوا عجركي علامديو فسرهم حبيا كابن اشتم تزيت ماهرة ما تحنكم مهارة أي كل اليوم أو داتن بعد كده سلزبلتني أنا نعمل بيز أنحنا كراس سلزلني نتم دكاي درجة بخمسة زبلتني استبحنا جوركو مزيه تكالن مثلا صعيرة إذا قبر كله خجل أو تعامي نبرنا معنى تايكونن فبعد في جميرة معنى بعد بتين بعده تايز رح نيجون ستيتن ديزبل ريتا إنير وام على تيو أنا قاعد كيس سميم قالي بالليل ساتم قاعد صحنكو أبزخنا قيدم زدنا كده أنا قرأ اليوم ليه كهاب إيساب كتبه اليوم نفسه كيلم بنفسهم دح أحد برام كجوري أزدل لنالكو كم تعبت دليل جرها أتبهر جريمة ما تجيب كم تزولك ما عادي ممن ولا قرب تيون يرد أنت قبرت اليوم أنا خزم ودات من البحر نيرة مالتي جن إزني أيه بقولني نيرة نعي مالتي سلزي إزي أخا ما تبالك بكن أتن عشت دكنا أو دات لهم أو داتنا والت لهم كلهم نتسرح نيجزان معري كم تقعمم كم تعلميهم حابهم أريهم مقنعتو نعم يخز بلد نعم تريح هنا نعم كذا حاشي هذا خاو نشتودي انت يلني يحرقني ريلني جن باسكت بول تقاس لزنبره ابزح بتاتاس دخل ستيت دخل تقاس لزنبره كوش ناتو ابزح انا بتحيز بالكلو شوبينج كوبر كلو غنا تودي بيك كوبر نيرو مالتي بستعمل سايد معميلني قد ما يتردع هو ان انتكم تقبل 5 نمر كنت سلا تردعني اي ثانك يو مالتي سلازم هاركن سلازم راخنن شو كوتشي كمان بناتي تبهريو أنا حجزان كتحابرن كم زلني جيريو ما تتغمس نعي مكانو تردي إني يغني الليل إني ودي مالتي سلازي زي لكن زي أقدر فكني ذا مالتن لكنا thank you تناجز أسرحون كلهم دول لهم مالتي تأكرمي ترى كونس أبتي جزاؤهم أني لنا مازا بحكي أقدر زخانة مزها خريخن يمكن أنا ما أني لنا وين تحفتي كلمة معتاونا زخانة نقدر تبلي إن إحنا لخي نابخي بيلنا كاتين كاب جزانا درجة حلف لنا هنا دلنا تستبل بقى كم زي كل ساعات نفر عند جبرنا خينا كمان يسمعنا I think next week كل قصة لنا بزخينا مدعزو بنازل لو كتاس بكل يوم مدعزو بنازل لو لبي في يوري كل يوم زكو بنازل لو مو بحكي أب عالم لخو خينا خنزلنا تأخاخيبنا مرأينا يبوزحات كنكون مخانا يزار أمو يغني لنا ياكل زدلي وينتي هنا باخي thank you سلام I for this مسجانا عين زمد حتى رجزي الشباشكم كم تدالهم إن خلاتكم حتى رجزي خمزيلكم نسوات خفيلكم نزام عالتكم تزجبركم أنا زام عالتنا بعبي خاطر ما هتسأل channel نزباي تاسر زخفت كمزجني فتو وعيل كانت التحدر حتى رجزي خند زمد باتدالوس نوح تدالنا لأن رات النخون دا كمي مخونا نيرو زلو طبب صحافاي زيام ما قطام ينيرو لي كنت سمون دي قالك دغمنا خنصبيكينا زلو طبب سبحي زخمص نصبيكينا يغني لي كبل فتو زعدل بمفتاركم بشم كلاتن كمزغني فتو روح سبعال قنياتنا اي مغابيتنا يا قنياتنا اي كلاتنا دكنستيو اجيغن ممرابا ناي ابزي ادي مساي سلازلا عدمي اخبيرا ملو معلت بزا غزاي سلازو علت مساي نخبرتنا اللبوا كتبنا نابا هاجر فاي يغني لنا نسلو كل نجر كلاتكن عدومات عدنا خبير كذب سخنكا ازي مسكن روح سبعال يغني لي thank you انت حفتي ماما بانا بخي لما أنت مخسب زلوا معك يا
እንታይ ለ ሰሚዮ ኣነ 4 ዓመትን 6 ወርሕን ገይረ ኣለኹ ብዛ ዓዲ ከመይ ኣሎ ካናዳ ብሉኒ ዋ ሰሓቕ ዘይብሉ ዓዲ ሕጂ ሰሓቕ ዘይብሉ ዓዲ ካብ ሶኒ ክሳብ ዓርቢ ኣነ ብገዛይ ኣለኹ ይትስእ ተሲኤ መግቢ ይገብር በቃ ምስ ማንም ሰብ የብለይ ሰዓት ተኣክል ይጎይ ከይደ ስራሕ ከዓ ኣብቲ ዝኣተዎ ስራሐ ከዓኒ ኣይስሕቕን እየ ስራሐይ ጥርሐ ተፈዲሰ መፅእ ደኺመ እየ ዝመፅእ ተጎርቢበ መፅእ ኣብዛ ትሬን ኮይነ ትኺለ ናብ መደቀሲ ኣቱ ካብ ሶኒ ክሳብ ዓርቢ ሰሓቕ ዘይብላ ዓዲ ኣብዚ ግዜ ሎማዓንቲ ግን ምስ ፊዮሪ ዝወዓል ኮይኑ ተሰሚዕኒ ብጣዕሚ ቴንኪዩ ከመስግነኩም ይደሊ ኣብዚ ዝተፈላለየ ፍልጠትን ተመክሮታትን ሒዝና ኢና ቀሪብና ዘለና እዚአን ኣሽቱ ሞር ክትከስባሉ እየ ዝምነ ኣነ ናይ ቋንቋ ነገር ብጣዕሚ እየ ዝፈርሕ ኣነ ኣብ ኡጋንዳ ክጅምራ ከለኹሲ ኣብ ቤተክርስትያን ኮፍ ኢለ ከለኹስ ታደጓ ግደፍ ትብሎላ ስነ ስርዓት ትሕዘላ ኣይ ቢት ዩ ትብሎ ነቲ ቆልዓሲ እታ እንግሊሽ እንዳ ክትዝርገልና ዘላ ኡጋንዳ ምስ እንግሊሽ ይተኣሽሞም ኣይ ቢት ዩ ትብሎ ድሓር እቲ ቆልዓ ይሰምዓኒ ይኸይድ ሽዑ ኣነ ንዓታ ግደፍ ተይለስ ኣይ ቢት ዩ ብለኒ ንዓይ ሕጂ እቲ ኣይ ቢት ዩ እንታይ ኮይና ኣላ ተመሓላሊፍ ኣላ ማለት እዩ ሕጂ ካብዚ ሽዑ ጀሚሩኒ ኣነ ዝኩሉ 26 ዓመት እየ ኣነ ምሄረ መፅየ ሽዑ ሕርቃን ድዩ ገለ ድዩ ተበግሶ ድዩ ገለ ሽዑ መፂኒ ድሕር ከምኡ ኢለን ኣፈን እየ ኣብ ኣፈን ከምኡ ኣይበሃልን ክትመሃራ ደሊኽን ትምህርቲ እተዋ መዓት ዕድላት ኣለዉ ካብ ነቶም ደቅኽን ግን ኣይተጥቅኦም ገለ ዝብል ኣተሓሳስባ እዩ እሞኒ ሕጂ ከዓ ኣብዚ ብዙሕ ተመክሮታት ብዙሕ ንሕና ኣብ መገድናስ ብዙሕ ኢና ተማሂርና መፂና እሞ እዚአና ኣሽቱ ተማሂርክን ነቲ ሕብረተሰብ ንፍዕቲ ኣደ ሓያል ሕብረተሰብ እያ ትሃንፅ እነዚኦም ተወሊዶም ዘለዉ ከዓ ምዝ ሕጂ ዘሎ ቴክኖሎጂ ምዝ ዘለዎ ቀዳማይ ዓለም ዘለዉ ደቅና ኣተኣሳሲርና ከምዚኣ ዝበለታ ሰላማዊት ንዓዲ እንዳወሰድክን ዕረፍቲ ወላ ንክልተ ኣነ ወላ 50 ቅርሺ ባጀት ሓፅረካ ከውን ንዓድኻ ክትከይድ ከለ 50 ቅርሺ ካሳ ንግበር ወላ ነቶም ቆልዑትኩም ነልምዶም ካሳ በቃ ስድራና ከም እዮም ዝገብሩ ነይሮም ዕቁብ ንእቶም ሽዑ ንዓድና ንኸይድ ነላምዶም ወይ ኣብቲ ከምኡ ሕብረተሰብ ዘለዎ ሕብረተሰብ ነራኽቦ ሕጂ እዛ ምስ መኣዛ ሓፍትና ክትብላ ፀንሐት ፖለቲካ ዝበሃል ኣይነት በቃ ከመይ ጌርናስ ሓያል ሕብረተሰብ ንሃንፅ ፖለቲካ ቦትኡ ኣለዎ እዚ ሕጂ ሶሻል ኣነ ሓደ ግዜ ሲ ነዛ ቴሌፎን ከረክባ ይደሊ ናብቲ ታሽሙ እዚ ዋይፋይ ድዩ ገለ ሕጂ ናብዚ መምፅኤ ከማን ዋይፋይ ገዛ ሓድሽ ስለ ዝገዓዝኩ እየ ናብ ዊንቱ መፅእ እዛ ዋይፋይ ዘይምህላዋሲ ብዙሕ ደስ ኢሉኒ እንታይ ማለት እዩ ጭቕጭቕ ፀርቲ ገለ ሆ ነንሕድሕና ሕማቕ ኣለና ንሕና ከምዚ ኢልና ግን ንዓብልሎ ንምሃሮ ነዚ ሕብረተሰብ ሲ ንብዛሕ ኣነ ሕጂ እዚ ንሰስን ከምዚ ዓይነት እዚኣ ኣለበዋ እያ ክለበኩም ደሊ ኣቶ ታደሰ ነዚኣ ኣይሆፕ ኢደ ኢድካ ኢልና ተተሓሒዝና ንዕብያ ንስኻትኩም ከዓ ዕድመን ጥዕናን ይሃብኩም ንሰናይ ተግባር ከዓኒ እግዚኣብሔር ሓጋዚ ምዃኑ እየ ዝፈልጥ ኣበይ ትፈልጦ ገለ ደኣ ኢልክና ንኸይትኾና እምበር ኣነ ወላ ተጋዳሊት ኮይነ ኣብ ሃይማኖት እውን ፅቡቅ ተኣሽሙ እዩ ዘለኒ ምክንያቱ ነቶም ደቀይ ክዕቢ ክሳይ መስመር ኣትየ ሕጂ እዚኣ ክትላብዎ ክንደሉ ኣጀኹም ኢልና ንተሓሓዝ ቴንኪዩ ቴንኪዩ መምህር ኣበባ ናይ ብሓቂ ዓንተወይሲ ብዙም ክጅምር ይሓስብ ኣለኩ ቋንቋ ትግርኛ ንደቅና ክምህር እሞ ንሕና እዚ ማንቸስተር ዳርጋ ካብ ዝሓለፈ ዓመት ጀሚርና ግእዝ ክለብ ዝብል ንደቅና ካብ ዕድመ 5 ክሳብ 16 ዓመት ጀሚርና ፅቡቅ ይኸይድ ኣሎ እሞ ኣብኡ እውን ንስኺ ብዙም ሰላ ቴክኖሎጂ ሎሚ ብዙሕ ነገር ክትገብር ስለትኽእል ኣቲንክ ፅባሕ ሰንበት ኣለዎም ዋላ እኳ ናይ ደቂ ኣንስትዮ በዓል ሃልወና ካልእ ክፍሊ ኣለኦ ኮይኖም ክመሃር እዮም ጆይን ጌርክውን ምስቶም መምሃራን ክትላለይ ደፍንእሊ ናትክ መፅሓፍ ኦርደር ክንገብር ኢና
ሰላመይ ናይ መግቢ ኮታስ ኣብዚ ዘለኽን ኩልኽን ብሉፃት ዝኾንክን ኣሕዋት ከምዚ ኢልና ምምሳይና ኣነ በቃ ቃላት ይደሓፅረኒ ብጣዕሚ ደስ ዝብል እዚኣ ጀሚርናያ ዘለና ጊፍት ገይን ትብል ደላ ካብ እሞ ክውሰኸካ ትብል ደላ መመሪስ ክውሰኸና እቲ ጀሚርናያ ዘለና መሃብ ማለት ብማቴሪያል ነገር ኣይኮነን ብገንዘብ ኣይኮነን መሃብ ማለት ሓሳብካ ክትብ ከለኻ ጊዜኻ ክትብ ከለኻ ፍልጠትካ ክትብ ከለኻ እዚ እዩ ናይ ሕብረተሰብካ ከዓ እንተጀሚርካ ደይምቁራፅ ማማ መዓዛ ገሊፃታ እያ ማህፀን ንዝሓለፈ 5-6 ዓመት ጌርና ኣለና መሰናኽል ነይሩ ኣይነበረን ኣይኮንክን ክብል ብዙሕ ነገር ፖለቲካ ሃይማኖት ብዙሕ ነገር ይሰብ ክትንክፈካ ዝደሊ ግን እቲ ዝጀመርካዮ ዕላማን ራእን እንድሕር ዳኣ ትፈልጡ ኮንካ ካብኣ ከዓ እንድሕር ደይወፀኻ ሰብ ዝስዕበካ እዩ ናሃለ ድሮ 6 ዓመትና ኮይኑስ ከምዚ ኢልና ተኣኻኺብና ኣብቲ ብኣካል ንገብሮ ከዓ ብዙሓት ደቂ ኣንስትዮ ኣሕዋትና ናይ ቡን ሶኒ ጀሚርና ኣለና ናይ ቡን መደብና ልክዕ ከም ናይ ሓበሻ ቡን ኣፍሊሕካ ተኣኪብካ ይህን ትብለሉ መዓልቲ እዩ ደቂ ንሮ ምስ ገበራ ይመፃ እሞ ዝተፈላለያ ማሕበራት መፅኦም ከዓ በትናቶም ድህብዎ ሰርቪሳት ትምህርቲ ይህቡ ንኣብነት ቆልዓ ተዓባብያ ክኾን ይኽእል ብዛዕባ ካንሰር ኣዌርነስ ብዙሕ ግዜ ደይዛረብኖ እንድሕር ከሎ ድሕሪ ፅግያት ሞኖፖዝ ፕሪሞኖፖዝ ሰባ ይዛረበሉን እዩ ሕብረተሰብና ሕፍረት ስለ ዘሎ ንሰን መፅአን ክዛረባ ኮላ ቆልዓ ዝመታ ኣደ ሓድሓደ ግዜ ቆልዓ ክውለድ ከለና ጥራይና ነጣቕዕ ንሕጎስ እምበር ቆልዓ ምስ መተ ድሓን ካልኣይ ክትወልዲ እንዲኹ እዩ ዝበሃል ነታ ኣደ ግን ኣብኣ ዝተርፍ በሰላ መሊእ እዩ ናይ ስነ ኣእምራዊ በሰላ ኮታስ ብዙሕ ነገር ማለት እዩ ነዚ ከምዚ ኢልና ምስ ጀመርና ይምህን ክንብል ምስ ጀመርና ግን ሰብ ክኽፈት ጀሚሩ ክዛረብ ጀሚሩ ሽግሩናቱ ክዛረብ ጀሚራ ጓል ኣንስተይቲ ማለት እዩ ስለዚ ክንእከብ ከለና ኢና ንሕና ዓንዲ ሕቆ ናይ ሕብረተሰብና ኢና ይመፅእ ዶ መሰናኽል እመፅእ መሰናኽል ግን ኣነ እንታይ ኩሉ ግዜ ሓደ ተምሃርክዎ መሰናኽል ክመፅእ ከሎ ኢና ንሕና ንምዕብል እቲ ውሽጥና ዘለና ሓይሊ ሽዑ ይድወፅእ መሰናኽልና ክንበክየሉ ዘይኮነ ኣብ ገዛና ተዓፂና ኣይወፅን እየ ክንብለሉ ዘይኮነ ወይ ከዓ ንምንታይ ንዓይ ኣጋጢምኒ ዘይኮነ ክንብል ዘለና ንምንታይ እዚ መሰናኽል ኣጋጢምኒ ዘሎስ ካብዝስ እንታይ እየ ክመሃር ዝደሊ እንታይ እዩ ክዓቢ ዝደሊ ዘለኹ ስለዚ ካበይካ እንዳተዓበኻ እንዳተምሃርካ ትኸይድ ሓገዝ ክንደሊ ከለና ኣይንሰቀፍ ስደት መፂና ኣለና ንዓና ትመስለና ኣብ ከባቢና እንድሕር ኣላ ኣነ ኩሉ ግዜ ዝብለ ድፈትዋ ጎረቤተይ ሶማላዊት እያ ክንዲ ዓባይ ሓፍቲ ክንዲ ኩሉ ኮይና ንዓይ ተኣልየኒ my best friend ድፈትዋ ሩዋንዳዊት እያ የስ ኤርትራዊት ከማና ዝኣመሰለት ክትህልወና ደስ ዝብለና ግን ኣብ ስደት ስለ ዘለና ኣብ ከባቢና ዘለካ ካብአን ከዓ ብዙሕ ነገር ንመሃሮን ንዓብዮን ስለ ዘለና ሰብ ኣበይ ዓዱ ኣብ ሰብ እዩ ኣብ ሰብና ንዓና ዝመስለና ሰብ እንተረኺብና ክንዓቢ ከም ንኽእል ክንነቅሕ ከም ንኽእል ክንፈልጥ ከም ንኽእል ንሕና እንተጥዒና ኣእምሮና እንተጥዒኻ ደቅና ክዓብይን ኣብቲ ድብፅሓ ክነብፅሖም ከም ንኽእል በዘን ዝሓለፈ 6 ወርሒ ናይ ቋንቋ ትግርኛ ቅድሚኡ ወደይ ተማሂሩ ኣይፈልጥን እዩ ሕማቕ ኣብ እዚኣ በፂሕኪ ሰላምሲ ኩሉ ግዜስ ሕማቕ ኢኺ እዮም ዝብሉኒ ከምዚ መግቢ ገለ ኩሉ ምሂረ እየ ቋንቋ ግን ናይ ባሓቂ ሓሚቐ ኣብዛ 6 ወርሒ ግን ቋንቋ ትግርኛ ስርሐይ ኢለ ምስ ሓስክዋ ግን ተቐይሩ ወደ 12 ዓመት እዩ ክዛረብ ጀሚሩ ከንብብ ጀሚሩ ስለዚ ቋንቋ ንሕናሲ ታሪክና ክንፅሕፍ ንኽእል ብቋንቋና ንሕና ከም ሕብረተሰብሲ ፍሉያት ምዃንና ንደቅና ክንነግሮም ከለና ብጣዕሚ ኩርዓት እዩ ዝስምዖ ሕግታትና ብቋንቋና ብፊደትና ንፅሕፍ ሕብረተሰብ ንሕና ጥራይና እቶም ሓበሻ ምድሪ ሓበሻ ግእዝ እንፅሕፍ ኢና ስለዚ ከምኡ ክንብሎም ኮና እቶም ደቅና ከማንሲ ዋው ከምኡ ይመስለኒ ነይሩ ክብለኒ ጀሚሩ ወደይ ናይ 3000 ዓመት ዝኾነ ፊደል እዩ ዘለና ስለዚ ንሕና ክንዛረቦም ከለና ቋንቋ ምኽኣሎም ጥራይ ደይኮነስ ታሪኾም እውን ክንነግሮም ኣለና ዘረባ ክንወሓይደልን ብጣዕሚ ዘመስግን ቅድሚ ምውዳይ ግን ኣብ ማንቸስተርን ከባቢኣን ዘለኽን ደቂ ኣንስትዮ ኣሕዋትና ፅባሕ ሰንበት ብኣካል ኮይና ይህን ምህን ንብለሉ ዝተፈላለየ ናይ ጥዕናና እንመሃረሉ መዓልቲ ክህልወና እዩ ኣብዚ መዓልቲ እዚ ከዓ ምሳና ተፀንቢርክን ክትሕልፎ ብትሕትና ይሓተክን ካብ ምጅምር ስጋዕ ንውድእ ከዓ ምሳና ደምሰኹም ክቡራት ተዓዘብትና ኣብ ኩሉ ኮይንኩም ደገፍ እትህቡና ብኮመንት ጌርኩም ልቢ ክትቡና ዘምሰኹም ኩልኽን ደቂ ኣንስትዮ ኣወዳት ኣሕዋትና ኣቦታትና ከዓ ብልቢ ከመስግን ደሊ ዝመፅእ ዘሎ ሓሙስ ብካሊእ ስጋዕ ንራኸብ ብሩኽ ክነ ይቐኒየለይ ቴንኪዩ
ثانك يو يقني لنا هبرتي هبلنا دو بولو دو